ሕራይ እሞ ክንጅምር። ኩላትኩም ኣሕዋት ብሓባር እንኳዕ ብሰላም መጻኹም። ኣቐዲምና ነቶም ኣቐዲምኩም ዝመጻኹም ብልቢ ነመስግን። ኩላትኩም ሎማዓንቲ ዳርጋ ኣቐዲምኩም ኢኹም መጺኹም፣ ኣብ ሰዓትኩም ማለት እየ መጺኹም፣ ብልቢ ኢና ነመስግን። ከምቲ ኣብ እዚኣ ናይ ሎሚ ኤሪዙም እያ፣ ከምቲ ኩሉ ግዜ እንገብሮ። ኖርማሊ እታ ናይ ኤሪዙም መደብና ሰንበት ኣብ ክልተ ሰሙን ሓንሳብ፣ ኩሉ ግዜ ሰንበት ኣብ ነብሲ ወከፍ ክልተ ሰሙን ማለት እየ፣ ኩሉ ግዜ ሰንበት ካብ ሰዓት 6 ስጋብ ሰዓት 8 ኢና ነካይዳ። ሎማዓንቲ ግን ምስቲ ኣቐዲመ ዝሓበርኩኹም ናይ ፌበን ኩነታት ሎማዓንቲ ሰዓት 4:30 ስጋብ ሰዓት 6:30 ክንገብራ ተገዲድና ኣለና ማለት እዩ። ኤሪዙም ቅድሚ ዓመት ኸውን፣ ከምቲ ነቶም ሓደሽቲ ዝኣተኹም፣ ቅድሚ ዓመት ኸውን ምስዚ ናይ ኮሮና ኩነታት ኩሉ ሰብ ኣብ ገዛ ኮፍ ኢሉ ስለ ዝነበረስ ሓሳብ ንሓሳብ ክንለዋወጥ፣ ገለ ሓደሽቲ ሓሳባት እንተመፀ ኢልና ኢና ብውሑዳት ሰባት ጀሚርናያ ማለት እዩ። ዝኾነ ይኹን ፖለቲካዊ ይኹን ሃይማኖታዊ ዕላማ የብላን። እንታይ ደኣ ተራኺብና ኣብዚ ዓዲ ንዘጋጥመና ናይ ስደት ብድሆ ከመይ ጌርና ንሰግር ሓሳብ ንሓሳብ ንለዋወጠሉ እዩ። ብዙሓት ክኢላታት ከዓ ኣብዚ እንዳመፁ ኣስተምህሮ ይህቡና እዮም። ፌበን ኣስጎዶም ሓንቲ ካብቶም ብዘይ ምሕላል ቀፃሊ ናታ ዓቕሚ ኣበርክቶ ትገብር ዘላ ሓፍትና እያ። ደጊመ ብሽም ኩላትኩም የመስግና። ከምቲ ትማሊ እውን ዳርጋ 3 ሰዓትን ፈረቓን 4 ሰዓት ኢና ጌርና፣ ክሳብ ክንደይ ኣብ ደቅና ንመጻኢ ህይወቶም ጽቡቕ መጻኢ ንክህልዎም ዘለና ባህጊ ዘርኢ እዩ ነዊሕ ጌርና ትማሊ። ኣብ ዝመጽእ ቀዳም እውን ክንቅጽሎ ኢና። ሎሚ ግን ኣብ ኤሪዙም ኣብ ዝሓለፈ መደብና እታ ላዒላ ዝነበረት ብሓፈሻ ከመይ ጌርና ኢና ብዛዕባ ጾታዊ ርክብ ጥራሕ ዘይኮነስ ብዛዕባ ሴክሹዋሊቴት ዝበሃል ወይ ከዓ ብዛዕባ ጾታውን ፍቕራውን ርክባትን ካልእ ነገራትን ምስ ደቅና ብግልጺ ከመይ ጌርና ንዕልል፣ ከመይ ጌርና ኢና እቲ ርክባት ቢልድ ክንገብሮ ወይ ከዓ ክንሃንጾ ንኽእል ዝብል እዩ። ከም ዝረኣኹሞ ትማሊ ፌበን ስጋብ ሰዓት 9፣ 9:30 እያ ምሳና ኣምስያ። ሕጂ ከዓ ንዕኡ ከተዳልዎ ዒላ ኣላ ሎማዓንቲ። ፌቡ፣ ደጊመ ብሽም ኩሎም ዞም ኣብ ዘለዉ ኣሕዋት ከመስግነኪ ይደሊ ስለቲ ቀጻሊ ትገብርዮ ዘለኺ ንሕብረተሰብኪ ንምሕጋዝ ብገዛእ ፍቓድኪ ክትገብርዮ ዝኾነ ይኹን ማለት ንፈልጥ ኢና። ኣጋጣሚ ዓንተወይ ንግሆ ምስ ምዕራፍ ንዕልል ነርናሲ ነዚኣ ሓንቲ ምኽሪ ክትረክብ ኣብ ሓደ ክኢላ ቤት ጽሕፈት ትኸይድካስ ንሰዓት 200 ገለ ኢኻ ትሕተት። እስኺ ግን ብነጻ ነዚ ሕብረተሰብ ናተይ ዝኽእሎ ክገብር እየ ምባልካ ዓቢ ነገር እዩ እሞ ደጊመ ብልቢ እየ ዘመስግነኪ። ከም ኣካል ስራሕኺ እውን ኣይኮነን፣ ምናልባት ገሊኡ ሰብ ኣካል ስራሕኻ ይመስሎ ኸውን፣ ንስኺ ግን ብድሌትኪ ኢኺ ትገብርዮ ዘለኺ፣ ነዚ ከም ኣካል ስራሕኺ እውን ኣይኮነን። ስለዚ ብልቢ እየ ዘመስግነኪ። ጽቡቕ ምጅማር ግበረልና። ንእተን ማይክሮፎናትና ዓጺና ንፌበን ክንሰምዓ እሞ ኣብ መንጎ ሕቶ ተሊልና ክንሓታ ንኽእል ኢና፣ ግን ኣብ መወዳእታ ከዓኒ እቲ ንሳ ትህበና ሰሚዕና እውን ሕቶን መልስን እኹል ዝኾነ ናይ ዲስካሽን ግዜ ኣለና። ፌቤ፣ ጽቡቕ ምጅማር ግበረልኪ። መደብ ንዓኺ ክበኪ፣ እተወይ። Thank you ኣብሰራ፣ thank you ናይ ኩሉ ዝበልክዮ። ንዓኻትኩም ከማን ንኩላትኩም thank you ናይ ተገዳስነትኩም። ኩላትና እንተ ደኣኒ ሓሳብ ተለዋዊጥና ዘተጌርና እቲ ንፈልጦ ነንሕድሕድና እንድሕር ተለዋዊጥና ኢና ኩላትና ክንምዕብል ንኽእል። እቲ ናተይ ሕልሚ ከዓኒ ኣብዚ ዓዲ ናይ ኤርትራውያን ሕብረተሰብ ብሉፃት ሕብረተሰብ ንክህልዉ ስለ ዝኾነ so ኩላትና ንስራሕ። ግን thank you፣ thank you ኣብሰራ። Thank you. So ናይ ሎም ኣርእስቲ ከምቲ ኣብሰራ ዝበለቶ ከመይ ጌርና ምስ ደቅና ነፃ ኮይና ንዛረብ እዩ። በቲ ናተይ ተመክሮ ኣብቲ ስራሕ ዝሰርሖ፣ በቲ ዝተማሃርክዎ፣ ካብ ኩሉ በቲ ሪሰርች ዝገብሮ ካብ ኩሉ ኣምፅአ ክነግረኩም። ግን ዓቢ ተራ ዘለዎ ከዓ እቲ ናትኩም ተመክሮ። እንተ ደኣ ሓደ ሓደ ኣለኹም ኮንኩም ተመክሮ ዘለኩም በዚ እሞ ፅቡቅ። ከምቲ ትማሊ ሕጂ ሓንቲ ሓፍትና ትነግረና ነይራ፣ ኣቦይሲ ሓንሳብ ኣብ ወርሒ ኣኼባ ገብረልና ነይሩ ኢላ መተባብዒ ርእይቶ ሂባትና። So እንተ ደኣ ኣለኩም ከዓ ነንሕድሕድና እቲ ተመክሮ ክንለዋወጥ ብጣዕሚ ፅቡቅ እዩ። So ምስ ደቅኻ ብክፍቲ ምዕላል፣ ብክፍቲ ምሽ ኢልካ ካባኺ ወሲደያ፣ ብግልፂ ገለ ብግሉፅነት ክነዕልል ክንዛረብ እወ ከመይ ጌርና ንገብር። ሕጂ ቅድሚ ናብኡ ምብፃሕና፣ ቅድሚ ሕጂ ከማን ኣልዒለያ ነይረ፣ ትማሊ ከማን ንዛረበላ ነርና፣ ሶሪ። ብዝተኻእለ መጠን ካብ ብንእሽትኦም ኣትሒዞም ምስ ደቅኻ እቲ ዝምድናኻ ክተሐየሎ ኣለካ። እዩ ዝበሃል። ሕጂ ዝምድናኻ ክተሐይል ማለት እቲ ቤትስዩንግ መሰረት ናይ ኩሉ እዩ። ንኣብነት ሕጂ ኣብ ስራሕ ናብ ፋሚሊ እንድሕር ክኸይድ ከለ ቅድም ምስቶም ፋሚሊ ቤትስዩንግ ክገብር ኣለኒ። እምነት ኣባይ ክህልዎም ኣለዎ፣ ኣነ ከዓ እምነት ኣብኦም ክህልወኒ ኣለዎ እንተ ደኣ ክንሰርሕ ኮይንና። ሶ ምስ ደቅና ከዓ ቅድም ዝምድናና ክንሕይል ኣለና። ከመይ ጌርና ንገብሮ? ምናዳ ኣብቲ መዓልታዊ ናብራ ምስቶም ቆልዑ ብምዝራብ፣ ብምዕላል፣ ግዜ ወሲድና ምስ ደቅና ብምዕላል፣ ምስ ቆልዑ ከዓኒ ምርድዳእ ምልዛብ ማለት እዩ። ሕጂ እቲ መዓልታዊ ዘድሊ ነገራት ጥራይ ዘይኮነ ትዛረብሲ፣ ካብኡ ንላዕሊ ከማን ክትዛረብ ኣለካ ምስ ደቅኻ። ማለት ብዙሕ ሙሉእ መዓልቲ ክትዛረብ ማለት ዘይኮነሲ፣ ንኣብነት ሕጂ ኣብቲ መዓልታዊ ናብራ ትርስዖ ኢኻ፣ ጥራይ እቲ ዘድሊ ነገር ትዛረብ፣ ትምህርቲ ከመይ ውዒሉ፣ እንታይ ጌርኩም፣ ዕዮ ገዛ ግበሩ፣ ብልዑ፣ ገለ። ግን ኮነ ኢልካ ግዜ ወሲድካ ዋላ 10 ደቂቕ ትኸውን ዝኾነ ኣርእስቲ ምስ ደቅኻ ንክትዛረብ ብጣዕሚ ጽቡቕ እዩ። እቲ ከቕልለልካ ዝኽእል ሓደ ሓደ ፀወታታት ኣሎ። ኣብዚ ክልተ ከም ኣብነት ኣእትየዮ ኣለኹ። እዚኣ ቅድሚ ሕጂ ከማን ነጊረኩም እፈልጥ እየ። እዚኣ ፀወታ ሳግማል ማማ እያ ትብል፣ ግን ሳግማል ፓፓ ዝብል ኣሎ፣ ሳግማል ኦፓ ዝብል ኣሎ። ማለት ንገረኒ፣ ተዛረበኒ ማለት እያ። ሕጂ ሕቶታት እያ፣ ነንሕድሕድካ ትሓታተተሉ ሕቶታት እዩ። ነንሕድሕድካ እቲ ቆልዓ ነደ ይሓትት ዋላ ነቦ፣ እቲኦም ወለዲ ከዓ ንቆልዓ ይሓቱ። ሕጂ ከም ፋሚሊ ፍርቂ ሰዓት ኮፍ ኢልካ እንተ ደኣ እዚኣ ፀወታ ክትገብር ጀሚርካ፣ ናይ ግድን እዚ ኣየድልየካን እዩ። ባዕልኻ ከማን ክትፅሕፍ ትኽእል ኢኻ ሓደ ሓደ ሕቶታት። እዚኣ ሰሙን እንታይ ኣስሒቓትኪ? ንኣብነት ንእሽተይ ከለኺ እንታይ ክትኮኒ ትደሊ ነርኪ? ንእሽተይ ከለኻ እንታይ ምፅዋት ትፈቱ ነርካ? ንእሽተይ ከለኻ መን የሕርቐካ ነይሩ? ገለ ኢልካ ሓደ ሓደ ባዕልኻ ምሂዝካ ፀወታታት ምሽ ተብሎ፣ ሽዑ ከም ካርታ ኣልዒልካ እታ ሕቶ ትሓትት፣ ሽዑ እቲ ዝተሓተተ ክምልስ ኣለዎ። ስለዚ ብዘይ ከምዚ ኢንፎርሜል ዝበሃል ብዶይች፣ ከምዚ ትምህርታዊ ዘይኮነ ወይ ማዕዳ ዘይኮነ፣ ስቕ ኢልካ ከምዚ ከም ፀወታ ብዙሕ ነገር ክተንብብ ትኽእል ካብ ደቅኻ። ደቅኻ ከዓ ንዓኻ ይፈልጡኻ፣ እንዳፈለጡኻ ከዱ። እቲ ሕቶ ከዓ ጥራይ ክኸውን የብሉን። ንኣብነት ምሳይ እንታይ ክትገብር ትደሊ ወይ ሕቆፍኒ ወይ ሕቆፈኒ ገለ ክኸውን ይኽእል እዩ እታ ካርድ። ሕጂ ከምኡ ጌርካ እቲ መዓልታዊ ትዛረቦ ነገራት ክተብዝሖ ትኽእል። ወይ መፀወታ ኣሎ፣ Was ich an dir liebe፣ ኣባኺ ዝፈትዎ ነገር፣ ፍራገሽፒል፣ እሱ ከማን ከምዚ ናይ ፀወታ፣ ናይ ሕቶ ፀወታ እዩ። ከምኡታት ወይ ከዓ ከምዚ ስእሊ ትሪኦ ዘለኹም ምስኦም ምንጣፍ፣ ምስኦም ነገራት ምግባር፣ ምኽሻን፣ ምውፃእ፣ እስኻትኩም ትፈልጥዎ፣ ግን ምስኦም ግዜ ምሕላፍ ማለት እዩ። ግዜ ምሃብ ከምዚ ዝብሎ ዘለኹ። እዚኣ ስእሊ ከማን ቅድሚ ሕጂ ኣምፅአያ ፈልጥ እየ። ፀወታ ዲኻ ትፃወት ምስኦም? ባስተል ንበሃል፣ ከምዚ ብኢድካ ምስራሕ ዲኻ ትገብር? ያ፣ እዚ ፓዝል ናይ ዓበይቲ ከማን ኣሎ። ምስኣቶም ኮንካ እቲ ኣገዳሲ ዝኾነ ግዜ ምሃብ እዩ። ሕጂ ኣብታ ናይ ክሽነ ከይነጠርክያ ከለኺ ፌቤ፣ ኣብታ ናይ ክሽነ እዚ ሰብኣይ ምሽ ሕጂ እዛ ሰበይቲ ምስታ ቆልዓ እንቋቑሖ ብሓደ ኮይኖም ገለ ገብሩ ኣለዉ፣ ብሓንሳብ ሰርሑ ኣለዉ ገለ። ሓደ ሓደ ግዜ ዋላ ፒሳ ክሰርሑ ከለዉ ንእሽተይ ንዓ ኣህብዋ ነቲ ቢሖቕ ከምዚ ትገብሮ። ንኣብነት ሓደ ግዜ ከማን ንያት ኣባኺ መፅያሲ ክልቴኽን ብሓንሳብ ነቲ ቢሖቕ ከምዚ ጌርክን ተቐምጥዖ ነርክን ገለ። ሕጂ እንታይ ክብል ደልየ፣ ንሕና ብጣዕሚ ኢና ንፈርሕ። ስለ ንፈርሕ ሕጂ ካብ ነብሰይ ጀሚርኪ ኣነ ጓለይ ናብ ክሽነ እንድሕር መፅያ ዓቕለይ ይፀበኒ። ከምዚ ሓዊ ትነድድ ኮይኑ ይስምዓኒ፣ ወይ ስራሕ ዘይሰልጠኒ ኮይኑ ይስምዓኒ። ኣብኡ እንድሕር መፅያ ኣነ ብነብሰይ እየ ዝብለኪ ዘለኹ። እሶም ክገብሩ ደልዮም እቶም ቆልዑት ብጣዕሚ። ኣነ ከዓ ከምዚ ክገብር፣ ኣነ ዶ ክመትራ እዛ ኮሚደረ፣ ኣነ ዶ ሕጂ ንሕና ግን ኢዶም ከይሕረዱ ንፈርሕ፣ ኣቑሑት ከይሰብሩልናን ብኬሪ ሓንቲ ተሲራ ሓሸው ኣብልካ ኢልና ሓሪቕና ኢና ንበኣስ ኢና ምስቶም ቆልዑት። እሶም ግን ኖርማል እዮም፣ ዋላ ዝኾነ ነገር ኣጋጢሙሲ ኖርማል እዮም ዝሓልፍዎ። ሕጂ እዚ ኢና ክንለምዶ ዘይከኣልና። ኣነ ሕጂ ክለምዶ ኣይከኣልኩን። ሕጂ ሕጂ ከማን ትሓይሽ ከምዚ ኣብቲ ወፅእ ኢላ ከምዚ ጠጠው መበል ገይራ ኣቑሑት ክሓፅብ እየ ገለ ኢላ ትድይብ እምበር፣ ብፍላይ እተን ኣዋልድ ብዙሕ እየን ክገብራ እየን ዝደልያ፣ ክሕግዛ ገለ ደልያ። ግን ንሕና ከዓ ንፈርሕ። ዋላ ወዳት። ያ፣ እወ፣ ዋላ ንሕና ወዳት። ኢና ዘይንብሎም። ንሕና ግን ብጣዕሚ ኢና በቃ ዘይንደልዮም ናብ ክሽነ ክኣትዉ። ኖ፣ ግደፍ፣ ናብዚ ከይትመፅእ፣ ሓዊ ከይትኣቱ ገለ። ሕጂ ምስታ ትማሊ ትብልያ ዝነበርኪ ትተኣሳሰር እያ። እቲ ቆልዓሲ ክንዲ ነብሱ ዝኽእል ዝኸውን ኩሉ ግዜ ፈራሕ፣ ኩሉ ግዜ ጥንቁቕ ገለ ይኸውን። ሕጂ ሪስክ ወሲዱ ነገራት ባዕሉ ናይ ምግባር ኮንፊደንስ እውን ነጥፍኣሉ ኮይኑ ይስምዓኒ እሞ ካብ ነብሰይ ጀሚርካ ኣነ ንነብሰይ ኩሉ ግዜ እየ ዝነቕፋ። ከነልምዶም ጽቡቕ እዩ። ሕጂ ከም ሽፒግል ኣይ ገለ መለ ሕጂ ባዕለይ ክገብር እየ ኢላ ባዕላ ትገብር ኣላ ገለ ከምኡታት ከነላምዶም ጽቡቕ እዩ። ጥራሕ ኖ ኢልና እንድሕር ከልኪልናዮም ኩሉ ግዜ እቲ ክሽነ በቃ ፍጹም ንዕኦም ዘይምልከት ኮይኑ እዩ ዝስምዖም። ኮይኑ ይስምዖም። ያ፣ ከንዓው። ያ፣ ወይ ፊዮሪ ማይ ምስታይ ክኸውን ይኽእል። ዝኾነ ማለት ኣብ ናትካ ናብራስ ትፈልጦ እቲ ቆልዑ ክገብሮ ዝኽእሉ። እቲ ኣገዳሲ ምስታፍ እዩ ንቆልዑ። ቀዳማይ ነገር ምሳኻ ኮይኖም እንዳዕለሉ፣ እንዳተዛረቡ ዝኾነ ነገራት ይገብሩ ኣለዉ። ካልኣይ ነገር ከዓኒ ሰሪሖም ክዕወቱ ከም ዝኽእሉ ወይ ፈቲኖም ክኽእልዎ ከም ዝኽእሉ ተመክሮ የጥርዩ ማለት እዩ። So፣ እዚ ብጣዕሚ ኣገዳሲ እዩ ንቆልዑ። ንናትካ ዝምድና ከዓኒ እሱ እዮም ዝዝክሩ ቆልዑ ከዓኒ መወዳእትኡ ናይ ብሓቂ ክነግረኩም። ኣነ ምስ ደቂ ሓፍተይ ሕጂ ዝዝክሮ ዋላ ስጋብ ሎሚ እቲ ምስአን ዝፃወት ዝነበርኩ፣ እቲ ምስአን ሒዘየን ዝወፅእ ዝነበርኩ እየን ዝዝክራ። ጊፍት ዝሃብክወን ገሊኡ ክዳውንቲ ኣሪጉሎ፣ ገሊኡ ገለ መፃወቲ፣ ያ፣ ግን እቲ ግዜ ዝወፈኻዮ ፈፂሞም ኣይርስዕዎን እዮም። ስለዚ፣ ያ፣ ሕጂ ሓደ ሓደ ግዜ ደቂ ሓፍተይ ዙሪክ ንመፅእ ኣለና እሞ ሻሂ ክንሰቲ ብሓንሳብ ክብላ ንኸለዋ ኣነ ብጣዕሚ ሕጎስ፣ ምክንያቱ ደቂ 20 ዓመት እየን፣ ምሳይ ክራኸባ ግድን የብለንን። ግን ሓናፍፅ እየን፣ ኣብዚ ዓዲ እየን ዓብየን፣ ግን they still do it፣ ምክንያቱ እቲ ዝምድና ስለ ዘሎ። ስለዚ ኣብኡ ኣይንስነፍ። ኣብዚኣ ሓንቲ ኣርእስቲ ዘእተናያ ሆርት እያ። ሕጂ ምናልባት፣ ያ፣ ሆርት ፅቡቕ እንድዩ፣ ሆርት ክኸዱ ቆልዑ ፅቡቕ እዩ፣ ይወሃሃዱ። ምናልባት ንዕዮ ገዛ ክሕግዞም ይኽእል፣ ካብ ሆርት ናብ ሆርት ይፈላለ እዩ። ወይ ኣብዚ ዓዲ ንምውሃድ ሕጊ ናይዚ ዓድታት ናይዚ ዓዲ ክፈልጡ ክሕግዞም ይኽእል እዩ። ግን ከዓ እንተ ደኣ ሙሉእ ሰሙን ሆርት ዝኸዱ ኮይኖም እሞ ሰዓት 6 ገዛ ዝመፁ ኮይኖም ምናልባት ክንሓስበሉ ኣለና። እንተ ደኣ ንሕና ዘይንሰርሕ ኮይና ወይ ዶይች ኩርስ ዘይንኸይድ ኮይና ግዜ እንድሕር ኣለና ሲ ምናልባት ሰለስተ መዓልቲ ከይዶም ክልተ መዓልቲ ገዛ ክመፁ ወይ ክልተ መዓልቲ ሆርት ሰለስተ መዓልቲ ገዛ ክመፁ ክንሓስበሉ ኣለና። ምክንያቱ እቲ ግዜ ምሳና ዘሕልፍዎ ንዕኦም ከም ኣብ ሆርት ዘሕልፍዎ ኣይኮነን። እሶም ብጣዕሚ እዮም ዝደልዩ ምስ ስድርኦም ግዜ ከሕልፉ፣ ምስ ኣዴታቶም፣ ምስ ኣቦኦም። So፣ እንተ ደኣኒ ንኽእል ኮይና ቁሩብ ንሕሰበሉ እሞ ክንልውጦ ንፈትን። ምናልባት ክትውስኽላ ተደሊኺ ኣብ ሰራብ እዚኣ? ያ፣ ናቱ እውን ኣትዩ ኣሎ፣ ናቱ እውን ክውስኸልና ክእል እዩ ንእሽተይ። ኣነ እንታይ እየ ክብል ዝደሊ ብዙሕ ግዜ፣ ሓደ ሓደ ግዜ ዋላ እቲ ሆርትን ቤት ትምህርትን ይተሓዋወሰና እዩ። ሕጂ ማለት እቲ ሆርት ሕጂ እቶም ቆልዑ ሞር ኣብ ፀወታ ዘድሃበ ነገራት እዮም ዝገብሩ። ኣብኡ ምናልባት እንዳተፃወቱ ብዙሕ ነገር ይመሃሩ እዮም። ሕብርታት ዶ እዚ ካልእ ዓንተ ወይ ፌበን ትብሎ ነበረት ባትስለን ገለ መልታት ገለ ይመሃሩ እዮም። ግን እቲ ትምህርቲ ርእሱ ዝኸኣለ እዩ። እቲ ሆርት ከዓኒ እንዳተፃወቱ እቶም ቆልዑ ብዙሕ ነገራት ዝርእይሉ ደኣ እምበር ከምቲ ትምህርቲ ስሩዕ ኣይኮነን። ሕጂ ኣነ እንታይ እየ ዝብል፣ እቲ ብፍላይ ዘይንሰርሕ እንድሕር ኮይና፣ ኣነ ብናተይ ኣብነት ክነግረኩም፣ ንያት ኣነ ስለ ዝሰርሕ ጓለይ ሰሙን ሙሉእ እያ ትኸይድ ኣብቲ ሆርት ማለት እዩ። ምሳሕ ኣብኡ ትምሳሕ፣ ድሕሪ ቀትሪ ትምህርቲ ተለዋ፣ ብፍላይ ስጋብ ሰዓት 6 ገለ ክሰርሕ ከለኹ ከዓ ሰዓት 6፣ 7 ገለ እያ ገዛ ትመፅእ። ሕጂ ዳርጋ ኣይረኽባን እየ፣ ብፍላይ ሰሉስን ሓሙስን ሲ ኣይረኽባን እየ። ሕጂ፣ ዝሓለፈ ሰሙን ግን ኣጋጣሚ ተፀሊእኒ ገዛ ስለ ዘለኹ ወርሒ ዕረፍቲ ምፅሓፈለይ ነቶም ሆርት እታ መዓልቲ ዕረፍቲ ዝወሰድኩላ ፅሒፈ፣ እዛ ትመፅእ ዘላ ወርሒ ምልእቲ ገዛ ስለ ዘለኹ ኣነ ኣይትመፅን እያ ንያት ኢለዮም። ብጣዕሚ ተሓጒሳ እታ ቆልዓ። ሕጂ፣ ይደልዩኻ እዮም እቶም ቆልዑ ብጣዕሚ። ምክንያቱ ግዜ እታ ትማሊ ፌበን ትብለና ነይራ፣ ምስ ደቅና ሲ ፈርቢንዱንግ ወይ ከዓ ምትእስሳር ክህልወና ኣለዎ ትብለና ነይራ። እታ ምትእስሳር ሕጂ ኣበይና ክንረኽባ እንድሕር ደቅና ሰሙን ሙሉእ ዘይንረኽቦም እንተኮይንና? ሕጂ ብዝተኻእለ መጠን ግዜ ኣብ ዝረኸብናሉ ወይ ከዓ ዘይንሰርሕ እንድሕር ኮይንና ብዝተኻእለ መጠን፣ ኦኬ፣ ኣብ ሰሙን ሓንሳብ ዲ ክልተ ግዜ ክኸዱ ናብ ሆርት ፅቡቕ፣ ግን እንድሕር ገዛ ኣለና ኮይንና ሰሙን ሙሉእ ክንሰዶም ኣነ በዛ ነብሰይ እቲ ኣሉታዊ ሳዕቤን እውን ክህልዎ ክእል እዩ። እቲ ርክባት ምሳኻ ንምባል እየ ከምኡ ዝብል ዘለኹ። ሕጂ እንታይ ይኾኑ እዮም ዋላ ቆልዑ፣ ብቐዳማይ ኢላትኒ ንያትሲ፣ ማማ እታ ናይ ቀደም ኣብ ሰራሲ ናፊቐያ ኢላትኒ። ይሂ ኢለያ እታ ናይ ቀደም ኣብ ሰራ ግዜ ነይርኪ ምሳይ ትዕልሊ ነይርኪ ንፃወት ነይርና። ሕጂ ግን ወይ ሙሉእ መዓልቲ ስራሕ ኢኺ ወይ ከዓ ኩሉ ግዜ ኣብ ኮምፒተር ኣብ ኣኼባ ኢኺ ኢላትኒ። ሕጂ ክሳብ ክንደይ ግዜ ስኢና ከም ዘላ ይረኣየካ ማለት እዩ። ሕጂ እቶም ቆልዑ ምሳና ምህላዎም ነቲ ምትእስሳርና እውን ስለ ዝሕይሎ፣ ብፍላይ እንተ ደኣ ስራሕ ዘይብልና ኮይኑ እሞ ገዛ ንውዕል ተኮይንና ነቶም ቆልዑ ሞር ግዜ ከነጥፍእ ፅቡቅ እዩ። ብፍላይ እዚ ምፅዋት ሕጂ ኣይለመድናዮን። እዚ ፓውዝ ፕላትስ ምኻድ ምስኣቶም ገለ ኣነ ብጣዕሚ በዚ ኣጋጣሚ ኩሉ ግዜ ክገልፃ ዝደሊ ሓንቲ መሓዛይ ኣላ። ኩሉ ግዜ ንጓላ ግዜ እንተ ደኣ ኣለዋ ሒዛታ ኣብቲ መፃወቲ ትኸይድ። ኣነ ኣይገብርን እየ ከምኡ፣ ዓቕሊ የብለይን ክፃወት ገለ። እሳ ግን ሒዛታ ትኸይድ። እቲ ናቶም ቦታ ኣጋጣሚ መዘናግዒ ፅቡቅ ቦታ ኣለዎ፣ ኣብኡ ከይዳ ፃዊታታ ትመፅእ 2 ሰዓት ገለ መለ። ሕጂ ከመይ ጌራ ለሚዳቶ ኢለ ዝሓስብ እየ። ሓታ ሓደ ሓደ ግዜ ናዙ ከመይ ጌርክ ክኢልክዮ እዚ ገለ ኢለ። ሕጂ ከምዚኦም ዓይነት ነገራት ክንለምዶም ፅቡቅ እዩ ክብል እየ ደልየ። ብዛ ምናልባት ምስ ምዕራፍ እውን ብዙሕ ግዜ ዕሊልና ኣላ ነርና እዛ ጉዳይ። ምዕራፍ ተወሳኺ ኣለወኪ? ኩሉ ኢልኩሞ እንዲኹም። ሕጂ ኣነ ብናተይ ክዛረብ ተኮይነሲ መጀመርታ ሰለስተ ግዜ ሰዶም ነይረ፣ ሰለስተ ግዜ ስለ ዝሰርሕ ነበርኩ። ዳሕራይ ተረእኽዎ ግን ካባኻ ክርሕቁ ይብሉ ተትሕዞም ኢኻ ብሰልዲ ገለ እቲ ልምድታት እቲ ባህሊ እቲ ቋንቋ ክርሕቁ ይብሉ፣ ወላ ግዜ የብልካን። ዳሕራይ እንታይ ኢለ ወሲነ፣ ኖ ክውሕድ ኣሎ፣ ወላ ብዙሕ ፀገማት ኣሎ ከማን፣ ወላ ነታ ኤልተርንጌሽፕሬክ ክትገብር ናፅነት የብልካን፣ ምሳኻ እየን ዝመፃተን ናይ ሕወርት። ሕጂ ብዙሕ ነገራት ኣሎ። ካብኡ ናብኡ እንዳበልኩ ሽዑ ሓንቲ መዓልቲ ከም ዝኸዱ ገይሮም፣ ግን ከምዚ ኦርጋናይዝ ክትገብሮ ቀሊል ኣይኮነን። ተተኻኢሉ ግን ኣይከውንን ከማን። ኣነ ደስ ምበለኒ ወላ ክሰዶም ኣይምደለኹ፣ ምክንያቱ ብዙሕ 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 ጉድለታት ትረክበሉ ኢኻ። ወላ ኣብ ከምፅዎም ከለዉ ክልተ መዓልቲ ሕጂ ንዓይ ወደይ ከየምፅኦ ማለት እዩ። ሕጂ ወላ ኣብ ስራሕ ከለኻስ ከምዚ ቅሳነት የብልካን፣ ኣይተኣምኖም ኢኻ፣ ብዙሕ ሽግራት ኢኻ ትርኢ ኣብ ሆር ማሲ። ብፍላይ ኣብዚ ከባቢና ከዓኒ ብዝሒ ኣለዎም ኣብቲ ሆር፣ ወላ ክሳብ 50 ንመዓልቲ ዝውዕልሉ ኣለዉ። ወላ እቲ ኮሮና ግዜ ድዩ ኩሉ ነገር ደስ ኣይብለካን እዩ። ምስ ኣደ ግን ፍቅሪ ኣሎ፣ ኩሉ ኣለካ ማለት እዩ። ግዜ ተሊናስ ምሳና ክንገብሮም እቲ ዝበለፀ እዩ በሃሊ ኣነ ማለት እዩ። እምበር ኩሉ ኢልክኖ ኢኹም። ቴንክ ዩ ምዕራፈይ። ኣይፓድ ትብል ኢድ ሓፍ ኣቢላ ኣላ። ናይ ብጌጋ ድያ ወላ ኣለዉ ሓሳብ? ኣይፓድ። ኦኬ ኦኬ፣ ኣይፓድ ብጌጋ ድያ? ኦኬ፣ ናፃ ኢድ ሓፍ ኣቢልክ ኣለኺ። ሕራይ ናፂ። ኣምሲረዮ ቅረታ ቪድዮ ክኸፍት ኣይክእልን እየ። እሺ፣ ሓሚመ ዓራት እየ ዘለኹ። እሺ። ቁሩብ ተጸሊ። ኣይ ቁሩብ ኣነ እውን ኣብዚኣ ኢልክንኦ እንዲኹን ግን ናይ ብሓቂ እዚ ዘይነስተውዕለሉ እምበሪ ኣዝዩ ኣዝዩ ጠቃሚ። ድገርመኪ ህያብ ወላ ወርቂ ሂብክዮ ወላ እቲ ዝኸበረ ህያብ ሂብክዮ ኣይዝክርዎን እዩ። ኣነ እዚ ከረጋግፅ ኢለ ንደቀይ ሓቲተዮም ስኒ ካብቲ ኣነ ናቦኹም ዝገበርናልኩም እቲ ፍሉይ ትዝክርዎ እንታይ ኢለ ሓቲተዮ። ክንደይ ጊፍት ለሚኖምኒ ንዓመታት፣ ኣይ እዚ ዕድመኹም ኣይኮነን ገለ ኢለ ሂበዮም ተሓሪጦም ዝገዛእኩሎም ጊፍት ኣይዘከርዎ። እንታይ ዘኪሮሞ ትፈልጢ? እቲ ከይድና ኣብ እዚ እንዳ መፃወቲ ከይድና ሰለል ምስኦም ድብሎ ዝነበርኩ፣ ሸተት ዝወርዶ ዝነበርኩ፣ ኩሉ እቲ ምሕምባስ ምስኦም ዝኸዶ ነበርኩ፣ ምስ ኣቦኦም ኩዕሶ ዝፃወትዎ። እዚኢታት ኩሉ ዘኪሮሞ። እቲ ጊፍት ዝሃብናዮም ወላ ናተይ ይዘከርዎ ወላ ናይ ኣቦኦም ኣይዘከርዎ። ናይ ዓባዮም ካይተረፈ ደቀይ ደቂ 3ን ደቂ 4 ዓመት እዮም መፂኦም ካብ ኤሪትራ። እንታይ ትዝክሩ ናይ ዓዲ ከኢለዮም ትፈልጢ? ኣዲ ዓባይና ሲ ንዓዲ ሒዛትና ድኸደት እቶም ኣባጋዕ ዘርአየትና እስ ንዝክሮ ኢሎምኒ። ካብቲ ኩሉ ዝተገበረሎም እቲ ግዜ ዝሃብክዮም ነገራት እዮም ዝዝክሩ። ብጣዕሚ ብጣዕሚ ግርም እዩ ድብለኪ ብእውነት። ኣነ መፅሓፍ ኣንቢበያ ሓንቲ ብጥልያን ሲ ንደቅናስ ክንደይ ግዜ ንህቦም ተባሂሎም ብዙሓት ሰባት ተሓቲቶም ገሊኡ 10 ሰዓት ሙሉ መዓልቲ ምሰን እዮም ዝውዕሉ ገለ ይብለካ። ኣብቲ መፅናዕቲ ግን እቲያ ንዕኦም ኢልና ንፈልያ ሰዓት 8 ደቂቃ ኮይና ፀኒሓ። እቲያ 8 ደቂቃ ክብለኪ ከለኹ ሕጂ ዝገዛ ንውዕሎ ኩሉ ብላዕ፣ ተስእ፣ ተሓፀብ፣ ተኸደን፣ ደቅስ እዚታት ምስኦም ዘሕለፍናዮ ግዜ ይኮነን። ምስኦም ነሕልፎ ግዜ ኢና እዩ። ኣቴንሽን ሂብኪ ብሙሉእ ሓሳብኪ ኮፍ ኢልኪ እቲ ዝብልኩ ኩሉ ትሰምዕዮም። እቲ ትመኽርዮም ግዜ ምሃብ ኣይኮነን፣ እሱ ምኽሪ እዩ ዘሎ። ካልእ ፓርት እዩ። Genau, thank you. ብጣዕሚ ያ። መንሰብ ኣብዚኣ ዶ ኣብሲር? ኣረ ሳቢ ኣይወደአትን መስለና እዚ ክበኪ። ኣሃ፣ ኦኬ፣ ሶሪ። ድሓነ ድሓነ ከሕልፋ ክእል እየ፣ ችግር የለን። ኦኬ፣ ወዲ ድሓን ናፂ ወዲ። እሞ እዚ ኢታት እዩ። ካልእ ይትረፍ ሕጂ ንሕና ብቐሊል ነገር ደጀመርናዮ ማትስ ኣዝዮም ሓየልቲ እዮም። ሰለስተ ቆልዑት እዮም ዘለውኒ። ካብ ክላሶም እትዮም ዝነፍዑ ቆልዑት እዮም። ክጀሃር ኢለ ዘይኮነስ ከመይ ከም ዝኾነ እዚ ክገልፅ ኢለ እየ። ሓደ ዝተደመሮ ሓደ ብፅሑፍ ጥራይ ኣይኮና ንምህሮ፣ ብፍላይ ኣቦኦም ኣዝዩ እዩ ዝፀረሎ። ኣጣላዕ ናይ ዓድና ክንምሽ ኣጣላዕ ኣሎ እዚ ንፃወተሉ ቀሺ ገለ ወለድ እንዳበልና ንፃወተሉ ኣጋጣሚ ከምኡታት ኣለና። ሕጂ ንሕና እቲ ፀወታ ሲስተማት ካልእ ይህልዎ እዩ። ንሕና ግን ከመይ ንፃወተሉ ከቢብ ንገብሮ ነብሎ። ሕጂ ቁፅርታት ምድማር ምቕናስ ኣብኡ ንምህሮ። ሕጂ ንኣብነት ሸሞንተ ዝተደመረ ክልተ ገለ ዝተቐነሶ ዝተባዝሖ ገለታት እንዳበልካ ከምኡታት ዝኾነ ፀወታ ክትምህሮም ኢልካ ከማንቲ ምስ ግዜ እንዳሓለፍካ ብዙሕ ነገር ኢኻ ትምህሮም። ኣብ ክሽነ ከምኡ ኣንተ በተናዋልድ ብፍላይ ኢልኪ ኣነ ዓባይ ጓለይ ኣብ ክሽነ ኢንተረስት የብላ። ወደይ ወዲ 11 ዓመት ኣለኒ። ኣብ ስራሕ ኣጋጣሚ እንተፀዊዖምኒ ካብታ ንጓል ንዑ ይኣምኖ። እቲ ጋዝ ወሊዕካ ከመይ ይረስን ከመይ ይግበር ገለ ፓስታ እዚ ለዛኛ ገለ ብገዛ ንሰርሕ ኢና፣ ፒሳ ገለ ንሰርሕ ኢና። ወላ ኪሎ ሓርጭ ይባላሾ ኣነ ኣብኪዖም ኣቢሎም ንዕኦም ይገብርዎ። ባዕልኹም ኢኹም ትበልዕዋ፣ ብስነ ስርዓት ግበርዋ ኢድኩም ተሓፀብ እዚ እዚ ኢልኪ እቲ ትህብዮ። እንተገይሮሞ ፅቡቅ፣ እንተዘይገይሮሞ ግን ይለማመድሉ ኣለዉ። ኪሳራ ኣይኮነን። Thank you ነፂ ብጣዕሚ። ለይ ኣብዚ ሕያ መስለኒ። ኖ ኖ ኖ፣ ንዋሕኸያ ክንጥቀመላ ኢለ እምበር ፅቡቅ ሓሳብ እዩ። ብጣዕሚ ኣዝዩ ሃናፂ እዩ። ብዙሕ ነገር ከዓ ካብኡ ተመክሮ ክንቀስም ንኽእል ኢና። ኦኬ ሳቢ። ሕራይ ከመይ ውዒልኩም? ሰላም ሳባ። መጀመርያ ሰላም ክብል። ቀፂለ እንታይ እየ ክብል ደልየ ኣብሲረይ፣ እቲ ናይ ሆርት ክትገልፅዎ ፀኒሕኩም ብጣዕሚ ፅቡቅ እዩ። ምስ ኣዴታቶም ክውዕሉ ኣብ ገዛ ኣዲኦም ክትቅበሎም ገዛ ክመላለሱ ብጣዕሚ ፅቡቅ እዩ። ግን ኣነ ከም ተመክሮ ዘላትኒ ሓንቲ ምሳይ ዝነበረት ቆልዓ ኣላ። ንሳ ኣብቲ ናይ መጀመርያ ቤት ትምህርቲ ናይ ቅድመ ትምህርቲ ዝበሃል ኣብቲ ግሪፐ ግሪፐ ኣይከደትን። ሽዑ ዳይረክት ኣብ ክስታይ ከይዳ ኣብቲ ኪንደርጋርተን ምስ ኣተወት ኣብቲ ሆርት እታ ኣዲኣ ምስኣ ክትውዕል ትደልያ ስለ ዝነበረት ንቁሩብ ግዜ ተብላ ነይራ ማለት እዩ። እታ ቆልዓ ግን እንታይ ኮይና መስለኪ ድሓር ኣብቲ ቤት ትምህርቲ ፀገም ፈጢሩላ። እንታይ እቲ ፀገም? ቀዳይ ነገር ሓፋር ኮይና፣ ካብ ቆልዑ ትንፀል፣ ካብ ቆልዑ ትሕባእ፣ ካብ መምሃራን ትሕባእ፣ ቀልጢፋ ክትለምዶም ኣይከኣለትን። ብዙሕ ሽግር ፈጢሩላ ነይሩ፣ ዋላ ኣብ ቋንቋ ከማን። ሕጂ ኣነ ከም ናተይ ርእይቶ ዋላ ካብቲ ናታ ዝተዓዘብክዎ ንኣብነት ሰለስተ መዓልቲ እንተኸይዶም ይሓይሽ ይብል። ምክንያቱ እንድሕር ሓደ ንሕና ሙሉእ ብሙሉእ ክንሕዞም ንኽእል ዲና እቶም ደቅና፣ ከነምህሮም ንኽእል ዲና? ኩልናስ ሓደ ዓይነት ሰባት ኣይኮንናን፣ ዝተፈላለና ስለ ዝኾንና ኣብቲ ነፍስና ንተኣማመን ዲና ንደቅና ብግቡእ ክንሕዞም? እቲ ኣብቲ ሆርቲ ዘሕልፍዎ፣ እቲ ኣብቲ ሆርቲ ዝገብርዎ ኢንተርኣክት ምስቶም ቆልዑ ዝምድናታት ነቲ ቋንቋ ከማንሲ የማዕብሎም ዝብል ኣረኣእያ ኣለኒ። እንድሕር ደኣ ናባና ሰሙን ሙሉእ መፂኦም ግን ተን ክልተ ሰለስተ መዓልቲ ብአን ዝኸድወን እቲ ረብሓ ንርአ እምበር ኣተሓሕዛ ክፈላለ ክእል እዩ። ገሊኦም ጥዑቅ ፅቡቅ ዝሕዙ ኣለዉ፣ ገሊኦም ሕማቅ ክሕዙ ይኽእሉ እዮም። እሱ ዘይኮንካ ትርኢ ግን ምስቶም ቆልዑ ዘለዎም ኢንተርኣክት፣ ምስቶም ቆልዑ ዘለዎም ዝምድናታት፣ ኣብቲ እንደገና ድፍረት ንቋንቋ ንባዕሉ ክሕግዞም ይኽእል እዩ። ምክንያቱ ኣብ ገዛ መፂኦም እቲ ንሕና ንገብሮስ ውሱን ነገራት ኮይኑ ይስማዓኒ። ምናልባሽ ሓደ ሓደ ኣዴታት ክህልዋ ይኽእላ እየን፣ ፅቡቅ ኣተሓሕዛ ክህልወን ይኽእል፣ ክምህርኦም ይኽእላ፣ ክሕግዝኦም ይኽእላ እየን። ግን ንገብሮ ዲና ንሕና? ካልእ ትረፍሲ ሽፒል ፕላት ንምውሳዶም እውን ብዙሕ ፀገም ኣለና፣ ብድድ ኢልና ኣይንወፅእን ኢና። ስለዚ ነዚ ኩሉ ግምት ኣእቲና ሓደ ሰለስተ መዓልቲ ዝኸውን ኣብ ሆርት እንተኸዱ ኣነ ብኣወንታ እንተንሪኦ ኮይኑ ይስምዓኒ። ግን እዚ ኣነ ካብ ተመክሮ ዝረኣኽዎን እንደገና ጥቕሚ ከዓ ነቶም ቆልዑ እየ ዝብል። እቲ ክልተ መዓልቲ ሕራይ፣ ምክንያቱ ቀዳመ ሰንበት ከዓ ኣለና፣ ኣርባዕተ መዓልቲ ኮነልና ኣሎ ማለት እዩ። ሰለስተ መዓልቲ ብሆርት ምኻድ ግን ቋንቋ ክኸስቡ ይኽእሉ፣ ምስ ቆልዑ ክላለዩ ይኽእሉ፣ ምስ ቆልዑ ዘሎ ፀወታን ገለን። ሕጂ ንክልቲኡስ ፖዘቲቭ ክህሉ ይኽእል፣ ኔጋቲቭ ክህሉ ይኽእል። ንሕና ግን ፖዘቲቭ ዓይኒ ርኢና ነቲ ጉዳይ ክስታይ እንተገበርና ይሓይሽ ኮይኑ ይስምዓኒ። ምክንያቱ ምናልባት ድሒርኪ ሕቶ ምልክት ጌርና ኣላ። ከምኡ ኢልኪ ሳቢተይ፣ ንሕና እውን ድሒርኪ ኣቲኺ መስለኒ እምበር ኣነ እውን ከምኡ ኢለ ነይረ ኣብቲ መጀመርታ። ኣብ ክንዲ ሰሙን ሙሉእ ናብኡ ንሰዶምሲ ክልተ ሰለስተ መዓልቲ ናብኡ ከይዶም ዝተረፈ መዓልቲ ከዓ ምስቶም ስድራ ክኾኑ። ስራሕ ዘይብልካ እንከለኻ፣ ኣብ ገዛ እንዳወዓልካ እንከለኻ ሰሙን ሙሉእ ክትሰዶም ግን ፅቡቅ ኣይኮነን ነቶም ቆልዑ ኢና ኢልና። ምናልባት ሓሊፋትካ ኣይትኸውን። እቲ ክልተ ሰለስተ መዓልቲ ግን ምኻዶም ኣብኡ እንዳተፃወቱስ ይመሃሩ እዮም ኢና ኢልና። ብጣዕሚ ጠቃሚ ምዃኑ ተዛሪብናላ ኢና። Thank you ሳቢ። ኦኬ ፌቤ ቀፅሊ። ኦኬ፣ እዚ ግዜ ምሃብ ኢለኩም እየ። ትማሊ እንደገና ክደግማ ዝደሊ ምናልባት ቁሩብ ምዚኣ ዝተበለት ነብስኻ ምኽኣል እያ። ብዙሕ ኣይብላን እየ። ነብሶም ክኽእሉ ቆልዑ ክንሕግዞም ኣለና ምእንቲ ኣብ ነፍሶም ተኣማንነት እንድሕር ገይሮም፣ ኣብ ነፍሶም እንድሕር ክኢሎም፣ ሓሳባቶም ምግላፅ እንድሕር ክኢሎም፣ ሓላፍነት ክወስዱ እንድሕር ክኢሎም፣ ከዓኒ ምስቲ ድሓር ንዛረበሉ ናይ ፆታዊ ኣርእስታት ዝተተሓሓዘ እዩ። ኩሉ ግዜ እንታይ እዩ ዝበሃል? ዝፈልጥ ቆልዓ፣ ዝተነገረ ቆልዓ፣ ኣብ ነብሱ ተኣማንነት ዘለዎ ቆልዓ፣ ናይ ፆታዊ ግፍዒ ንኸየጋጥሞ፣ ዝለዓለ ዕድል ኣሎ እዩ ዝበሃል። ኦደር ልክዕ ድዩ ብትግርኛ ኢለዮ? Einfach die Wahrscheinlichkeit፣ እቲ ተኽእሎ ፆታዊ ግፍዒ ንኸጋጥሞ ይትሕት። ካብ ዘይፈልጥ ቆልዓ ወይ ኣብ ነብሱ ተኣማንነት ዘይብሉ ቆልዓ ይብል። ስለዚ፣ ንብዙሕ ነገራት ኢልና ኣብ ነብሶም ክነኽእሎም ኣለና፣ ከምቲ ኩሉ ግዜ ንብሎ ትምህርቲ ገለመለ፣ ግን ናብዚኣ ናይ ሎሚ ኣርእስቲ ከዓ ስፔሻል እዩ። ያ፣ ኦኬ። ፌቤ፣ ሆርት እንታይ ማለት እዩ ኢላ ፅሒፋ ኣላ ሓፍትና። ሓቃ እያ። እዞም ኣብ ናይ ጥልያን ናይ ፈረንሳን ዶብ ዘለኹም፣ ሆርት ማለት መውዓሊ ናይቶም ቆልዑት ማለት እዩ። ትምህርቲ ዘይጀመሩ ቆልዑት፣ ዋላ እውን ትምህርቲ ዝጀመሩ እውን ክኾኑ ይኽእሉ፣ ኣብኡ ተመሲሖም ኣብኡ ክፃወቱ ዝውዕልሉ ማለት እዩ። ኣለዎ ካብ ቁርሲ ዝጅምር ኣሎ፣ ቁርሲ፣ ምሳሕ፣ ስጋብ ናይ ስፊር ዝበሃል ናይ ድሕሪ ቀትሪ ናይ ሰዓት 4 ጣዕሞት በሊዖም ንገዛ ዝመፅሉ። ሕጂ እቶም ወለዲ ሙሉእ መዓልቲ ዝሰርሑ ተኮይኖም ስጋብ ምሸት ኣብኡ ይውዕሉ። እንድሕር ናይ ንግሆ ጥራሕ ዝውዕሉ፣ ዝሰርሑ ተኮይኖም ከዓ ስጋብ ፋዱስ ኣብኡ ይውዕሉ፣ ተመሲሖም ገለ ናይ ምሸት ይመፁ። መውዓሊ ቆልዑ ማለት እዩ ብሓፈሻ። እቲ ዶፖ ስኮላ ገለ ብልዎ ብጥልያን መስለኒ። ኦኬ። ዶፖ ስኮላ እንድዒ ልክዕ ተኮይኑ ግን ዶፖ ስኮላ ድሕሪ ትምህርቲ ዝኸድዎ። ያ፣ ኦኬ። ሱፐር። Thank you. ሶሪ፣ ሓደ ሓደ ግዜ ንርስዖ ኢና። እወ፣ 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 ዶፖ ስኮላ። ኣነ ይቕሬታ፣ ኣነ እንዲ ሓቲተ። እቲ ኣይኮን፣ ሃምካ ኣሎ። ሕጅስ፣ ናይ ብሓቂ እቲ ዶች እንዲ ክስታይ እንዳኾነና እምበር የቐንየለይ። እሱ ዶ ኸውን ካልእ ኸውን? እወ፣ ምስ ውልቂ ከዓ ስለን ኣነ ሕጂ ንወደይ ይገድፎ ስለ ዝነበርኩ ምስ ከምዚ ኣደ ናይ ቀትሪ ይብልዎ ማለት እዩ። ማማ ዲዩርና ዝብልዎ። ከምኡ ይገድፎ ነይረ እየ ኮርስ እንዳወሰድኩ ከለኹ። ሕጂ እሱ ዶ ኸውን ስለ ዝተጠራጠርኩ እየ። ናይ ልቢ የመስግነክን። ኦኬ፣ ግዜ ምሃብ እዩ። ነብስኻ ምኽኣል። ሕጂ እቲ ካልእ ከዓኒ ነብሶም ተኣማንነት ክገብረሎም ዝኽእል ወይ ናቶም መንነት እንዳፈለጥሉ ዝኸዱ እንታይ እዩ? ብሓፈሻ ዝምድናኻ ክተሕይል ተኮይንካ ምስ ደቅኻ እቲ ናቶም ፍሉይነት ክተኽብረሎም ክትኽእል ኣለካ። ማለት ክተወዳድር የብልካን። እስኻ እዚ ትኽእል፣ እዚ ክእል፣ እሱ ክንዲ ዝምፅኡ፣ እስኻ ኸ ክንዲ ዘየምፃእኻ ገለመለ ኣብ ትምህርቲ ክትብል የብልካን። እቲ እሳቶም ምዃኑ ኣሚንካሲ ከተድንቖም ኣለካ፣ ክትንእዶም ኣለካ። እቲ ናቶም ጉድለት እንድሕር ኣለዎም፣ ኩሉ ሰብ ናቱ ጉድለት ኣለዎ ወይ ድኽም ዝበለ ጉኒ ኣለዎ፣ ንዕኡ ከመሓይሽዎ ክትሕግዞም ኣለካ፣ of course። And እቲ ናቶም ሓያል ጎኒ ከዓኒ ክተሐይሎ ትፍትን። ግን፣ እሶም ብነብሶም ኩርዓት ከም ዝኾኑ ክትገብሮም ኣለካ። እስኻ እሙን ክትከውን ኣለካ። ምእንቲ ዝምድናኻ ምስ ደቅኻ ሓያል ክኸውን ውሑስ ክትከውን ኣለካ። ኣዛዚ ጥራይ ዘይምዃን፣ ምስኦም ምዝራብ፣ ምልዛብ ምስ ቆልዑ፣ ብዛዕባ ፀገማት ብግልፂ ምዝራብ ማለት ከከም ዕድሚኦም ማለት እዩ። ግን እንተ ደኣ ብዛዕባ ፀገማት ኣብ ገዛ ዘይትዛረብ ኮይንካ፣ ቆልዑ ከዓኒ ፀገማት ከመይ ኢሎም ከም ዝፈትሑ ከማን ክመሃሩ ኣይክእሉን እዮም። ካብ ዓቕሞም ንላዕሊ ዝኸውን ዘይኮነሲ፣ ንኣብነት ሕጂ ኣቦን ኣደን እወ ኣብ ቅድሚ ቆልዑ ከምዚ ብርቱዕ ባእሲ ገለ ክበኣሱ የብሎምን፣ ወይ ንቆልዑ ዘይምልከቶም ኣርእስቲ ኣሎ። ሓደ ከምዚ ሕጂ ናይ ጭንቀት ዘለዎ ወይ ክኸውን ይኽእል እዩ፣ ክፃወሮ ዘይክእሉ ቆልዑ። ግን ሓደ ሓደ ነገራት እንድሕር ኣሎ ዘይሰማምዕሉ፣ ኣብ ቅድሚ ቆልዑ እንተ ደኣኒ ቁሩብ ተኸራኺሮም እሞ ተጋራጮም እሞ ክፈትሕዎ ክኢሎም፣ ቆልዑ እንታይ እዮም ዝመሃሩ? ተጋራጪኻስ ፍታሕ ከዓ ክትረኽበሉ ትኽእል ኢኻ ኢሎም ካባኻ ይመሃሩ እዮም። ስለዚ፣ ግልፅነት ምህላው ኣብ ፋሚሊ ፅቡቅ እዩ። እውን ቅድሚ ሕጂ ከማን ኢለያ ነይረ፣ ኢኽ ቦትሻፍትን ትበሃል ብዶይች፣ ሶሪ፣ ብዶይች ኢኽ ማለት ኣነ ማለት እዩ። ኢዮ ብጥልያን፣ ሟ ብፈረንሳይ። ኣነ ኢልካ ምዝራብ ፅቡቅ እዩ። ንኣብነት ሕጂ ከምዚ ክትገብር ከለኻስ ንዓይ የሕዝነኒ፣ ወይ ከምዚ ክትገብር ከለኻ ንዓይ የሕርቐኒ እዩ፣ የሕመኒ እዩ፣ ወይ ከምዚ፣ ያ፣ ከምዚ እንተኮይኑስ ኣነ ኢልካ፣ ወይ ብናተይ ርእይቶ ከምዚ ኢልካ ክትዛረብ፣ ኣብ ክንዲ ከምዚ ጌርካ፣ ከምዚ እስከ ኣይትግበር ንብሎ ኢና። ኣብ መዓልታዊ ዘሎ እዩ፣ ለሚድናዮ ኢና። ግን እንተ ደኣ ዘኪርናዮ ኣነ ኢልና ክንዛረብ ፅቡቅ እዩ። ኣብ ምስ ቆልዑ ጥራይ ዘይኮነ ዋላ ነንሕድሕድካ ሰብኣይን ሰበይትን ፅቡቅ እዩ። ትማሊ ከማን ኣርእስቲ ገሊፀያ ነይረ። እንተተኻኢሉ ናይ ብሓቂ ጠቃሚ ዝኸውን ጠቃሚ ሜላ እንታይ እያ? ፋሚልየንራት ዝበሃል ኣሎ። ናይ ፋሚሊ ኣኼባ ማለት እዩ፣ ወይ ባይቶ ድዩ ዝበሃል እንድዒ ብትግርኛ እንታይ ይበሃል? ከምዚ ተኣኪብካ ኣይስማዓን ኣሎ ኣብ ሰራት ትብሎ ዘላ። ፅቡቅ ኣለኺ። ናይ ስድራ ቤት ርክብ ወይ ከዓ ከምዚ ርክብ እንተበልና ይሓይሽ ወይ ኣኼባ ዋላ። ኣኼባ። ኦኬ። ሕጂ ናይ ዘተ እዋን ትፈሊ። ንኣብነት ሕጂ ሰሉስ ምሸት፣ ሰሉስ ምሸት ሰዓት 6 ናይ ፋሚሊ እዋን ያልካ ትፈልያ። ሽዑ ቀፃሊ ተተግብራ ማለት እዩ። ብሓንሳብ ትመፅእ። ሕጂ ከከም ዕድሚኦም ቆልዑ፣ ሕጂ ደቂ 3 4 ዓመት ካብ 10 ደቂቕ ንላዕሊ ኮፍ ኢሎም ክብሉ ክሰምዑ ወይ ክሳተፉ ቁሩብ ክብድ ኢሉ እዩ። ወይ 15 ደቂቕ እንዳዓበዩ ምስ ከዱ 20 ደቂቕ ክኸውን፣ 30 ደቂቕ ክኸውን፣ ስጋብ 1 ሰዓት ክትገብሮ ትኽእል። ግን ከምዚ ኣኼባ ክትገብር ከለኻ ትማሊ ከማ ንብሎ ነይረ፣ ዝኾነ ደስ ዝብለካ ነገር ጌርካ፣ ኬክ ዲኻ ጌርካ ወይ ቡን ዲኻ ኣፍሲስካ ኣፍሊሕካ፣ ዕምበባ ጌርካ ወይ ሕምባሻ whatever ጌርካ ምስ ደቅኻ ፅቡቅ ግዜ ተሕልፈሉ ግዜ ጌርካ ሽዑ እታ ናትኻ ኣኼባ ትገብር። ሕጂ ኣብቲ ኣኼባ ኩሎም ማዕረ ተራ ኣለዎም። ኣደ ዝበለቶ ዝያዳ ተራ ኣለዎ፣ ዋጋ ኣለዎ ማለት ኣይኮነን። ወይ እቲ ሓደ ቆልዓ ካብቲ ሓደ ቆልዓ ዘይኮነስ ኩላትካ ከም ፓርላማ ማለት እዩ። ኩላትካ ነናትካ ርእይቶ ክትህብ ትኽእል ኣብኡ ትገብር ማለት እዩ። እንዳን ኣካያዲ ነቲ ኣኼባ ከዓኒ ትቐይር። ኩሉ ግዜ ኣቦ ዘይኮነ፣ ኩሉ ግዜ ኣደ ዘይኮነት፣ እቶም ቆልዑ ከማን ከከም ዕድሚኦም ትሕግዞም ማለት እዩ። ዋላ ምስኦም ክትዳሎ ትኽእል ኢኻ። ቀዳማይ እዚ ንገብር፣ ካልኣይ ድሓር ከምዚ ሓደ ሰብ እንድሕር ብዙሕ ተዛሪቡ ስቶፕ ትብሎ፣ ሕጂ ክንቅፅል ኣለና ገለ ትብሎ ኢልካ ትምህሮም ማለት እዩ። ሕጂ ምስቶም ቆልዑ ከምዚ ክትገብር ትኽእል። ሽዑ ነናትካ ሓሳባት ተቕርብ። ሓደ ግርጭት እንድሕር ኣሎ ኣብቲ ፋሚሊ ነናትካ ሓሳባት ተቕርብ ማለት እዩ። እዚ ከም ኣብነት እየ ዝህበኩም ዘሎ። ብዙሕ ነገር ኣብቲ ኣኼባ ብዙሕ ነገር ነናትካ ሜላ ክትጥቀም ትኽእል ኢኻ። ግን ከምዚ ዓይነት ፋሚልየንራት ምግባር ንዝምድናኻ ወይ ነተን ሓድነት ናይ ፋሚሊ የሐይሎ እዩ። ምናልባት ድሕሪ ሓደ ሰሙን፣ ክልተ ሰሙን፣ ሰለስተ ሰሙን ኣይከውንን ይኸውን፣ ስጋብ ትለምዶ ግዜ ወስደልካ። ቆልዑ ንእሽተይ ተኾይኖም ይቐልል፣ ምክንያቱ ኣውቶማቲካሊ ተልምዶም ኣለኻ። ከይለመድካ ጸኒሕካ፣ እንተ ቲኔጀር ቆልዑ ኣለውኻ፣ ምናልባት ሕጂ ቁሩብ ክኸብድ ይኽእል ይኸውን፣ ክሕድሶም ይኽእል፣ ግን እንተ ደኣ ቀጻሊ ጌርካዮ እንዳለመድዎ ክኸዱ እዮም። እቲ ናቱ ኣወንታዊ ነገር እንድሕር ሪኦም ከዓኒ ክፈትዎ ክጅምሩ እዮም። So እዚኣ ከም ሜላ ወይ ከም ለበዋ ክንህበኩም ንደሊ። ኣብኡ ከዓኒ ሕጂ ንኣብነት ብዛዕባ ሕግታት ናይ ገዛ ክትዛረብ ትኽእል። እንታይ ዓይነት ሕግታት ኣብ ገዛ ክነውፅእ፣ ንኣብነት ኣብ ናይ ገዛ ምልዓል ምፅራይ ፀገማት እንድሕር ኣሎ፣ እንተ ደኣ መደቀሲኦም ዘየፅርይዎ ኮይኖም ወይ ገለ ወይ ከምዚ እሞ ኣገባብ እሞ ንግበር፣ ውጥን እስከ ነውፅእ ብሓንሳብ ኮይንና ትብል። ወይ ብዛዕባ ዕረፍቲ፣ ሕጂ I don't know፣ ሳመር እንድሕር መፂኡ፣ ሕጂ እኳ ኮሮና ኣሎ፣ ግን ሳመር እንድሕር መፂኡ ሓደ ንበል ኦኬ ንፈረንሳይ ንኺድ ናብ ሓወቦ ይብል፣ እቲ ሓደ ከዓ ኖ ኖ ኣብ ጥልያን ንኺድ ናብዚ። ሕጂ ኣብኡ ኮፍ ኢልካ ትብል ማለት እዩ፣ ትረዳዳእ። ኦኬ፣ ብዛዕባ ሰልዲ ክትዛረብ ትኽእል ወይ ኣብዚ ኤምፕሊ ፕላን ኢለ ፅሒፈ ኣለኹ። ፕላን ተውፅእ ናይ ገዛ ከመይ ጌርካ ነናቱ ግደ ኣብ ገዛ ዝተፈላለየ ኣርእስቲ ኣሎ። እዚ ከም ኣብነት ጥራይ። ኦኬ፣ then ኣገዳሲ ዝኾነ እቲ ስምዒታት ምግላፅ ክመሃሩ ኣለዎም ቆልዑ። ኣብቲ እዋን ናይ ፋሚልየንራት ኣብኡ ጥራይ ዘይኮነ ብሓፈሻዊ መዓልታዊ ግን ኣብ ፋሚሊ እንተ ደኣኒ ካልእ ግዜ ንምህሮም ኮይና ስምዒታቶም ክገልፁ፣ ስምዒት ሕማቕ ፅቡቕ ጥራይ ዘይኮነሲ፣ ብትግርኛ ሕጂ እቲ ኩሉ ቃላት ኣይፈልጦን እየ። ከምዚ ኣብዚ traurig፣ bedrückt፣ enttäuscht ክኸውን ይኽእል፣ ከዚ disappointed ወይ ምሕዛን። ስምዒታት እዮም ዝበሃሉ ኩሎም። እወ ፌቢ፣ ፅቡቅ ኣለኺ። ገለ ሕጂ ቃላት ሲ የጥርዩ እቶም ቆልዑ ማለት እዩ። ሕጂ ስምዒታቶም ከማን ክገልፁ ይኽእሉ። ሽዑ ኣብ ገዛ ዝተምሃርዎ ኣብ ደገ ከማን ክገብርዎ ይኽእሉ ማለት እዩ። So እዚ ከማን ብፀወታ ክኸውን ይኽእል እዩ። መፅሓፍቲ ኣሎ፣ ፀወታ ኣሎ፣ ብዙሕ ነገራት ኣሎ ክሕግዘካ ዝኽእል። ኩሉ ባዕልኻ ክትገብሮ የብልካን። እዚ ከም መእተዊ እዩ ነቲ ናይ ፆታዊ ኣርእስቲ ክትዛረብ ከለኻ። ሕጂ ንፆታዊ ኣርእስቲ ብግሉፅነት ንክትዛረብ ከም ሓቂ ክኸብደካ ይኽእል እዩ ከም ወለዲ። ከም ዋላ ሕፍረት ክስምዓካ ክእል ይኸውን፣ ወይ እንታይ ሜላ ትጥቀም፣ እንታይ ክትብል፣ ብኸመይ ክትጅምሮ፣ መዓስ ክትጅምሮ፣ ኣብ ክንደይ ዕድሚኦም ክትጅምሮ ኢልካ ክትብል ትኽእል ኢኻ። ካልእ ሕቶታት ከማን ርግፀኛ ኣሎ። ኣነ ከምዚ ነጥቢ ነጥቢ ገይረ ኣሎ። ከም ኣብነት እየ ኣምፀዮ። እዚታት ኣርእስቲ ክመፅእ ይኽእል እዩ ኣብ መጀመርታ። ኡንሲኽርሃይት፣ ከምዚ ርግፀኛ ኣይትኸውን፣ እንታይ ክገብር ሕሸኒ፣ እንታይ ከምዚ ተሓቲቶም እንታይ ክብል ትብል ኢኻ። ግን ክነግረኩም ኩሎም ወለዲ እዮም። ዋላ እቲኦም ንበሎ ከምዚ ብጣዕሚ ሞደርን ዝዓበዩ፣ ብጣዕሚ ስድሮም ኩሉ ዝነገርዎም፣ ስቲል ኣብ ደቆም ክመፅእ ከሎ ስቲል ዋላ እኳ ከምቲ ዘይለመዶ ተዘይኮነ ግን ገለስ ኣሎ ከምዚ ኡንሲኽር ዝገብረካ ወይ ሹር ዘይትኾነሉ። ኣብኡ ከማን እቲ ክተጥርዮ ዘለካ ቅድሚ ምጅማርካ ወይ ክትጅምር ከለኻ ስምዒት ናይ ደቅኻ ክትርዳእ ክትፍትን ኣለካ። ማለተይ ሕጂ ሸለል ዘይምባል ወይ ዘይምንዓቕ ንቆልዓ። ዝኾነ ነገር እንድሕር ሪኡ መፂኡ ወይ ሓቲቱናሲ፣ ኪድ እስኻ ንእሽተይ ኢኻ፣ ንዓኻ ዝምልከት ኣይኮነን ክትብሎ የብልካን ነቲ ቆልዓ። ነታ ዕድሚኡ ዘፍቅዳ መልሲ፣ ንኣብነት ሕጂ ቆልዓ ካበይ ይመፅእ? ብዙሕ ግዜ ይሓቱ እዮም፣ ጥንስቲ ሰብ እንድሕር ሪኦም፣ እንታይ ኣሎ ቆልዓ ኣሎ፣ ካበይ መፅኡ እንድሕር ኢሎማ፣ ወይ ኣነ ካበይ መፅእ የብሉ እዮም ብዙሕ ግዜ። ድሓር ካብ ከብደይ ክትብሎ ክትክእል ኣለካ እምበር፣ ካብ ገለ ገለ ሓሶት ዘረባ፣ ማለት ሓሶት ዘይኮነ ዘረባ ክትዛረቦ የብልካን። ድሓር ፅኒሕ ኢሉ ክሓተካ እዩ፣ ከመይ ገይረ ናብ ከብዲ ክኣትየ ክብለካ እዩ እቲ ቆልዓ። እንዳን እቲ ዕድመ እንድሕር ኣሎ፣ ሕጂ ንእሽተይ እንተኮይኑ፣ እወ፣ ኣብ ባባን ማማን ክህሉ ኣለዎም ቆልዓ ክውለድ እንድሕር ኮይኑ፣ ትብሎ። ሕጂ ኣነ ንስኻ፣ ኣነን ባባኻን ስለ ንፋቶ እስኻ ክትውለድ ክኢልካ ኢልካ ክትዓፅዎ ትኽእል ኢኻ ኣብታ እዋን እቲ። ድሓር ፅንሕ ኢሉ ግን ክሓተካ እዩ ድሕሪ ዓመት 2 ዓመት። ሽዑ ስጋብ ክትገልፀሉ ትኸውን ኢኻ። ሰብኣይ ሰበይቲ ንኣብነት እንቋቑሖ ኣለዋ፣ ሰብኣይ ዘርኢ ኣለዎ። እቲ ዘርእን እቲ እንቋቑሖን ክራኸቡ ኣለዎም ቆልዓ ክውለድ እንድሕር ኮይኑ ኢልካ ብንእሽተይ ዘረባ ክትነግሮ ትኽእል ኢኻ። ድሓር ከርእየኩም እየ ብስእልታት ገለ ክኸውን ይኽእል እዩ። እቲ ኢምፖርታንት ነገር ሓቀኛ ምዃን እዩ። ማለት ሓቀኛ ማለተይሲ ሱቕ ኢልካ ከምዚ ዓይነት ዘረባ ዘይኮነስ እታ ዕድሚኡ ተፍቅደሉ ግን ክሊር ዝኾነት ንፁር ዝኾነት ዘረባ ክትዛረቦ ኢምፖርታንት ትበሃል። እቲ ዘድልየካ ንዓኻ ከዓ ብዛዕባ እቲ ኣርእስቲ ኣቐዲምካ ሓበሬታ ክትናድ ኣለካ። ተቐሪብካ ክትፀንሕ ኣለካ። እንታይ ሓበሬታ ክህብ ይኽእል? ከምዚ ሕጂ ኣብዚ ንገብሮ ዘለና ወይ፣ I don't know፣ ስድራና ገይሮሞ ድዮም ኣይገበርዎን? እንተ ደኣ ዘይገበርዎ ኮይኖም ምሳና ንሕና ክንፈልጥ ኣለና፣ ንሕና ከመይ ተማሂርናዮ? እንታይ ይፈልጥ ነይረ ኣብቲ እዋን እቲ? ጎዲኡኒ ዶ ጠቒሙኒ? እንታይ ክፈልጥ ምደለኹ ነይረ ሽዑ? ሕጂ እሞ ንደቀይ፣ እቲ ኣነ ክፈልጦ ዝደሊ ነበርኩ ሽዑ ሕጂ ክፈልጥ ኣለኒ ኢልና ሓበሬታ ክንናዲ ኣለና። እኹል ኣገልግሎት ኣሎ ኣብዚ ዓዲ። መኸርቲ ናይ ወለዲ ኣለዉ፣ መፅሓፋት ኣሎ፣ ስእልታት ኣሎ፣ ምስ ንእሽተይ ቆልዑ ከማን ክትሪኦ ትኽእል። ስለዚ ዝጎድለና ነገር የለን ኣብዚ። ጥራይ ንሕና ቅሩባት ክንከውን ኣለና፣ ክንዳሎ። ምስ ካልኦት ወለዲ ከዓኒ ሓሳብ ክንለዋወጥ ንኽእል ኢና፣ ብዘይ ሕፍረት፣ ብዘይ ገለ። እቲ ኢምፖርታንት እንታይ እዩ? ቆልዑ ካብ ብንእሽቶም ኣትሒዞም እዮም ዝጅምሩ። ካብ ውላድ ኣትሒዞም እዮም ናይ ፆታዊ ኣካላቶም ክፈልጥዎ ዝጅምሩ። ኣብ ዓመትን ፈረቓን 2 ዓመት ምስ ገበሩ ክፈልጡ ጅምሩ፣ ጓል ምዃኖም፣ ወዲ ምዃኖም። ወዲ ከም ናይ ኣቦኡ ኣካላት ከም ዘለዎ፣ ፆታዊ ኣካላት ከም ዘለዎ፣ ጓል ከዓ ከም ጓል ይርድኣ እዩ። ሕጂ እስኻ እንድሕር ዘይትዛረበሉ ኮይንካ እቲ ኣርእስቲ እንተ ደኣ ምስጢር ኮይኑ ነቲ ቆልዓ ኣይተተባብዖን ኢኻ ዘለኻ ነብሱ ከማን ንኽፈልጥ ማለት እዩ። ሕጂ ኣብዚ ሕጂ እንታይ ይብል ብናይ WHO እንድሕር ኢልናዮ እዚ young people እዩ ዝብል ዘሎ፣ ንኣሽቱ ማለት እዩ። ፍቕሪ የድልዮም፣ ግዜ የድልዮም፣ ቦታ የድልዮም፣ ሳፖርት ማለት ሓገዝ የድልዮም ኣብቲ መዓልታዊ ማሕበራዊ ንጥፈታት ወይ ርክባት። ህይወት ወይ ርክባት ምእንቲ ናቶም ሴክሹዋል ኣይደንቲቲ፣ ናቶም ፆታዊ መንነቶም ንኽፈልጡ። ፆታዊ መንነት ክንብል ከለና ቀሊል ክብለኩም ሲ it's just to know ኣነ ጓል እየ ወደር ኣነ ጓል እየ፣ ጓል ምዃነይ ግን ብምንታይ እየ ጓል ዝኸውን ዘለኹ ወደር ንኽፈልጡ እዚ የድልዮም እዩ። እንዳን ካልእ ከዓኒ ከምዚ ስኪልስ ማለት ፌይክሃይትን ከምዚ ተኽእሎታት ዝበሃል ወይ ክእለታት። ክእለት፣ ያ፣ ክእለት ወይ ብቕዓታት ከጥርዩ ኣለዎም ቀስቀስ እንዳበሉ። ሕጂ እዚ ኣርእስቲ ናይ ሴክሹዋል ትምህርቲ ማለት እዩ። ብWHO ከማን ሲ ብመሰል ናይ ቆልዑ ዝተፅሓፈ እዩ። ቆልዑስ መሰል ኣለዎም ናቶም ናይ ሴክሹዋል ትምህርቲ ንክረኽቡ ማለት እዩ። ቀዳማይ ብወለዲ ክኸውን ኣለዎ ከምዚ ኣብዚ ኢለዮ ዘለኹ። ካብ ህፃን ኣትሒዙ ስለ ዝጅምር ምስ ዕድመ ናይቲ ህፃን ዝመጣጠን ከዓኒ ሓቀኛ መልሲ ምሃብ እዚኣ ክብለኩም ዝፀናሕኩ እየ። እቲ ዕላማ ከዓኒ ፆታዊ መንነቶም ክማዕብሉ ካብ ፆታዊ ግፍዒ ከዓኒ ንከላኸለሎም። ከምቲ ቅድም ዝበልኩኹም ዘይፈልጥ እዩ ሞር ግዜ ክጥቃዕ እዩ ዝበሃል ዝኽእል፣ ከጥቅዖ ዝኽእል ከምኡ ዓይነት። So እዚ ኢምፖርታንት እዩ። Und ሕጂ ኣብ ሓደ ሓደ ናይ UN ፀብፃባት ዝገበርዎ ኣብዚ ናይ 2011 ገለ መለ ትሪኡ ኣለኹም እቲ ናይ ፆታዊ ኣርእስቲ ኣፍልጦ ክህልዎም ቆልዑ ሲ መሰሎም ምዃኑ፣ ሓደ ካብቲ መሰል ናይ ቆልዑ ምዃኖም ጥራይ እቲ ሕቶ ከመይ ጌርካ ተፍልጦም እዩ። ኦደር ግን ክፈልጡ ወይ ኢንፎርሜሽን ንክወሃቦም ብዶይች ኣውፍክሌሩንግ ይበሃል። እንድዒ ብትግርኛ I don't know እታ ቃል ኣላ ድያ? ከምዚ ምንፃር፣ ኣውፍክሌሩንግ ከምዚ ምንፃር ማለት ድዩ? ምንፃር ገና። ሕጂ ኣብዚ ዓዲ ኣውፍክሌሩንግ ክብሉካ ከለዉ ይፈልጡ እዮም ኩሎም ቆልዑ። ኦኬ፣ ኣውፍክሌሩንግ ሕጂ ክንገረና እዩ ብዛዕባ ፆታዊ ኣርእስቲ እዩ። ኣውፍክሌሩንግ። ድሓር ክሪያ እየ እንድዒ ብጥልያን እንታይ ከም ትበሃል። ኣውፍክሌሩንግ ከንሞክሽን ኣለዋ። ኣውፍክሌሩንግ። ኤዱካሲዮነ ክኸውን ይኽእል። ያ፣ ኤዱካሲዮነ። Genau. Und ኣብዚ ሕጂ እዚ ክስታይ ዋላ ድሓር ኣብ እቲ ቻት ክሰዶ ክእል እየ። ኣብዚ ሴክሱዋል ኣውፍክሌሩንግ ናይ በርን፣ ናይ መንግስቲ ናይ በርን ዘእተዎ ኣሎ። ኣብ ስዊዘርላንድ ከመይ ክኸውን ኣለዎ ኢሉ ሕጊ ዝሃቦ ኣሎ፣ መምርሒ። ኣብቲ መምርሒ እንታይ እዩ ዝብል? ብደረጃ ትምህርቲ ከማን ክኻየድ ከም ዘለዎ ድሓር ክርእየኩም እየ። ኣብዚ ከዓ እንታይ ይብል ኣሎ? እቲ ኣውፍክሌሩንግ፣ እቲ ምንፃር ወይ እቲ ሓበሬታ ንህቦ ሲ ካብ ፆታዊ ግፍዒ ንክንከላኸለሎም፣ ካብ ብፆታዊ ርክብ ዝተሓላልፉ ሕማማት ክንከላኸለሎም፣ ወይ ቲኔጀር ኮይነን ጥንሲ ንኸይሕዛ፣ ወይ ከዓኒ ፆታዊ ግፍዒ ንኸየጓንፍ ሓደ ካብቲ ክንገብሮ ዘለና ነገር ምንፃር ማለት እዩ። ሕጂ ዝኾነ ሰብሲ ዝኾነ ቆልዓስ ኣፍልጦ እንተ ደኣ ሃልይዎ ብዛዕባ እቲ ሴክሹዋሊቴት እንድሕር ኣፍልጦ ሃልይዎ እኹል ዝኾነ ሓበሬታ እንድሕር ሃልይዎ ዝኾነ ዝመፅእ ናይ ፆታዊ ምትንኻፍ ይኹን ካልእ ንክከላኸል ይፈልጥ እዩ። እንድሕር ንክከላኸል ሲ ይሕግዞ። እንድሕር ተተንኪፉ እንታይ ከም ዝስዕብ ስለ ዝፈልጥ፣ ድሕሪ ምትንኻፍ ከዓ እንታይ ከም ዝመፅእ ስለ እንድሕር ፈሊጡ፣ ስለዚ ነብሱ ንክከላኸልን ካብኡ ንክርሕቕን ይሕግዞ ማለት እዩ። ያ። Ja, genau. Und ኣብ ነብሱ ከዓ ተኣማምነት ስለ ዘለዎ ነብሱ ክሽፒር oder spüren ንበሃል ብዶይች፣ ከም ነብሱ ሲ ይፈልጥ እዩ እንታይ ምዃኑ። ሕጂ ዋላ ኖኖ ንክብል ሲ ቁሩብ ክኸውን እዩ። እንተ ደኣ ታቡ ኮይኑ ዘይትዛረበሉ ኣርእስቲ ኮይኑ ግን ካብ ቆልዓ ናብ ቆልዓ ፈላለ እዩ፣ ግን ክጎድኦ ይኽእል እዩ ማለት እዩ። Und እቲ ካልእ ከዓኒ እንታይ እዩ? ንቆልዑ የሐይሎም። ኣብቲ ናይ ጉብዝና ክኣትዉ ከለዉ እቲ ጥዕና ዘለዎ ማዕባለ ክረኽቡ ይሕግዞም ይበሃል ማለት እዩ። ጥዕናዊ ወይ ስሩዕ ወይ ፅቡቕ ዝኾነ ማዕባለ ንክረኽቡ ከምዚ ዘይተበከለ ዓይነት ምሻሎ፣ ከምዚ በቲ ትሰምዖ በቲ ትሰምዖ ዘይኮነሲ ካብ ስድራኻ ንፁር ዘረባ ዝሰማዕካዮ ኣብ ሓንጎልካ ኣሎ ማለት እዩ። ኦኬ። ሕጂ እታ ሕቶ መዓስ ትጅምር እያ? መዓስ ትጅምር? ሕጂ ከምቲ ዝበልኩኹም ካብ ብንእሽቶ ኣትሒዝካ ክትጅምር ትኽእል ኢኻ። እሱ ከማን ወዲ 3 4 ዓመት ብዛዕባ ፆታዊ ርክብ ክትዛረቦ ማለት ኣይኮነን፣ ክርድኦ ከማን ኣይክእልን እዩ። Aber እታ እዋን ዝሓተተካ ንኣብነት ኣብ ኪንደርጋርተን ከይዶም ሓደ መዓልቲ ሓንቲ መሓዘይ ወዳ መፂኡ ሴክሲ እንታይ ማለት እዩ ኢልዋ። ሰሚዑ ማለት እዩ። ሕጂ ቅድም ንሳ እንታይ ክብሎ እየ ገለ ኢላ ነይራ። ሽዑ ምስ ሰብኣያ ተዘራሪቦም ነጊሮሞ። ሴክስ ማለት ኣቦን ኣደን ዝገብርዎ ወይ ሰብኣይን ሰበይትን ዝገብርዎ ነገር ኣሎ፣ ቆልዑ ዘይገብርዎ። ግን ሴክሲ ማለት ፅብቕቲ እንድሕር ኮይና ገለ ሴክሲ ክብላ ክእል እዩ፣ ደስ ትብሎ ገለ ኢሉ ገሊፁሉ። ወዲ 5 ድዩ 6 ዓመት እዩ እቲ ቆልዓ። እንተን ተወዲኣ። ድሓር ግን ቀስ እንዳበልካ ከዓኒ ትገልፀሎም። ኣሶ ፐርፌክት ኣነ ከማን ኣይፈልጦን እዩ ኩሉ፣ ግን ክተብል ከም ዘይብልካ፣ ክትሓፍር ከም ዘይብልካ እየ ክነግረካ። ሓደ መዓልቲ ምሽ ፌቤ ተቋየቕክኒ ሓደ ግዜ ካብ ትምህርቲ ሲ ich glaube ከምዚ verliebt ኮይኑ ገለ ኢላ ንያት ነጊራትንስ ከም ትዛረብ ስዲ ገለ መለ ኢለ ተቋየቆያስ ከምዚ ኢለያ ኢለክሲ believe me ድሕሪ ሕጂ ዝኾነ ነገር መፅያ ኣይትነግረክን እያ ንዓኺ፣ ኩሉ ነገር ክትሓቦያ ኢልክኒ ትዝክሪ። ሽዑ ወይ ክስምዕያ ከምኡ ኣሎ እንዲ፣ ግን ሕጂ እሶም ንኣሽቱ እዮም ዘለዉ፣ ገና ቆልዑት እዮም፣ ደሓር ኢኻ ከምኡ ትኸውን ገለ ገለ ኢልኪ ከተረድእያ ፈትን እምበር ኖ ከምዚ ኣይበሃልን እዩ ተልክያ። ካልእ መዓልቲ ዝኾነ ዋላ ዝኾነ ሰብ ንዓኣ ተተንኪፍዋ ከምዚ ተገይርዋ ሓደ ሰብ መፂኡ ከምዚ ገይሩ ተንኪፍኒ ኢላ ኣይትነግረክን እያ፣ ሽዑ ናብ ካልእ ክኸይድ ኢልክኒ። ስለዚ እቲ ምስኣቶም ከምዚ ክመፅእ ከሎስ ምዝራብሲ ወሳኒ ምዃኑ ንምግላፅ እዩ። ከምዚ ሓንቲ ቀደም ነይራሲ ከም ዝበልክዮ ኣደይሲ ኣዲኣስ ከመይ ገይረ ተወሊደ ኣነ ገለ ኢላ ትሓታ፣ ምሽ ሽዑ ኣዲኣ ከምዚ እንጀራ ከምዚ ገይረ ክስስ ኣቢለ ወሊደኪ ገለ ትብላ። ሕጂ በቃ ዋላ ዓባይ ምስ ኮነት ኣነ እኮ ተኻሲሰ እየ እኮ ተወሊደ ገለ እያ ትብል ነይራ። ሕጂ እቲ ዝበልክዮ እንድዩ ቅኑዕ ሓበሬታ ክትቦም ኣለካ። ስለዚ ክመፁና ከለዉ ከምኡ ዓይነት ኣርእስቲ ሒዞም ከዓ ብሜላ ጌርና ክንብሎ እምበር ክንገንሖም ኣነ ከምኡ ስለ ዝገበርኩ ተማሂረ ካብ ፌበን ኢለ እየ። Genau. ያ ኣብዚኣ ሕጂ ኣዘክርን ድሓር ብጣዕሚ ኢምፖርታንት እያ። ምክንያቱ ያ ስምዒታት ካብ ብንእሽቶም ኣትሒዙ ከም ዝጅምር እዩ ዘርእየካ። ጥራይ ዓብዩ ክኣምነሉ ዘይደሊ እምበር ዋላ ንኣሽቱ ኮይኖም ስምዒታት ኣለዎም። ንጓል ክፈትዉ ክእሉ፣ ወዲ ክፈትዉ ክእሉ፣ ግን ከምቲ ዓበይቲ ዝፈትውዎ ኣይኮነን። ናይ ትምህርቲ ፍቅሪ እዋ። Genau. ሕጂ እቲ መዓስ ክንጅምር እንዲና ታሕቶ ነይራ፣ ምግላፅ ኣብ ገዛ ክጅምር ይግባእ። ኣብ ገዛ ጀሚሩ ኣብ ትምህርቲ ድማ ክቕፅል ይግባእ። ምክንያቱ ኣብ ቅድም እንድዒ ነጊረኩም ደ ኣብ ብካንቶ ብደረጃ ናይ ስዊዘርላንድ ሲ ብመንግስቲ ስዊዘርላንድ እተን ኣብያተ ትምህርቲ ፕላን ኣለወን ናይ ግድን ንቆልዑ ክምህረኦም ብዛዕባ ሴክስዋሊቴት ዋላ ስጋዊ ርክብ ከማን ክኸውን የብሉን። ናይ ግድን ኣቐዲሞም ከማን ብዛዕባ ኣካል መን ክትንክፈካ ክእል፣ መን ክትንክፈካ ኣይክእልን፣ ኣካልካ ናትካ እዩ፣ ኖኖ ክትብል መሰል ኣለካ ኢሎም ይምህርዎም እዮም። ሕጂ ክምህርዎም ከለዉ ነቲ ኣካል ሽሙ ይፅውዕዎ እዮም። ተረዲእኩም? ሕጂ ካብ ብንእሽቶም ኣትሒዞም እዮም ዝጅምሩ ክብለኩም ደልየ። ሕጂ ኣብ ገዛ ከዓኒ ጀሚሩ ኣብ ትምህርቲ እንድሕር ቀፂሉ ንኣብነት እቲ ናይ ጉብዝና ነገራት ዝበለፀ እዩ። ምክንያቱ ኣብ ትምህርቲ እንድሕር ሰሚዖሞ መጀመርታ ቁሩብ ግር ክብሎም ይኽእል፣ እንታይ ደኣሉ እዚ ክብሉ ክእሉ ወይ ካብ መሓዙቶም ዘይከውን ሓበሬታ ክረኽቡ ክእሉ ካባኻ ይሓይሽ። ድሓን እሱ ከዓኒ ከምዚ ጎኒ ጎኒ ምስ መዓልታዊ ናብራ ክኸውን ኣለዎ። I don't know እቲ ትግርኛ ልክዕ ድዩ፣ nebenbei እዩ ዝበሃል ብዶይች። ከምዚ ኣብቲ መዓልታዊ ናብራኻ እንዳገበርካ መዓልታዊ ናብራኻ እወ። ከም ትምህርቲ ዘይኮነ ኮፍ ኢልካ ናይ ግድን ሕጂ ክንዛረብ ኣለና ብዛዕባ እዚ ዘይኮነሲ ዝኾነ ኣርእስቲ ትመፅእ፣ ዝኾነ ፊልም ትርኢ ወይ ስእሊ ትርኢ ወይ እቲ ቆልዓ ይሓተካ ወይ ሕጂ ኣብ ክንዲ ትነፅጎ ነቲ ነገር ትዛረበሉ ማለት እዩ። ከምዚ ርኢኺ እሞ እንታይ ይመስለኪ፣ ከምዚ እንታይ ሓሲብኪ ከምዚ ምስ ረኣኺ፣ ኦኬ ገለ ኢልካ ትጅምር ማለት እዩ። ጉብዝና ምስ ቀረቡ ከዓኒ ሕጂ ክንዲዚ ዓመት ዝበሃል የለን፣ ግን ኣብ 9 ዓመቶም ገሊኦም 10፣ 11 ዓመቶም እንድዮም ጉብዝና ዝኣትዉ፣ ዋላ ኣዋልድ ኣብ 11 ዓመተን ናይ ኣዴታተን ክመፀን ይኽእል፣ ኣብ 12 ዓመተን ገሊአን ኣለዋ ኣብ 10 ዝቕልጥፋ ኣብዚ ዓዲ። ሶ ክትፈልጥ ኣለካ፣ ክትከታተል ኣለካ ነቲ ቆልዓ ኣበይ ደረጃ ኣሎ፣ ምስ መን ንራኸብ ኣሎ፣ ኦልሬዲ ኣብኡ በፂሑ ድዩ ኣይበፅሐን፣ ገና ድያ ዘላ ኢልካ ክትርኢ ኣለካ። እንዳን ብዛዕባ ጉብዝና ትዛረብ። ሕጂ 9፣ 10 ዓመት ራብዓይ ክፍሊ እዮም ኦደር ራብዓይ ክፍሊ ገሊኦም ኣለዉ ትምህርቲ ኣብ ራብዓይ ክፍሊ ኦልሬዲ እዚ ምንፃር ድዩ ዝበሃል እዚ ሓበሬታ ዝህብዎም መብዛሕትኡ ግዜ ኣብ ሓምሻይ ክፍሊ እዩ። ገለገሊኦም ከሎ ኣብ ሻድሻይ ዝገብርዎ። ሶ እቲ ትምህርቲ ክትፈልጥ ኣለካ ኣብ ትምህርቲ እንታይ ኣገባብ ከም ዘለዎም። ኖርማሊ እቶም ወለዲ እቶም መማህራን ክነግሩኻ ግብኦም፣ ኣብዚ ሰሜስተር እዚ ብዛዕባ እዚ ክንዛረብ ኢና ኢሎም ክነግሩኻ ግብኦም። እንተነጊሮምካ ሽዑ ንስኻ መጀመርታ ምስ ደቅኻ ትዛረብ ማለት እዩ። ስለዚ ካብ 9 ዓመት ኣትሒዝካስ ክትሓስበሉ ክትጅምር ኣለካ። ኦኬ፣ ኣብዚ ናይ ጉብዝና ነገራት 9 ዓመት ንኣሽቱ እዮም ኣይ ኖው፣ ግን እዞም ዓዲ ቅልጡፋት እዮም፣ ኣብ 10 ዓመቶም ነጊሮሞም ኣለዉ። ሶ እስኻ ክትጎርሕ ክትክእል ኣለካ። እቶም ቆልዑ ከዓኒ ዋላ እቲ ፔሪየድ ሲ ኣይ ዶንት ኖው መግቢ ገለ ተራ ኣለዎ ድዩ የብሉ። ንሕናስ ምናልባት ረሲዕናዮ ተዘይኮይንና ኣብ ዓድናስ 16፣ 15 ምስ ገበርካ እዩ ፔሪየድ ዝመፀካ። ኣብዚ ግን ጋና ንኣሽቱ 11፣ 12፣ 13 እዩ ዝመፆም። ኣይ ዶንት ኖው ኣነ 13 መብዛሕትኡ መፂዎ ኣሎ ኣሶ። ኣብዚ እወ እንደ ድሓር ከዓ ንስኹም ትሕግዙና እምበር ኣብ ዓድናስ ኣነ ክንድኡ ቅልጡፍ ኣይመስለንን። ብዝኾነ ኣቐዲምካ ምሕባር ፅቡቕ እዩ ንምባል እየ። ያ። ኣብዚኣ ያ። ኣብ ሲረይ ኣብዚኣ። እሺ ሳቢተይ። ኣጋጣሚ ሜሪ ጓለይ ሲ ኣብ ሻድሻይ ክፍሊ እናተማህረት ጓል 11 ዓመት ማለት እዩ እዩ ኣጋጢምዋ። ዋላ ንሃና እውን ልክዕ ከምኡ እዩ። ሕጂ ኣብ ዓድና እውን ሲ ካብ ሰብ ናብ ሰብ ይፈላለ እዩ። ካብ ሰብ ናብ ሰብ ይፈላለ ክኸውን እያ። ካብ ሰብ ናብ ሰብ ይፈላለ እዩ። ዕድመ ዋላ ኣብ 11 ኣብ 12 ስመፅእ እዩ ማለት እየ። ኦኬ፣ ቴንክ ዩ ሳቢተይ። የዊ። ኣብዚኣ እዚ ንእሽተይ ወደይስ ኣብ ኪንደርጋርተን ከሎ እዩ ተማሂሮሞ። ሕጂ እታ ሸዓ መዓልቲ ዝተማሃረላስ እንዳጎየ መፅዩ ማማ ማማ ኢልኒ። ትብልኮሲ ጓል ሽንቲ የብላን ኢልኒ። ያ። ሽንታ ኢልኒ። ዋ መን ኮን ይሰልስ ፋይስ ኔታ ኣይፈልጥን እየ ከምኡ እያ ግን ኢልኒ። እዋ። ያ። ናትካ ጠልጠል ናታ ቆራፅ ኮይና እምበር ኣለዋ ዘይትብልዮ። ናትካ ጠልጠል ናታ ከዓ ቆራፅ ኮይና እምበር ኣለዋ። እዋ ግን ኣይደሃልክዎን። ዋ ከምዚ እንዲ ኣላታ እንዳ ሃፍቲ ግን ብዙሕ ክሳይ ኣይገበረን። ናታ ሲ ይርአ ኢኖ ገለ ከለኹ ግን ከምዚ ፍሉይ ናይ ካሊእ ጓል ዲ ፍሉይ ዋላ እንታይ ምስሊ እየ ማርያሞ ጓል ከምዚ ወዲ ከምዚ ገለ ኢሎም ምሂሮሞ። ያ። እቲ ሲ ይረኣየካ። ኣካላት ምፍላጥ። እሰይ ሓወይ ሓቅኻ ኢኻ። እሰይ ሲ ኣብ ትምህርቲ ሲ 11፣ 12 ክፍሊ ኢና ተማሂርና ኢሉ ሓቂ እዩ። ኣብ ባዮሎጂ ኣብ ኮለና ኣብ ስነ ፍልጠት ፅቡቅ ዝዝክሮ ካብ 11፣ 12 እዩ ፔሪየድ ድመፅእ። ግን ምናልባሽ ኣብቲ ተመክሮ ኣብ ባይታ ግን ድንጌል ንገሊአን ንገሊአን ከዓ ቅልጥፈን ይኸውን። እወ ከምኡ ክኸውን እዩ ሓቅኻ እወ። ቴንክ ዩ። ኣብዚ ዓዲ ከምዚ ሓምሻይ እንድሕር በፂሖም ክፈልጡ ኣሎ። ምክንያቱ ኣሎ ኣብ ሓምሻይ ዝመፀን ሻድሻይ ምሕምባስ ኣለወን። ሶ ፍሪ ክኾን ኣለወን ክብላ፣ ኣነ ፒሪየድ ስለ ዘለኒ ኣይሕምብስን እየ ክብላ ክሓፍራ የብለንን። ነፃ ክኾና ኦደር ኣነ ዝገረን ሻድሻይ ክንመሃር ከለና ክንሕምብስ ከለና ሎሚ ኣይሕምብስን እየ ፐሬድ ስለ ዘለኒ ንብል ነርና። ዝኾነ ዘሕፍረካ ነገር ኣይነበረን ኦደር። ግን እንተ ደኣ ፈሊጥካ እዩ፣ ፈሊጥካ ክትፀንሕ ኣለካ። So ምስ ትምህርቲ ከዓ ስለ ዝተሓዘ ምሕንባስ ገለ ኣሎ፣ ስፖርት ኣሎ፣ ገለ ከብድኻ ሕመካ ክእል። ያ፣ እቲ ዝገርመኩም ካብ ቅድሚኦም ኣትሒዞም፣ ቅድሚኡ ኣትሒዞም ከማን እቶም ቆልዑ ኣብ ሜድያ ድዮም ኣብ ቲቪ፣ ሞባይል ኣሎ ሎሚ ዘበን፣ ይርእዩ እዮም። ሰብኣይን ሰበይትን ክሰዓዓሙ ሪኡ፣ ናይ ሴክስ ሴን ክሪኡ ክሉ ኣብ ሓደ ፊልም በጋጣሚ፣ ስእልታት ኣሎ፣ ሬክላም ኣብ ባንሆፍ ኣብ ገለ፣ ሕጂ ሲ ክሓቱኻ ሲ ይኽእሉ እዮም። ኩሉ ግዜስ ኣሎ። ስለዚ ተቐሪብካ ክትፀንሕ ኣለካ። ሕጂ ከም ገለ ፔሬድ ርኢልካ ውላድካ እንታይ ኮንካ ደሞ ወፂኻ ተይልካ እንታይ ትብሎ ፌቤ? ሕጂ ንኣብነት ሕጂ ንያት ዕድሚኣ እንድሕር ኮይኑ፣ እወ፣ ጓል ምስ ዓበየት ፔሪየድ ዝበሃል መጻኢ እዩ፣ ደም መጻኢ እዩ ሓንሳብ ኣብ ወርሒ፣ እስኺ ግን ገና የብልክን፣ ምስ ዓበኺ ግን ክመፀኪ እዩ። እንተ ደኣ ካብኡ ንላዕሊ ሓቲታትኪ ኢንትረስት ኣለዋ ማለት እዩ። ካብኡ ንላዕሊ ዘይሓተተትኪ ኣኺሉ ኣሎ ከም መልሲ ማለት እዩ። Yeah. Okay. Thank you. So, ሲክሉስ ክትነግርያ፣ እቲ እንቃዕሖ ምስ ኣበለ እንተ ደኣ ዘይጠነስኪኡ ደም ዝመፀኪ ገለ ክትነግርያ ኩሉ it's too much። ወደር ግን ከም ዝመፀካ ኣብ ሓደ እዋን ሲ ከም ዝመፀካ ክትነግርያ። ኦድር ከም ጨጉሪ ክመፀካ ከም ዝኽእል ኣብ ትሽትሽካ፣ ኣብቲ ናይ፣ ብትግርኛ እንታይ ይበሃል? ብልዕቲ። ኣብቲ ብልዕቲ ቦታኻ ጨጉሪ ክመፀካ ከም ዝኾነ ገለ ትነግሮም፣ ቀስቀስ ኢልካ ወደር ከይብሉ፣ ጡብ ክተውፅእ ምዃንካ፣ ኣብ መጀመርታ ቁሩብ ክሕመካ ከም ዝኽእል und so weiter። Ist normal። ኦኬ፣ ጥራይ እቲ ንዓኻ ዝምልከት ወይ ንዓኺ ዝምልከት ኣይኮነን ኢልካ ክትዓፁ ስለ ዘይብልካ፣ ዘይትፈልጦ ነገር እንድሕር ኣሎ ከዓኒ፣ እዚስ ኣይፈልጦን እየ፣ ሓቲተ ወይ ኣፃርየ ክነግረኪ እየ፣ ክነግረካ እየ ምባል ፀገም ኣይኮነን። ማክዳ ኢዳ ሓፍ ኣቢላ ኣላ ምፌቤ። ያ። ያ፣ ኣብ ሳራ ይሰማዕ ኣለኹ ደ? እወ፣ ስምዕ ኣላ። እወ፣ ሰምዕ ኣላ፣ ትስማዕ ኣላ። ቴንክ ዩ ኣብ ሳራ ሓብተይ፣ ቴንክ ዩ ፌቡ ሓብተይ። ታንከ ነዚ ኩሉ ሓበሬታ ትህብና ነመስግነኪና፣ ንክልቲኽን ማለት እዩ፣ ንኩልኹም ተሳተፍቲ ኣብኡ ዘለኹም። ኣነ ግን፣ ዌልካም ፌቤ። ኣነ ሕቶ ደላትንስ፣ ብዙሕ ግዜ ኣብዚ ናይ ፍራዎን ሓኪም ምሻሎ ኣብኡ ክትከይድ ከለኻስ፣ ገለገለ ስድራ ቤታት ሓበሻ ዘይኮነስ ጸዓዱ ሒዞሞም ንደቆም ኣዋልድ ማለት እዩ ይመፁ እዮም ናብኡ። ደቂ 11፣ 12 ዓመት ይመፃ እየን። ሕጂ ንምንታይ ይመፃ ደኣ ናብዚ ኢለ ይሓስብ እየ። ሕጂ ሳምታይም ከዓኒ ኣብ ከምዚ ገለ ክተንብብ ከለኻ ወይ ክትርኢ ከለኻ፣ ንኣሽቱ ደቂ 13፣ 14 ከምዚ ታብሌት ናይ ጥንሲ መከላኸሊ ድዩ፣ I don't know፣ ክወስዳ ገለ ከዓ ትርኢ ኢኻ። ሕጂ እሳተን ናብኡ ዝመፃሲ ኮንትሮል ክገብራ ናይ ማህፀን ወይ ከዓኒ ድየን ድመፃ ወላስ ኣድቫይስ ደልየን ድየን ድመፃ፣ እታ ሓኪም ናይ ኣዴታት ኩሉ ድያ ክትነግረን ድየን ድመፃ፣ ኦደር ወላ ታብሌት ድየን ድወሃባ ኮይነን መከላኸሊ ጥንሲ ከየጋጥመን። እዚኣስ ቁርብ ንፅርቲ ይኮነት ንዓይ፣ ኩሉ ግዜ ኮሽን ትኾነን ነይራ እሞ ድሕር ቁርብ ድሕር ኣፍልጦ ኣላትኪ እዚኣስ ሓሳብ ትህብና ፅቡቅ ነይሩ ኣብ ፌቢ ሓብተይ። Thank you፣ ማኪ። እዚኣ ሓብተይ። ኦኬ፣ thank you፣ ማኪ። ኦኬ። You're welcome. ያ፣ ሓቅኺ ኢኺ። ሕጂ ብዝተፈላለየ ምኽንያት ክኸውን ይኽእል እዩ። ንኣብነት ኣብ ጓል 11፣ 12 ኮይና ፒሪየድ መፂዋ እንተ ደኣ ዝብርትዓ ኮይኑ፣ እንተ ደኣ ትረፖ ከብዳ ዝሕማ ኮይኑ ገለ መለ ናብ ናይ ደቂ ኣንስትዮ ሓኪም ክትወስዳ ትኽእል እያ ኣዲኣ። ንኣብነት ኣሎ ከምዚ ከኒና ኮይኑ ግን መከላኸሊ ጥንሲ ዘይኮነ፣ ጃስት ሆርሞን እዩ። ነቲ ፒሪየድ እንተ ደኣ ብጣዕሚ ብርቱዕ ኮይኑ ወይ ፒሪየድ ዘይመፀካ ኮይኑ ቀፃሊ ከምፅኣልካ ዝኽእል ኣሎ። ከምዚ ብጣዕሚ ፎኩስ ዝኾነ ሆርሞን እዩ፣ ግን ታብሌት ኣሎ። ሽዑ ወርሓዊ መፀካ እቲ ፒሪየድ፣ ከምኡ ዓይነት ክወሃባ፣ ክመፃ ክእላ እየን። መብዛሕትኡ ግዜ በዚ ምኽንያት ኢኻ ትኸይድ፣ ምናዳ ኣብቲ መጀመርታ ግዜ። ድሓር ደቂ 15፣ 16 እንድሕር ኮይነን ከከም ስድራ ቤት እዩ። ገሊአን ኣለዋ ወሲደን፣ ነጊረን፣ ዓርኪ እንድሕር ገይረን፣ ንኣብነት ኣብ 15፣ 16 እንድሕር ዓርኪ ገይራ፣ ካብቲ ጥንሲ ንዕናይ ናብ ሓኪም ንኺድ፣ ውሰዲ፣ እዝን እዝን እዚ ኣሎ መከላኸሊ ጥንሲ፣ ህይወትኪ ኣይተባላሽዊ ኢለን ይወስደአን እየን፣ ይወስዳ ከዓኒ መድሃኒት ማለት እዩ። ሕጂ ኣብኡ ግን 11፣ 12 ኣይኮነን፣ 15፣ 16፣ 17 ከምኡ። ኣበር መብዛሕትአን ንኣሽቱ ዝኸዳ ብናይ ፒሪየድ ምኽንያት እዩ። ገለ ምስንኻል፣ ገለ ፀገም ኣሎ። ወይ ትረፖ የሕምመን፣ ወይ ኣይመፀንን፣ ወይ ያ። ኦኬ፣ ኦኬ፣ ቴንክ ዩ፣ ቴንክ ዩ ፌቤ። You're welcome. ንፅርቲ እያ። ኦኬ። ኦኬ፣ እዚኣ ምግላፅ ኣብ ገዛ ክጅምር። ድምፂ ዘይዓፀኹም ኣባ ዕፅው ኣብልዋ። ንኩልኩም ይሪአኩም ስለ ዘየለኹስ መን ተኸፊቱ ኣሎ ዋላ ክርኢ ኣይከኣልኩን ኣለኹ እሞ እታ ማይክሮፎን ዕፅው ነብላ ኣሕዋት። ሕጂ ንሕና ብወገንና ግን እቲኦም ወለዲ ምናዳ ክስታይ ክህልወኩም ኣለዎ። ኣወንታዊ ኣረኣእያ ኣብቲ ፆታዊ ኣካላት ድዩ፣ ኣብ ስጋዊ ርክብ ድዩ፣ ፆታዊ ስምዒታት ድዩ፣ ኣወንታዊ ኣረኣእያ እንድሕር ዘይብልና ወይ እንተ ደኣ ከም ረሳሕ ነገር ንሪኦ ኮይንና ወይ ናይ ስድነት ነገር ንሪኦ ኮይንና ወይ ገለ ነቶም ቆልዑ ከዓ ከምኡ ዓይነት ኣተሓሳስባ ኢና ነተሓላልፈሎም ዘለና። ሶ እቲ ነገር ሕማቕ ኮይኑ ዘይኮነስ ምስ ዕድመ ትገብሮ ነገር እዩ ኢልካ ኢኻ ክተረድኦም ዘለካ እምበር ሕማቕ ኮይኑ ወይ ኣምላኽ ዘይፈትዎ ኮይኑ ኣይኮነን። ኣምላኽ ዘይፈትዎ እንተዝኸውን ዋላ ሰብኣይን ሰበይትን ኣይምገበርዎን። ግን ዕድመ ኣለዎ ገብሮ። ሕጂ ንኣብነት መስተ ኣብ 16 ኣብዚ ዓዲ ኣይፍቀድን እዩ ምሽ? ቢራ፣ ዋይን ፍቀድ፣ 18 ከዓ ንዝኾነ መስተ ፍቀድ። ስለዚ እሱ ከዓኒ ዋላ እኳ ሕጊ እኳ ኣሎ፣ 16 ብል እዩ ኣብዚ ዓዲ ወደር፣ ኣብ ትሕቲ 16 ኮይኑ ምስ ልዕሊ ዕድመ እንተ ደኣ ንስጋዊ ርክብ ፈፂሙ እቲ ልዕሊ ዕድመ ክቕፃዕ ይኽእል እዩ። ግን ኣብ ፋሚሊኻ ባዕልኻ ኢኻ እቲ ምኽሪ ድዩ እቲ ለበዋ ድዩ እቲ ናታ መርገፂ ትነግሮም ነቶም ደቅኻ። ግን ኩሉ ግዜ ብኣወንታዊ ኣረኣእያ ክትነግሮም ኣለካ። ርዱእ ድዩ እቲ ዝብሎ ዘለኹ? ሶ እንተን ስምዒት ከዓ ኖርማል ምዃኑ፣ ኣምላኽ ዝፈጠሮ ምዃኑ፣ ኣምላኽ እቲ ስጋዊ ርክብ ክንሕጎስ ኢሉ ከም ዝገበሮ፣ ንክንወልድ ጥራይ ዘይኮነሲ ዋላ ነንሕድሕድና ክንሕጎስ ግን ክንፈልጦ ኣለና ምስ መን ንገብሮ ኢልካ ኢኻ ነቶም ቆልዑ ክትነግሮም ዘለካ እምበር፣ ኦ፣ እዚ ሕማቕ ነገር እዩ፣ ኖ፣ ንዓኻ ዝምልከት ኣይኮነን እንተልካዮም መሊሱ ኢንተረስት እዩ ዝሓድሮም። እንታይ ደኣ ኣላ እዚኣ ገለ፣ ምክንያቱ መሓዝቶም ክርእዮም ድሓር ኣብ ነገራት ክኣትዉ ይኽእሉ እዮም። ስለዚ እቲ ዝምድና ቅድም ክብሎ ዝፀናሕኩ እንታይ እዩ፣ እንተ ደኣ ዝምድናኻ ፅቡቕ ፀኒሑ እሞ ነፃ ኮይንካ ብዛዕባ እቲ ትዛረብ ኮይንካ፣ ሓደ መዓልቲ እንተ ደኣ ጓል ወይ ወዲ ፈትዮም መፂኦም ክነግሩኻ እዮም፣ ወይ ናቶም ስምዒታት፣ ናይ ፆታዊ ስምዒታት ክስምዖም ከሎ ምሳኻ ክማኸሩ እዮም፣ ክነግሩኻ እዮም። እንተ ደኣ ዓፂኻዮ ግን ኣይነግሩኻን፣ ምስ መሓዙቶም ክማኸሩ እዮም። ሶ እቲ ኣብዚ ዋላ ኣብቲ ገዛ እኳ ፌቤ፣ ዋላ እንድሕር ዓፂኻዮ፣ ንኣብነት ሓደ ቆልዓ፣ ሓንቲ ጓል በቃ ኣይትውፅኢ ኣይትእተዊ ኢሉ ኣቦኣ ዝኽልክላ ዝነበረ ጓል ሓንቲ መዓልቲ መውፅኢ ምስ ረኸበት፣ እታ ትኽልከላ ዝነበረት ነገር ወይ ከዓ እቲ ዝኽልከላ ዝነበረ ነገር ትወዲ ክፍትኑ ብጣዕሚ እዮም ኪሪየስ ዝኾኑ። ኩሉ ሰብ ያ። እወ፣ ዝኾነ ሰብ ብጣዕሚ እዩ ኪሪየስ። ንምንታይ እያ ተሓቢኣ ዘላ? ንምንታይ እዩ ከምዚ ገይሩ ዝኽልክለኒ ዘሎ ስለ ዝብል ብዙሕ ግዜ ሰብ ምስ ወፀ፣ ሕጂ ሓንቲ ኣብ እንታይ ኣንቢበ ነይረ ቀደም ኣብ ኤርትራ ከለኹ ሲ፣ ሓደ ሰብ ሲ ኤክስኪዝ ክገብር የብሉን ገለ ነገር ንክገብር። ኣነ ኣይደልን እየ ክብል ኣለዎ እምበር፣ እንድሕር እዋይ፣ ሕጂ ንኣብነት ሓደ ወዲ እንተ ደኣ ንሴክስ ሓቲትካስ፣ እሞ ኣደይ ክትቋየቆኒ እንድያ፣ እሞ ኣቦይ ክቋየቆኒ እንድዩ፣ እሞ ሓወይ ክርእየኒ እንድዩ፣ እሞ መምህረይ ክቋየቆኒ እንድዩ እንድሕር ትብል ኮይና፣ ሓደ መዓልቲ መምህር ኣብ ዘይብሉ፣ ኣዲኡ፣ ኣቦኣን ኣዲኣን ሓዋን ኣብ ዘይብሉ ግዜ she is ready ንክትገብሮ። ጥራሕ እሳ ናቶም ፍርሒ እዩ ዘለዋ። እንድሕር እቲ ሳዕቤናት ብግቡእ ተረዲኣቶ ኮይና ግን ናይ ኣይደለኹን ኣነ ኣብዚ ዕድመ እዚ ወይ ከዓ ኣብዚ ሰዓት እዚ ከምኡ ክገብር ኣይደለኹን ንክትብል ባዕላ ንክትውስን ሬዲ ትኸውን ኣላ ማለት እዩ። እንድሕር ኤክስኪዝ ትገብሮ ኮይና ብካልኦት ተማኻንዮ ተኮይና ግን ሓደ መዓልቲ she is ready፣ ድልውቲ እያ ዘላ እሳ፣ ጥራሕ ፍርሒ እዩ ዘለዋ። ሕጂ ንክፈርሑ ዘይኮነስ ንክጥንቀቁ እቲ ሳዕቤናቱ ክንነግሮም ፅቡቅ እዩ። ኣብ ክንዲ ምሽ ኣሎ ኣብዚኣስ እንታይ ከም ዘላ እንድሕር ሓቲምካያ ኣለካ ኩሉ ሰብ እንታይ ዳ እዩ፣ እንታይ ዳ እዩ ዝብለካ እንድሕር ሰብ የለን። ስለዚ እንድሕር ዳ ግልፅ ኣቢልካዮ፣ እንድሕር ኩሉ ሰብ ፈሊጥዎ፣ እንድሕር እቲ ቆልዓ ከዓ ፈሊጥዎ፣ ርዱእ ይኾነሉ ኣሎ ንምባል እየ። ሶሪ ኮሊፈኪ። ፅቡቅ ኣለኺ፣ ብጣዕሚ ፅቡቅ። ክስታይ እቲ ዝብሎ ሓቂ እዩ። እቲ ፆታዊ ኣካላት ከዓኒ በስናቶም ምፅዋዕ። ንኣብነት ሕጂ ኖየ ፍራዊጋበ እሞ ክገብር እየ። ምስክሽና ኣለወከ ኣበሎ እቲ ፋይለን ኖየ ፍራዊጋበ። ሓንቲ ኣብዚ ኣሎ ንኣብነት ከርእየኩም። ይረኣይ ኣሎ? ያ፣ ይረኣይ ኣሎ። እወ፣ ኣካላት መፍረ ጓል ኣንስተይቲ ምሽ? ያ። ልክዕ ድዩ? ኦኬ። ሕጂ ኣብ ኢንተርኔት ከማን ኣሎ ናይዚኦም ናይ ቀይሕ መስቀል ኮይኑ እቲ ክስታይ ኣብኡ ኣትየዮ ኣለኹ። ዋላ ድሓር ኣብቲ ቻት ሼር ክንገብሮ ንኽእል ኢና። ናይ ጓልን ናይ ወድን ኣሎ ብትግርኛ። ኣነ ከማን ኣይፈልጦን እየ ኩሉ ብትግርኛ፣ ሓቂ ዘረባ ብዶች ስለ ዝተምሃርክዎ። ግን ኩሉ ኣሎ። ንሕናሲ ክንፈልጦ ንኽእል ኢና። ሽዑ ክንዛረብ ከለና ምስቶም ቆልዑ በሽማቶም ክንፅውዖም ዋላ ኣብቲ መዓልታዊ ናብራ ኣገዳሲ እዩ። ዝሕፍር ነገርሲ ኣይኮነን። ኣካላትና እዩ፣ ከም ኢድ፣ ከም ኣፍ፣ ከም ኩሉ ኦደር። ጥራይ እቲ ንምንታይ የድልየና፣ እንታይ ንጥቀመሉ ብዕድመ ይመፅእ ማለት እዩ። ምስቶም ቆልዑ ክንዛረብ ከለና ምስ ዕድሚኦም ዝተፈለ ክኸውን ኣለዎ። ሽኮት? ያ፣ thank you፣ ፌቢ። ኦኬ። ዝነበርኮ ክምለስ ደልየ። ኦኬ፣ ኤጋል። እንታይ ይረኣይ ኣሎ? እቲ ናይ ኣካላት መፍረ ጓል ኣንስተይቲ። ኣሃ፣ ኦኬ። ያ፣ dann mache ich neu. Da. ኣብዚ ኢና በፂሕና ነርና ምሽ? ያ። ኢና። ሕጂ እዚ እዩ እቲ ክስታይ እቲ ሊንክ ኣብቲ ዙም ሼር ክገብሮ ኢና ኣብቲ ዙም ግሩፕ። Und dann ሴክሹዋሊቲ ከዓኒ ስጋዊ ርክብ ማለት ጥራይ ኣይኮነን። ኩሉ ፍቕሪ እዩ፣ ስምዒት ምህላው እዩ፣ ታሕጓስ እዩ፣ ሙቐት እዩ፣ ምትሕቁቃፍ እዩ፣ ምስዓም እዩ። ኣሶ ብዙሕ ነገር እዩ ዘተሓሕዝ። ስለዚ ሴክሹዋሊቲ ክንዛረብ ከለና እቲኣ ቃል ብትግርኛ ኣይፈልጣን እየ፣ ግን ሴክሹዋሊቲ ብኣ ክንብል ከለና ብዙሕ ነገር እዩ። ኣካላት እዩ፣ ስምዒታት እዩ። ስለዚ ብኸምኡ ከዓኒ እንተ ደኣ ነቲ ቆልዓ ፅቡቕ ኣዳሊናዮ፣ ኣነርከኑን ክብሪ ኣፍልጦ ይረክብ፣ ርእሰ ተኣማንነት ይገብር፣ ናትካን ናይ ካልኦት ድልየትን ከዓኒ ኣብ ግምት ምእታው ይመሃር ማለት እዩ። በቲ ናቱ ተመክሮ ድሓር ዘጥርዮ ማለት እዩ። ስለዚስ ከምኡ ኢልካ ክትምህሮ ትኽእል ኢኻ። ያ፣ ደግሞ ኣይደልን እየ ከምዚ። Anyway፣ ኩሉስ ብኣወንታዊ ነገር ክትብሎ። Und dann ኤልተርንማጋዚን ዝበሃል ኣሎ፣ ንኣብነት ወርሓዊ ድዩ ገለ ዝወፅእ ወይ መፅሓፍቲ ኣሎ፣ Klär mich auf ዝብል፣ ንገረኒ ዝብል መፅሓፍቲ። ኣብዚ ሕጂ ሓደ ቆልዓ ኣሎ ከምዚ እቲ ሽፐርም እንታይ ይበሃል ብትግርኛ እሞ? ሽፐርሚየን? ስፐርም እንታይ ይበሃል ብትግርኛ? ዘርኢ። ዘርኢ። ዘርኢ ወዲ ተባዕታይ። ግና እቲ ዘርኢ ወዲ ተባዕታይ ንኣብነት ሕጂ ኣብዚ ብክስታይ ገይሩ ይገልፀሎም፣ ከምዚ ይጓየዩ ምዃኖም፣ ነታ እንቋቑሖ ክረኽብዋ፣ እቲ ዝረኸባ ሽዑ ናብ ጥንሲ ከም ዝብል ምስ ዕድሚኦም ዝመጣጠን ማለት እዩ። ሕጅስ ብዙሕ ነገር ኣለና ክሕግዘና ዝኽእል ኣብኡ ንቆልዑ ወይ ነቶም ኣብ ጉብዝና ዘለዉ ዝቐረቡ ቆልዑ ንኽንገልፀሎም። ኦኬ። Und dann እቲ ቅድም ዝበልኩኹም እቲ ናተይ ኣካላት ናተይ እዩ ንኽብሉ ክነበርትዖም ኣለና፣ ክነሐይሎም ኣለና። ምኽንያቱ ክፉኣት ሰባት ኣይሰኣኑን እዮም። ፆታዊ ግፍዒ ይስማዕ እዩ ኣብ ቆልዑ ዝግበር። መብዛሕትኡ ግዜ ዝተምሃርክዎ ኣነ ፕሮግራም ድዩ ከምዚ መብዛሕትኡ ዘጓንፍ ብሃንደበት ኣይኮነን። እቲ ሰብ ነቲ ቆልዓ ይዕዘቦ፣ መን እቲ ቆልዓ ድኽም ዝበለ፣ መን ቆልዓ ምስ ኩሉ ሰብ ዝኸየድ ገለመለ ኢሉ ይዕዘቦ እቲ ሰብ ቅድሚ ዘተግብሮ። Und dann ያ፣ ሕጂ ነቲ ቆልዓ ኢኻ ክተበርትዖ ዘለካ። My body belongs to me ዝብል ኣሎ፣ ወይ Mein Körper gehört mir ኣብ ትምህርቲ ይመሃርዎ እዮም። ብፍላይ ሕጂ ንቆልዑ ፌቤ ከምዚ ንኸይወስድዎም፣ ከምዚ ኣይስክሬም ክበኪ እየ፣ ከምዚ ክገዝኣልካ እየ፣ ከምዚ ከብለካ እየ ኢሎም ዝወስድዎም ብዙሕ ግዜ ከምኡ የጋጥም እዩ። ሓደ ግዜ እውን ከምኡ ኢልክና ነርኪ፣ ከምኡታት የጋጥም። ሒዞሞም ወስድዎም እሞ ነቶም ቆልዑት ሕጂ ነታ ኣይስክሬም ገለ ጥራሕ ስለ ዝርእዩ ይኸዱ ምስኣቶም ገለ። እዚታት ሕጂ እንድሕር እቲ ቆልዓ ዝፈልጥ እንተኮይኑ ግን ነዚታት ይከላኸለሉ ማለትኪ እዩ። ያ። ይከላኸለሉ። እወ፣ ሶቪሶ ክትነግሮ ኣለካ። ምስ ኣብዚ ዓዲ ፍሬምደ ሚት ጓና ዝኾነ ሰብ ስሱቕ ኢልካ ከይትኸይድ ይበሃል እዩ፣ ኖ? So እሱ ያ፣ ኦፍ ኮርስ ክትምህሮ ኣለካ። ያ፣ ዝኾነ ሰብ ሂብዎ ምስኡ ክኸይድ ከም ዘይብሉ። እቲ ኣብ መወዳእታ ክብሎ ዝደሊ፣ እቲ ኣውንታዊ ኣርኣያ ኢላትኩም ኣካላቶም ንክትፈልጡ ክትድግፎም ኣለካ። ብነብሶም ክኾርዑ ከም ዘለዎም፣ ክሓፍሩ የብሎምን በቲ ናቶም ነብሲ። ፍሉይነቶም ምልላይ ኢለኩም ቅድም፣ ምቕባል፣ ምድናቕ፣ ርእሰ ተኣማንነት ምግባር፣ እምቢ ክብሉ ከም ዝኽእሉ ክትነግሮም ኣለካ። እምቢ መሰሎም እዩ፣ እምቢ ክብሉ ኣለዎም። ስምዒታቶም ሒዞም እንድሕር መፂኦምካ ከዓ ክትነፅጎም የብልካን። ክተኽብሮ ኣለካ፣ ተራ ክትህቦ ኣለካ፣ ክትስሕቆም የብልካን። ሕማቕን ፅቡቕን ምስጢር ክትፈሊ ክትክእል ኣለካ። ምስጢር ኣሎ ሓደ ሓደ፣ ሕጂ ንማማ ሰርፕራይዝ ክንገብረላ ኢና፣ ጌቡርትስታግ ስለ ዘለዋ፣ እዚ ፅቡቕ ምስጢር እዩ ኖ። ግን መብዛሕትኡ ክትነግሮ ኣለካ። ኣብ ደገሲ ምስጢር ዝበሃል የለን። ሓደ ሰብ እንተ ደኣ ንማማ ከይትነግራ ሕጂ ናብዚ ክወስደካ ኢሉካሲ ክትነግረኒ ትኽእል ኢኻ፣ ፀገም ኣይኮነን ገለ ኢልካ ክትነግሮ ኣለካ ነቲ ቆልዓ። ምክንያቱ ፀወታ ገይሮም እዮም ሓደ ሓደ ግዜ ምስጢር እዩ፣ ድሓን ንማማ ክነሐጉሳ ንባባ ኢሎም ሽዑ ሒዞሞም ናብ ገለ ከዱ። ክትምህሮም ኣለካ። ጓልን ወድን ከዓ ማዕሊ ጌርካ ክትዕብዮም ኣለካ። ነታ ጓል ወይ ንወዲ ኣድልዎ ክትገብር የብልካን። እዚ ኩሉ እንድሕር ክተግብሮ ፈቲንካ ነቶም ቆልዑ ተሐይሎም፣ ቆልዑ ከዓኒ ኣብ ሓደጋ ንኸይኣትዉ ኣብ ነብሶም ተኣማንነት ንክገብሩ ተበርትዖም ኣለኻ ማለት እዩ። ልዕሊ ኩሉ ከዓኒ ወዲ ምዃኑ ጓል ምዃኑ ሲ ክኾርዕ ኣለዎ። መብዛሕትኡ ግዜ ሕጂ ኣነ ቀደም ብንእሽተይ ከለኹ ሎሚ የስሕቐኒ ብጣዕሚ። ወዲ ዘይኮንኩ ኢለ ብጣዕሚ እየ ዝሓርቕ ነይረ። በቃ ኣነ ንምንታይ ጓል ኮይነ፣ ንምንታይ እሶም ጠልጠል ኣለዎም ኣነ ዘይብለይ ኢለ ብጣዕሚ እየ ዝሓርቕ ነይረ። ድሓር እቶም ምሳና እቶም ደቂ ገዛውትና ካባና ዕብይ ዝብሉ ማለት እዩ፣ ንዕሞ እዚኣ ሓወይ ነይሩ ምዕባየ፣ ንዕዛ ናይ ነጋሲ ቆሪጥና ክንበኪ ኢና ብሎ። ንሕጂ ኣነ ምስ ሃቡኒ ትለግብ እዩ ዝመስለኒ ነይሩ። ብያቲ ሒዘ ደድሕሪኦም እኸይድ ነይረ፣ ቆሪፃ ኣብኡ ቆሪፆም ከልግብለይ። ሕጂ ክሳብ ክንድኡ ጓል ምዃነይሲ ኣይሕጎስን ነይረ። በቃ ሕጂ ንደቅና ከዓኒ ጓል ምዃኑ ፅቡቕ ትዕድልቲ ምዃኑ፣ ወዲ ምዃኑ ፅቡቕ ትዕድልቲ ምዃኑ ፀፀትኦም ሒዞም ፕራውድ ክኾኑ ከም ዘለዎም ክንገብሮም ፅቡቕ እዩ። ኣነ ስጋብ ዳርጋ ዝዓቢ በቃ ናይ ቀናት ኣደይ ማርያም እንድሕር ከይድካ ኣብታ ቅናት ኣደይ ማርያም ዘላታ ተበፂሕካ ናብ ወዲ ትቕየር ኢኻ ኢሎሞ ገለ ኢለ እየ ዝሓስብ ነይረ። ክሳብ ከምኡ ኢና ንሓስብ ነይርና ማለት እየ። ሕጂ እቲ ፕራውድ ክትከውን ኣለካ። ጓል ምዃንካስ ፅቡቕ ምዃኑ፣ ወዲ ምዃንካ ፅቡቕ ምዃኑ፣ ክልቲኡ ፆታ ብማዕረ ብዘይ ንሱ ዘኹርዕ ምዃኑስ ክንነግሮም ፅቡቕ እዩ። Genau, super. Und ኣብቲ መዓስ ክንጅምር ወይ ብኸመይ ሜላ ክንነግሮም ገለ ግሉፅነት ኣብ ምዃን ከዓኒ እቲ ናትካ ድሕረ ባይታ፣ ናትካ ተመክሮ፣ ናትካ ሓሳብ፣ ናትካ ኣረኣእያ ብጣዕሚ ዓቢ ፅልዋ ኣለዎ፣ ዓቢ ተራ ኣለዎ። እስኻ በቲ I don't know ስድራኻ ብኸመይ ነጊሮምኻ፣ ከምቲ ቅድም ዝበልኮ እዩ፣ እንታይ ኣሕሊፍካ፣ እንታይ ከመይ ትሪኦ፣ እንታይ ኣተሓሳስባ ኣለካ፣ ፅልዋ ኣለዎ ማለት ይቐለልካ ዶ ይኸብደካ ነቶም ቆልዑ ንክትዛረቦም። ስለዚ ቅድሚ ናብ ደቅኻ ምዝራብካ ክትስተንትን ኣለካ። ናትካ መርገፅ፣ ናትካ ርእይቶ ከመይ እዩ፣ ናትካ ባዮግራፊ እንታይ እዩ፣ ኣወንታዊ ድዩ ዲኻ ትሪኦ ወይስ ሕፍረት ኣለካ ድዩ፣ ብሕማቕ ዲኻ ትሪኦ? እንተ ደኣ ኣለዎ ኮይኑ ክትእርሞ ክትፍትን ኣለካ። ምክንያቱ ነቶም ቆልዑ ክፀልዎም ይኽእል እዩ። እዚ ኣርእስቲ ዓብዪ እዩ። 3 ሰዓት ክንዛረብ ምኽኣልና። ኣብዚ ክውድእ ምእንቲ ቁሩብተይ ዲስካሽን ቁሩብተይ ሕቶ እንተሎ ኣብኡ ንክንሰግር ምእንቲ የቐንየለይ። ፌቤ እታ ስክሪን እንድሕር ኣውፅእኽያ ሽዑ ድሓር ክንሪኦም ምእንታን ንኩሎም። ያ ኣዝዩ ኣገዳሲ መደብ እዩ። የቐንየልና ብጣዕሚ ፌቦ ሓፍተይ፣ ኣዚና ኢና ነመስግነኪ። ኣዝዩ መሃሪ እዩ፣ ብፍላይ ንዓና ከዓ ጠቓሚ እዩ። ምክንያቱ መዓልታዊ ምስ ዝነበረና ድሕረ ባይታ እዩ ዝኸብደና። ሕጂ ኣብዚ ምስ መፃና ንሕና ዝዓበናሉ ከምኡ ይኮነን። ኣነ ሕጂ ከምኡ ክትዛረብ ተሰሚዐያ ጓለይ፣ ዋ እንታይ እዚ ኣብ ዕድሜኺ ኣነ እኮ ስጋብ ጓል 30 ዓመት ስጋብ ጓል 20 ዓመት እኮ ኣይፈልጥን እየ ነይረ፣ ፍቅሪ ዶ ወዲ ዶ ገለ ዶ ኢልካ ናትካ ኣምፂኻ ፀብፂብካ ኣብ ክንዲ ንዕኦም ፅዕነት ትገብረሎም፣ ነዚታት ከመይ ጌርና ነጉድሎ ዝብል ስለ ዝኾነ እቲ ትምህርቲ ኣዝዩ ኣገዳሲ እዩ። ስለዚ ዕድል ክንበኩም ንዓኻትኩም ሕቶ እንድሕር ኣለኩም ሕቶ ወይ ተወሳኺ ሓሳብ እንድሕር ኣልዩ ተወሳኺ ሓሳብ ክትህቡ ዕድል ክንበኩም። በዚ ኣጋጣሚ ንእሰይን ንዳንን ብጣዕሚ የመስግኖም። እሳቶም እዮም ዘለውና ደቂ ተባዕትዮ። መብዛሕትኡ ግዜ ኣብ ከምዚ ኣነ ብጣዕሚ እየ ዝሓዝን፣ ማለት ኣብ ኩሉ ግዜ ንቆልዑ ዝምልከት ድዩ ንገለ ንገለ ክመፅእ እንከሎ መብዛሕትኡ ግዜ እተን ደቂ ኣንስትዮ እየን ዝሳተፋ። ግን ናይ ፋሚሊ ጉዳይ ናይ ቆልዑት ጉዳይ ከዓ ነተን ኣዴታት ጥራሕ ዝምልከት ኣይኮነን። ኩሎም ኣቦን ኣደን ብማዕረ እዩ ልዑል ተራ ዘለዎም ኣብ ምዕባይቶም ቆልዑት እሞ፣ ስለዚ እሰይን ዳንን ብጣዕሚ እየ ዘመስግነኩም ኣብዚ ምህላውኩም። ትማሊ እውን ኣብቲ መደብና ነይርኩም፣ ዋላ እውን ዘይተመርዓው ቆልዑ ዘይብሎም እውን ኣብዚ መደብ ይሳተፉ ምዃኖም ከዓ ዓቢ ነገር እዩ። ኣብቲ ናይ ትማሊ መደብና እውን ከምኡ ነይሮም። ምክንያቱ ፅባሕ እቲ ሎሚ ዘይወለደ ፅባሕ ክወልድ ስለ ዝኾነ ዓጢቕካ ምፅናሕ ዝመስልዎ የለን። ድሕሪ ዓጢቕካ ፀኒሕካ ፅባሕ ክትኩሶ ፀገም የብልካን። ዕጥቂ ዘይብሉ ሰብ ከዓ ጥራይ ስለ ዝተርፍ እዩ። እሞ የቐኒልና። ኢዳ ሓፍ ኣቢላ ኣላ መስለኒ ናፃ። ኣይፓድ ካብ ዓንተ ወይ እንተ ብጌጋ እንተ ገለ ሓፍ ኢላ ኣላ፣ ግን ድሕር ኣላ ኮይና፣ ማይክሮፎን ከፊትካ እቶ ወይ እተዊ። ኣይፓድ ያ፣ ያ። ሕጂ ግን ኣብ ሰራ ኣነ እየ ደሓን ብጌጋ እኳ ገይረያ ነይረ፣ ኣብ መንጎ እየ ኣትየ፣ ሶሪ። ኦኬ፣ ኦኬ፣ ኣኽቢረ፣ ኦኬ፣ እሺ፣ ሕራይ። ያ፣ ብዝኾነ ኩልኹም ኤሪዝማውያን ከመይ ቀኒኹም? ብጣዕሚ እግዚኣብሔር ይመስገን። ፅቡቅ። እወ፣ ብጣዕሚ ፅቡቅ። ኣብ መንጎ እንድየ ኣትየ፣ ብዙሕ ዘይተኸታተልክዎ ክህሉ ክእል እዩ። ብጣዕሚ ግን ኩሉ ክጥቀስ ዝፀንሐስ ብጣዕሚ ዘገድስ ነገር እዩ። ሕጂ ኣነ ሓንቲ ክጠቕሳ ዝደሊ ኣብዚ ናይ ቋንቋ ናይ ደቅና። ሕጂ ካብ ካልኦት ዜጋታት ክትርእዮም ከለኺ ኣብ ደጊኦም ካልእ ዶችን ገለን እንዳተዛረቡ ከለዉ፣ ኣብ ገዝኦም ግን ልክዕ በቲ ናይ ዓዶም ቋንቋ ምስ ስድርኦም ይረዳድኡ። እንደገና ፅሩይ ዘረባ ዝዛረቡ። ብፍላይ ኣብዞም ኤርትራውያን ንሕና ግን ሓደ ገለ ገለ ኣዴታት ኣለና፣ ንሕና ክንመሃር ክንብል ምስኦም ደርጎስጎስ ንብል። ገለ ገለ ከማን፣ እቲ እኹል ዝኾነ ቋንቋ ናይ ኣደስ ኣይንሕልፈሎምን ኣለና። ሕጂ ንኣብነት ሓንቲ ኣነ ዝፈልጣ ኣላ፣ ሽንቲ ግበር ትብሎ። ኣነ ሕጂ ይቋየቋ፣ ሕጂ ሽኒ ክትብል እያ። ሽንቲ ግበር ትብሎ። ስለምንታይ? ብትኽክል ትግርኛ ንዓሽን ኢልክ ክትዛረብ እዮ ደይትኽእል ይብላ። ሕጂ ንሕና ክንገብሮ ዘለና እቲ እኹል ዝኾነ ቋንቋ ከንሕልፈሎም ክንክእል ኣለና። እዚ ቆራሪፅና ሓዲግ መዲግሲ ኣይንሶም ኣይንሕና ይባላሾ ኣሎ። እሳቶ እውን ሓቂ ሓይሽ ይጠፍኡ ኣለዉ ኣብቲ ቋንቋ። ሕጂ ኣነ ምስ ካልኦት ዜጋታት ክርኢ ከለኹ እቶም ካልኦት ዜጋ ሕጂ ኣብዚ ከባቢ ኣለዉ፣ ኮሶቮ ይኹን ህንዲ ይኹን ብጣዕሚ ፅሩይ ቋንቋ ዝዛረቡ ምስ ስድርኦም ኣብ ገዝኦም። ደቅና ግን ፅሩይ ቋንቋ ዝዛረብ የለን። ስለዚ ኣብዚ ቁሩብ ትለይ ከነተሓሳስብ ኣለና። Yeah, thank you. ካልኣይ ኣብዚ ክፈልጥዎ ይግብኦም ዶ ኣይግብኦምን ንዝብል ዕድመን መዘናን ከማን ምህረካ እዩ። ግዜን ሕጂ ዝነበርናዮ ግዜን ቅድም ንዓልተን ሕጅን ሓደ ኣይኮነን። ሕጂ፣ ከም በዓል ንያት ሕጂ ኣነ ስለ ዝሓተትህኒ እዚ ክትፈልጦ ኣለዋ ኢለ ኣብዘይ ዕድሚኣ ክነግራ ኣይግባኣንን እዩ። እቲ ግዜ እቲ ዕድመ ንባዕሉ ትምህርቲ እዩ። ሕጂ ክትፈልጦ ዘለዋ ዝግባኣን ባዕለይ እውን ክውስን ይኽእል እየ ኣብቲ ደረጃታት ናቶም ኣቲና ማለት እዩ። ስለዚ፣ ንሕና ንባዕልና ኣነስ ከም ተመክሮይ ቀደምሲ ሓንቲ መሓዛና ትዕልል ነርና። ጓል ኣቦይ ክርስቶስ ጥርሓ ፀኒሓ ትብል ነይራ። ሕጂ እታ ጥርሓ ፀኒሓ ይፈልጣን እየ ነይራ ኣነ። ዋ፣ ክትሕፀብ ድያ ፀኒሓቶ ከይተኸድነት ክዳን? ይብል ነይረ። ኦኬ። ኣነ ሕማን ሕጂ ተረዲኡኒ። ትግርኛ። ኦኬ፣ ኦኬ። ንምንታይ ግን ክዳን ደይትኽደን? ንምንታይ ኢለ ጭነቕ ነይረ? ሕጂ እሳ እውን ተጋማጢላ ከተረድኣኒ ከኣለትን። ኣቲ ሕጋ ፈሪሳ ኢልሃኒ። እንታይ ኢኻ እቲ ሕጊ ከማን ኣይፈልጦን እየ ነይረ። ዕድመይ ምስ ኣኸለ ግን ዝመሃረኒ ይብለይን ፈሊጠዮ። ሕጂ እቲ ዕድመ ንባዕሉ ቀስ ብቐስ እንዳተረዳእካ እንዳፈለጥካዮን ትኸይድ ኢኻ ምስኡ። ሕጂ ከ ከም ዕድሚኦም ጌርና ከየጨነቕና፣ ሕጂ ንኣብነት እንድሕር ደም ሪኣ ንያት ክመፀኪ እዩ ዕድሜኺ ምስ ኣኸልኪ ተባሂላ፣ ነታ ዕድሜኣ መዓስ እያ ክትመፃ ክትጭነቐላ እያ ኣቐዲማ። ትጭነቕ ማለት ኣይኮነን፣ ናይ ግድን ትፈልጥ ኣላ ክመፃ ምዃኑ። እንተ ደኣኒ፣ ሪኣቶ ግን ዘይገለፅክላ ኣይርድኣን እዩ። እንታይ ከም ዝኾነስ ክትፈልጥ ኣይትኽእልን እያ። ያ፣ ከምዚ ኣብ ሓንቲ ጓል ኣንስተይቲ ከምዚ ኢልካ ክትገልፀላ ትኽእል ኢኻ፣ ኣፍ ኩስ ኣቢልካ። እወ፣ ገና። ከምኡ እያ ኢላ ግን እኮ ኣንተ ፌበን። ጥራሕ እወ። ዓባይ ምስ ኮንኪ ኣብቲ ዕድሜኺ ምስ ኣኸለ ንዓኻ ክመፀኪ እዩ ኢልካ ንዝኾነት ጓል ዕድሜኣ ምስ ኣኸለ ይመፃ እዩ ኢልካስ ኖርማል ጌርካ ትነግራ እያ ኢላ ፌበን እውን ኣንተ። እወ፣ ሕጂ ሲ ከምዚታት እዩ። ብዝኾነ ፅቡቅ ይኹን ብጣዕሚ። የቐኒልና ብጣዕሚ። የቐኒልና። ኣልሶ ኣብርሃለይ ትብላላ፣ ድሕሪ ናፃ፣ ድሕሪ ህይወት ገዛ ፍቕሪ ክበኩም እየ ዕድል። ኣብርሃለይ ብኣኻ ክጅምር። ኣብርሃለይ። ሰላም፣ ሰላም፣ ኣብ ስራ። ኣነ ፊዮሪ እየ፣ ሶሪ፣ ፊዮሪታ፣ ኦኬ፣ ሕራይ፣ ናይ በዓል ቤት እየ ኣትየ። ኦኬ። ያ፣ ብጣዕሚ ፅቡቅ መደብ ነይሩ፣ ከመስግነክን ደሊ። ብመጀመርታ ፌቡ ከዓ ዳንከ። ብተወሳኺ ኣብዛ ናይ ሕጂ ሓፍትና ክትብል ዝፀንሐት፣ ሓንቲ ካብ ተመክሮይ ክነግረክን። ቀደም ኣነ ባዕለይ ናይ ኣብ ውሽጢ ንዓይ ዘጓነፈኒ፣ ቀደም ንእሽተይ ከለኹስ፣ ማማ ወለድና ከም ንፈልጦ ብንፁር ኣይነግራናን እየን። ግን ማማ እንታይ ትብለኒ ነይራ ንዓይ? ኣቲ ቆልዓ ከምዚ ኖርማል ቦርሳ ሒዘ ገለገለ ምኻድ ኣይፈቱን እየ ነይረ፣ ናብ ዝኾነ ድውፃእ ቦታ ማለት እዩ። እቲ ቆልዓ ቦርሳ ሒዝኪ ኣብታ ቦርሳኺ ከዓ ጨርቂ ገርኪ ወይ ዝኾነ ነገር ሒዝኪ ክትከዲ ኣለኪ። ሕማቕ ኣሎ ፅቡቕ ኣሎ ጥራይ ትብለኒ። እንታይ እዚ ሕማቕ ኣሎ ፅቡቕ ኣሎ ማማ? ሕጂ ሓደ መዓልቲ ዋይ ኪዲ ፀይቂ ኣልግሲ ትብለኒ። ኣነ ኩሉ ግዜ ግን ይሓስብ ነይረ፣ እዚ ሕማቕ ኣሎ ፅቡቕ ኣላስ እንታይ እያ ይብል ነይረ ማለት እዩ። ድሓር ሓደ መዓልቲ ግን ከም ዘይተረድኣኒ ምስ ተረድኣ ማማ ትብለኒ፣ ንዒ ኣብ ከምዚ ዕድመ ምስ ትበፅሐት ጓል ኣንስተይቲ ከምዚ ደም መፃኢ ከይትስንብዲ፣ ምናልባት ዋላ ደቂስኪ ለይቲ ከለኺ ደቂስኪ ከለኺ እንተ ደም መፂኪ ሓዲሩ ወይ ገለስ ኦ ማይ ጋድ እንታይ ኮይነ እየ ገለስ ከይትብሊ ትብለኒ ነይራ። ሕጂ ኣብቲ ኣነ እዚ ኣብ ጓል 8 ዓመት ገለ ከለኹ እያ፣ ኣብ 14 ገለ መለ ማለት እዩ መፂኡ። ሕጂ ሓንቲ ካልእ መሓዛይ ነይራ፣ ወላ ሓንቲ ኣድያ ወላ ሓንቲ ኣፍልጦ ማለት ኣይነገረታን ብዛዕባ ከምዚታት፣ ኣነ በቲ ዘዕለለትኒ ማለት እዩ። ሕጂ እንታይ ትገብር? ለይቲ ደቂሳ ምስ ሓደረት ንግሆ ምስ ተስአት ደም ፀኒሕዋ ኣብ ዓራታ ኡይ ኢላ፣ ከምዚ ወጋሕተ ተስያ ክትሸይን ኢላስ ደም ምስ ፀንሓ ኡይ ኢላ እንታይ ኮይነ ኢላ። ድሓርካ ዝኾነ ቃንዛ ከዓ የብላን። ሻሎ ከምዚ ተሓሪድካሲ ይቕንዝወካ እዩ። እሳ ግን ኣይተሓረደትን፣ ዝኾነ ቃንዛስ የብላን። ግን ደም ገለኻ ሪኣ በይን መፅዩ ገለ ኢላስ ተጨኒቓ። እቲ ጭንቀት ዝበሃል እዚ እዩ እምበር እቲ ከለገና ምንጋርሲ ጭንቀት ኣይኮነን። ንኣብነት ሓንቲ ከዓ ተወሳኺት ከምዚ ንኣብነት ኣብዚ ቀረባ ግዜ ወደይ ወዲ 6 ዓመት እዩ። እንታይ ከምዚ 10 ትእዛዛት ኣለዋ ኣብ መፅሓፍ ቅዱስ ምሽ? እተን 10 ትእዛዛት ብምሉአን ሲ ትርጉመን ክፈልጠን ኣለዎ። ንኣብነት ኣይትስረቕ ተልካዮስ እንታይ እያ ማማ እዚ ኣይትስረቕ? ንወዲ 6 ዓመት ኣይፈልጦን እዩ እዚ። ኣይትሓሱ ኣይተብል ገል ሕጂ ኩለን እዚአን በፂሕወን በብሓደ ይነግሮ ነይረ፣ እንዳሰራሕኩ እየ ዝነግሮ ነይረ። ሕጂ ይመፅእ ኣይትስረቕ ማማ እንታይ እያ ብለኒ የንብብ። ኣምላኽ መስገን ትግርኛ የንብብ እዩ። ሕጂ እቲ ቋንቋ ኣደ ዝበለቶ ማለት እዩ። ፅቡቅ ኣላ ዝሓፍትና። ድሓር ኣይትዘሙ መፅያ። ያ ስሱሽ ቢሪክ ብጣዕሚ ከቢዳትኒ። ኣይትዘሙ ብኸመይ ከረድኦ? ሕጂ እንታይ መፂኒ ሓደ ሓሳብ፣ ኣይትዘሙ ማለት ከምዚ ንኣብነት ኣነን ባባን እንታይ ኢና ኢለዮ፣ ኣነ እንታይ እየ ንባባ ኢለዮ፣ ሰበይቱ ኢልኒ። ባባ ከ ንዓይ እንታይ እዩ? ሰብኣይኪ ኣልኩ። ባባ ኣነን ምስ ተመሪዕና ምሽ ኢለዮ፣ እወ በቃ ባባ ካልኣይቲ ሰበይቲ ክምርዖ ኣይፍቀደን እዩ ኢለዮ። ኣነ ከዓ ካልእ ሰብኣይ ክምርዖ ኣይፍቀደንን እዩ። ሕጂ እስኺ ጥራይ ውሱ ጥራይ ኢልኒ። እወ እዚ ሕጂ ባባ ካልእ ሰበይቲ እንተተመሪዑ ኦ ማይ ጋድ እዚ ሰብኣይ ዘሚሎ ይበሃል። ኣነ ከምኡ እንተገይረ ከዓ ኣነ ዘሚ ኣለኹ ይበሃል። ሕጂ እታ መግለፂ ብልክዕ ከማ ኣይኮነትን። ኣብዛ ዕድመ እዚኣ ግን እዚኣ ኣዝያ ኣኽልቲ እያ። Thank you ሓፍተይ፣ ብጣዕሚ እዚኣ ክብል ኢለ እቲ ቋንቋ የቐኔልና ብጣዕሚ። ብጣዕሚ ፅቡቅ ያ። ብጣዕሚ የቐኔልና። ያ ብጣዕሚ ፅቡቅ እዩ እቲ ሓሳባት ዝመፅእ ዘሎ። ሕፅር ሕፅር ኣቢልና እንድሕር ወዲእናየን ፅቡቅ እዩ። ከምዚ ኣነ ሕጂ ኣብ ገጠር እንዲ ዓብየ፣ ሕጂ ሓንቲ ነይራ መተዓቢትና ኣይነግራኻን እየን ኣቦኻ ኣዴኻ መሓዙትካ ገለ ዋላስ ንዓይ በዛ ነብሰይ ኣነ ፍታ ዝዓበኹላ ካብ ነብሰይ ኣይትፈልጥን ኢኻ። ሕጂ ጡብ ከተውፅእ ከለኻ መጀመርታ እዚ ሓንቲ ዕንክር ኢላ ትሕመካ፣ ንመሊሳ ናብዚ ሓንቲ ትዘብል፣ እቲ ሓንቲ ከዓ ዕንክር ኢላ ክትሕመካ ትቕኒ ገለ ከምኡ እንዳበላ እየን ዝወፃ ተን ጡብ። ሕጂ ሓንቲ እዛ ጡባ መጀመርታ ሕምጥ ኢላ እታ ዕንክር ምስ በለት ኡይ እንዳበለት ናብ ኣቦኣ ከይዳ ኡይ ኣቦየ ገለ ሓቢጥኒ ኢላቶ። ድሓር ኢልዋ ድሓን እዛ ጓለይ እዛ ሓንቲ ከዓ ከምኣ ክትከውን እያ ቅኒ ኢላ። ድሓር ክልቲኤን ማዕረ ክኾና እየን፣ እዚኤን ጡብ ክኾናልኪ እየን። ድሓር ከምዛ ኣዴኺ ምሽ ንዓኺ ጡብ እንዳጥበበት ኣዕብያትኪ ስኻ ሕጂ ተውፅእ ኣለኺ። ሕጂ በብሓደ እየን ዝወፃ ገለ ኢሉ ኣረዲእዋ ማለት እዩ። ሕጂ እቲ ምጥባጡ የቐንዝወካ ከምቲ ዓንተወይ ዝበልክዮ ስለ ዘቐንዝወካ ገለ መፂኒ ኢልካ ኢኻ ትብህርር እየ ክብል ደልየ። ስለዚ ሕፅር ኣቢልና እንደገና ኣቤላ ኦኬ ናፃ ኣልዒላታ ኣላ ኢዳ። ህይወት ገዛ ፍቕሪ ዕድል ክበኪ ድሕሪኡ ዳኒ ምዕራፍ። ደሓን ሓንቲ ሰከንድ ወላ ኣነ ኣብኣ ከሎ ኦኬ ናቲ ኦኬ እታ ኢድ ክውሪድክያ እኮ እየ ገዲፍክዮ መሲልኒ። እወ ተናኺፈንኦ ሓሳባት እሞኒ ሕጂ ምድግጋም ካይከውን ግዜ ምእንቲ ክቁጥብ ኣብዚ ኢታት ተራ ናይ ኣደ ተራ ናይ ኣቦ ብማዕረ ክፃወቱ ከም ዘለዎም ክሕብር ደልየ። ንምክንያቱም ሕጂ ብዛዕባ ፔሪድ ኣደ ጥራይ ኣይኮነትን ክትነግር ዘለዋ። ኣነ ንኣብነት ኣብ ነብሰይ ኣብነት ክበኪ ኣደይ ኣይነገረት፣ ኣዴና ብጣዕሚ ሓፋር እያ ነይራ። ኣነ ነቦይ ኩሉ ነገር ብግልፂ ዝነግሮት ነቦይ ነይረ። ኣቦይ ኩሉ ምሂርኒ፣ ሞዴስ ካይተረፈ ፋርማሲ ከይዱ ገዚእለይ፣ እዚኢታት ኩሉ ዝመሃረኒ ኣነ ኣቦይ እዩ። ሕጂ ብዛዕባ ደቂ ተባዕትዮ ከዓኒ ሓንቲ ኣደ ሎምስ ሳላ መፅሓፍቲ ሳላ ኢንተርኔት ኩሉ ፈሊጥናዮ እንዲና። እታ ኣደ እውን ብዛዕባ ኣቦ ክትነግር ትኽእል እያ። ሕጂ ግድን እዚ ናይ ወዲ እሞ ንወዲ ኢልና ይንግደፎ፣ እዚ ካ ናይ ጓል ኣንስተይቲ ኢልና ነታ ጓል ኣንስተይቲ ንግደፎ። ብፍላይ ኣቦታት ቁሩብ ኣብዚ ክዋስኡ እንተዝኽእሉ፣ ከም ለበዋ ዶ ክብላ ከም ኢሳት እያ። ብጣዕሚ ፅብቕቲ እያ። Thank you. Thank you ናዚ ሓፍተይ፣ ብጣዕሚ ፅብቕቲ እያ። ህይወታ። የቐኒልና። ሰላም፣ ከመይ ውዒልኩም? ብጣዕሚ ደስ ዝብል ትምህርቲ። ኣነ ከዓ ኣብዛ ናይ ቋንቋ ማለት ካልእ ተናኺፍኩሞ ኢኹም። ኣብ ሲረ ሓንሳብ ዚዶ ኣብ እዞም ኣብ ገጠር ኢላ እሞ ሓቂ እያ። ባዕልኻ ኢኻ ዳርጋ ክስታይ ትገብሮ እቲ ናይ ወርሓዊ ፅግያት ኩሉ። ኣዴታትና ሲ ብዘይ ኣፍልጦ እዩ ዝኸውን። ከምታ ንሕና ዝሓለፍናዮ። ሕጅስ ኣነ ግን ኣብዛ ናይ ቆልዑ ናይ ቋንቋ ኣዲኦም ማለት ሕራይ ሓንሳብ። ሕጂ እዚ ኣነ ወዲ 3 ዓመትን ፈረቓን ቆልዓ ኣለኒ። ደባሊቐ እየ ይዛረቦ ነይረ ንእሽተይ ከሎ። እዚ ጥልያን፣ ኣብዚ ደቡብ ጥልያን እየ ዘለኹ ማለት እዩ። ካብ ሓደ ፋሚሊ ግን እንታይ ተማሂረ? እቲ ኣቦ ናይ ጀርመን ቋንቋ ዝዛረብ እዩ፣ እታ ኣደ ከዓ ናይ ፈረንሳ ቋንቋ ትዛረብ። ምስ ወደይ ኣነ ናብ ገዝኦም፣ ንሶም ከዓ ናብ ገዛ ይመፁ ነይሮም ማለት እዩ። ሽዑ ምዛ ጓሉስ ናይ ጀርመን ቋንቋ ጥራይ ዝዛረባ፣ ምስ ናሆም ከዓ ምስ ዝወደይ ናይ ጥልያን ይዛረቦ ማለት እዩ። ኣነ ሕጂ ምስ ናሆም ጥልያን ይዛረብ። ድሓር ግን እንተረኣኽዎስ በቃ ሓንቲ ጥልያን ምስ ጓሉ ኣየምልቑን እዩ። ምስ ሓተትክዎ ስለምንታይ ምስ በልክዎ፣ ወድኺ ቋንቋ ናትኪ እንድሕር ብልክዕ ፈሊጥዎ ንኻልእ ቋንቋ ኣየፀግሞን ኢሉኒ። ካብ ሽዓ መዓልቲ ጥልያን ዝበሃል ኣይዛረብን እየ ምስ ናሆም ማለት እዩ። ሕጂ ናሆም ምሳይ ትግርኛ ይዛረብ። ናይ ብሓቂ ክሰርሓለይ ስር እየዮ፣ ክሰርሓልኩም ትጠቕማኩም ትኸውን እያ ኢለ እየ። ኣብ ደገ ወፂ ከዓ ሕጂ ጀሚሩ እዩ፣ እዚ ፍርቂ ዓመት ኣዚሎ ጀሚሩ። ብጥልያን ከዓ ፅቡቕ ይረዳዳእ። ምስ መን እንታይ ይዛረብ ሲ ክስታይ ይገብሮ እዩ። እወ። ሕጂ ብዶሽ ከ እንታይ ይበሃል ይብለካ፣ ብእንግሊሽ ከ ማለት ሓደ ሓደ ቃላት ኣብዚ ገዛ ስለ ንምሃር እንታይ ይበሃል ይብለካ። ሕጂ ዋላ ነቲ ሓንጎሎም ንክልተ ንሰለስተ ንኣርባዕተ ቋንቋ ንክመሃሩ ሲ ብጣዕሚ ይጠቕሞም እዩ። እቲ ፀገም ኣብ ወለዲ እዩ ግን ማለት እዩ። Thank you. ያ፣ ትማሊ እውን ጠቒሳታ ነይራ ፌበን። ዝኾነ ቆልዓ ቋንቋ ናይ ኣዲኡ ፅቡቕ ዝመልኽ ቆልዓ እቲ ካልእ ቋንቋ ኣይሽግሮን እዩ። ስለዚ ዋላ እቶም መምሃራን እውን ብጣዕሚ ፀቒጦም ዝዛረቡላ ኣብ ገዛ ፕሊስ ብናይ ኣዲኹም ቋንቋ ተዛረብዎም ኢሎም እዮም ዝፀቕጡላ ኢላ ትማሊ እውን ፌቡ ሓቢራትና ነይራ። Thank you ህይወታ። ዳኒ? ተዓፅያ ኣላ ዳኒ ሓወይ። ይቕሬታ፣ ከመይ ውዒልኩም ኩልኹም? ሰላም ዳኒ፣ ከመይ? ሰናይ ሰናይ። ብጣዕሚ ፅቡቕ ፀንሓ ኣስተምህሮ፣ ኩሉ ትምህርቲ ኣዝዩ ደጋፊ ሓጋዚ ኮይኑ ረኺበ፣ ብጣዕሚ ፅቡቕ። ኣብቲ ዝነበረ ትምህርቲ ስፔሻላት ናይ ፋሚሊ ምስ ደቅና ከመይ ንራኸብ ወይ ከመይ እቲ ናትና ርክብ ምቅርራብ እንድብል ኣብኡ ንእሽተይ ሓሳብ ክህብ ማለት እዩ። ኣነ ዋላ ሕጂ ቆልዑት ኣለዉ ድምህሮ ማለት እዩ። ካብ ዝወለድኹም እንታይ ትደልዩ ይብሎም ሓንሳብ ሓንሳብ ምሽ። ሕጂ ልክዕ ደይትፅበዮ ዋላ ከም ርእሲ ተንኪፍካ ደይትፈልጥ ኣብ ውሽጦም ሓደ ነገር ትርኢ ወይ ከዓ ትረክብ። ሕጂ ኣብ ሓደ ፋሚሊ ዝረኣኹ ማለት እዩ። ኣብ ሓደ ፋሚሊ እንታይ ርእየ ማለት እዩ፣ ኣርባዕተ ቆልዑት ኣለዎም። ዕድሜኦም ካብ 17 ክሳብ 4 ዓመት ኣዝዩ ፍልልይ ዘሎ ቆልዑት ኣለዎ። ሕጂ እቶም ፋሚሊ ስፔሻሊ እቲ ኣቦ ኩሉ ግዜ ምስ ደቁ እንታይ ኣለዎም ማለት እዩ፣ ዓርቢ ዓርቢ ናይ ቡን ግዜ ኣለዎም። ናይ ቡን ግዜ ሃልዮም ዓርቢን ቀዳምን ኩሎም ሰብኣይን ሰበይትን ፍርናሾም ሒዞም ናብቲ ሳሎን መፁ። እቶም ቆልዑት ካብ ኩሎም ዓቢ ፍርናሽ ገይሮም ኣብቲ ገዛ ኣብታ ቦንዚመር ኣብኣ እንታይ ይገብሩ ማለት እዩ፣ ኣብኣ ቡን ክሰትዩ ይውዕሉ። ኣብኣ ኮይኖም ብሓንሳብ ናይ ፋሚሊ ድራር ይገብሩ። ኣብ ከምዚ እንታይ ዝበሃል ማኣዲ ናይ ዓድና ኣብኡ ኮይኖም ካብ ኩሉ ሕቶታት እንታይ ይገብሩ ማለት እዩ፣ ይሰምዑን ይዘራረቡን ማለት እዩ። እንታይ ፅቡቅ ነገር ርአ ማለት እዩ፣ ክሳብ እቲ ምቅርራቦም ሲ እቲ ኣቦኦም ኩሉ እዚ ክንብሎ ፀንሓና እዚ ብዛዕባ ፔረድ ካልእ ካልእ ብዛዕባ ወዳድ ድመፅእ ምስ ስድርኦም ምስ ደቆም ናፃ ኮይኖም ይዘራረቡ። ገሊኦም ዋላ ዝፀሓፉለን SMS ሒዘን መፃ። እቲ ኣዝዩ ምቅርራቦም እተን ኣዋልድ እታ ሓንትስ ኣብዚ ዓብያ ጓል 3 ዓመት መፅያ። ኣብዚ ዓብያ ግን ሕጂ ቡን መን ሎም ተፍልሕ፣ መን ፀብሒ ትሰርሕ፣ መን ክሳይ ትገብር ኩሉ ፕላንድ እዩ። እቲ ኣዝዩ ደገደስን ዋላ ሕና ከድና ሽዑ ዓርቢ ኣጋይሽ ኮይና ናብቲ ገዞም ከድና፣ ፍሉይ መደቀሲ የብልኩም ምሳና ትድቅሱ እዚኣ ኢሎም ኣብቲ ምድሪ ኣብኡ ደቂስና ኩላትና ማለት እዩ። ንሕና ክልተ ካብ ሸውዓተ ሰባት ኩላትና ብሓንሳብ ኮይና ደቂስና፣ ካብ ጓል 4 ዓመት ክሳብ እታ 17 ኩሉ ማለት እዩ። ሕጂ ቀዳም ከዓ ዋላ ክንሕግዞም ኢልና እቲ ዝደቀስና፣ ኖ ኖ፣ እዚ ናይዛ ስራሕ እዩ፣ እዚ ኸ ናይ ከምዚ ስራሕ፣ ኩሎም ከምዚ እንታይ ማለት እቲ ስራሕ ተመቃቂሎም ነናቶም ስራሕ ኣለዎም። ዋላ ኣብቲ መግቢ መን ሎሚ ሳላት ትገብር፣ መን ጣውላ ተዳሉ፣ መን ትሓፅብ፣ መን ኩሉ ሶ ፕሮግራም ድዩ። ሕጂ እቲ ምቅርራብ ናቶም ዝረኣኽዎም፣ እቲ ብሓንሳብ ኮንካ ምውዓል፣ ብሓንሳብ ኮንካ ምድቃስ፣ እዚ ዓርቢ ዓርቢ ኣላ ማለት እዩ። ሕጂ እቲ ኣቦ ዝመፀ ምፃእ ኣብቲ ግዜ እቲ ዝኾነ ፕላን እንዳይገብር እዩ። እሳ ናይ ፋሚሊ ግዜ ዝመፀ ይምፃእ፣ ዋላ ጋሻ ተኾንካ ንስኻ ዲኻ ክትመፆም ዘለካ እምበር ሰማይ ኮደኻን እዩ። ዝመፀ ተመፀኻ ጋሻ ተኾንካ ኣብራ ክትድቅስ። ሕጂ እዚ ነገር ዝርአ ዋላ ተኳል ሕጂ ሓንቲ ናብ ዩኒት ክትኣቱ ቀሪባ፣ ናብ ክሳይ ክትኣቱ ቀሪባ ኣላ ናብ ስጁ። እቲ ካይዶም ግን ሕጂ ዋላ ኣብ ትምህርቲ ዝሓተትዋ ዝኾነ ሕቶ ሓንሳብ ሓንሳብ ዘይተረዳእቶ ሕቶ ነቦኣ ትስደሉ። ከምዚ SMS መፂኒ እንታይ ማለት እዩ ትብሎ። ኣቦም ኩሉ እቲ ናይ ብዛዕባ እዚ ናይ ፖለቲካ ነፃ ኮይኑ ይዛረብ። ሕጂ እዚ እንታይ ኣሎ ሓንሳብ ሓንሳብ ከዓ ዋላ እቲ ብዘረባ እውን ክሳይ ክኸውን ይኽእል እዩ። ፕራክቲስ ግን ብሓንሳብ መኣዲ ትበልዕ፣ ብሓንሳብ ምድቅስ፣ ብሓንሳብ ኩሉ። ሕጂ እዚ ከምዚ ካብ ብጣዕሚ ምሻሎ ፅቡቅ። ብጣዕሚ ዳኒ ሓወይ፣ ምናልባት እቲኣ መደብ ተረኺበያ ክሰደልኩም እየ። ሓንቲ ፋሚሊ ኣለዉ፣ ኣነ ምናልባት ብዛዕባኦም ክኸውን ወይ ካልእ ኣይፈለጥኩን። ዳኒ ዝዛረብ ዘሎ ፋሚሊ ኣለዉ እንዳ ፈርኦን ዝበሃሉ፣ ብጣዕሚ ኣዝዮም ኣብነታውያን ፋሚሊ፣ ኣዝዮም ንብዙሓት ሰባት ክፀልዉ ዝኽእሉ። ሓደ መዓልቲ ግዜ ተረኺበ ናብዚ ክዕድሞም እውን እደሊ እየ። ከመይ ገይሮም እዮም ኣማዕቢሎሞ? ብዕድመ ንኣሽቱ እዮም፣ ከምዚ ዓበይቲ ኣይኮኑን እቶም ስድራ፣ ንኣሽቱ እዮም ብዕድመ፣ ግን ብጣዕሚ ኤክስትሪም ኦፐን ዝኾነ ነገራት ምስ ደቆም። እተን ደቆም ሕጂ ዓበይቲ እየን፣ ገሊአን 16፣ 17፣ 18 ዝበፅሓ ኣለዎም፣ ንኣሽቱ ከ ኣለዎም። ግን ልክዕ ከምዛ መሓዙቶም እዮም ምስተን ደቆም ዘዕልሉ። ኣነ ሓደ መዓልቲ ብጣዕሚ እየ ተገሪመ። ምስ ደቆምሲ ከምዚ ገይሮም ብዛዕባ ሴክስ፣ ብዛዕባ ሴክሹዋሊቲ ብግልፂ እዮም ዝዛረቡ። እተን ቆልዑ ሕጂ እቲ ናይ ወለደን ከምኡ ዓይነት ፍቕሪ ስለ ዘለወን፣ እቲአን ክልተ ኣሕዋት መሓዙት እየን፣ ካልእ መሓዙት የብለንን። ክልቲአን ብጣዕሚ ቤስት መሓዙት እየን እተን ቆልዑት። እሱ ሕጂ ካበይ መፅዩ? ካብቲ እቶም ስድራ ዝፈጠሩሎን ኣብ መንጎአን ዝፈጠርዎ ዝምድና እዩ። ኣይ ሆፕ ሓደ መዓልቲ ነፃ ኣብ ዝረኸብሉ ግዜ ኣምፅኤ ኣብዚ ከዛርቦም እየ፣ ከመይ ገይሮም ኣማዕቢሎሞ። ግን ብጣዕሚ እዮም ግልፂ፣ ብጣዕሚ እዮም ምዕቡላት። ኣብዚ ዕድመ እዚስ፣ ኣብዚ ባ እዋን እዚ ከምኡ ምስ ደቁ ዘዕልል ኢልካ ከተብል ኣይትኽእልን ኢኻ። እተን ቆልዑ ሕጂ ሰልፍ ኮንፊደንስ ኣለወን፣ ርእሰ ተኣማንነት ኣለወን፣ ድላየን ክዛረባ፣ ትምህርተን እንዳነፍዓ፣ ንኣሕዋተን ንሓድሕደን ኣብነት እንዳኾና እየን ዝኸዳ። ስለዚ ብጣዕሚ ከምኡታት ስድራ ቤታት ኣለዉ። ዳኒ ሓወይ ቴንኪዩ። ተስፋ ገብር ሓደ መዓልቲ ከዓ ናብዚ ሬድዮ ብርሃን እውን ኢንተርቪው ኣግቢረዮም ነይረ ኣብ ሬድዮ ብርሃን። እታ ሊንክ እንድሕር ረኺበያ ክሰደልኩም እየ ናብታ ግሩፕ። ኦኬ ዳኒ። ኣብሲ ኣባ ከለኻ እዚኣ መፅሓፍ ፅቡቅ ኮይና ረኺበያ ማለት እዩ። ዶክተር መሰረት ትበሃል እያ ክሳብ ገይራታ። ብዛዕባ እቲ እንታይ ዝበሃል እዚ ስጋዊ ርክብሲ ብዙሕ ግዜ ፅንፅዋይ ጌርና ወይ ካብ ሓቂ ዝርሓቅ ጌርና ኢና ነግሮም። እዚኣ ግን እቲ ሓቂ ስፔሻሊ ምስ ደቅና ምስ ቲኔጀር ኣብ ኢቤ ኣላትና ወይ ድማ ድሕር ክትደሊኹም ከዓ ዋላ ብሓንሳብ ኮይና ቤሸለን ንገብራ ብትግርኛ። ብትግርኛ ድያ? እያ ብትግርኛ። ብዛዕባ ፅቦታ ዶክተር ብስራት፣ ዶክተር መሰረት ትበሃል ናይ ከምኡ ሓኪም እያ። ዋው፣ ሱፐር ሱፐር። ቴንክ ዩ ዳኒ። ቴንክ ዩ። ኦኬ፣ የቐንየልና ዳኒ ሓወይ ብጣዕሚ። ምዕራፍ። ምዕራፍ። ሄሎ ፌቤ፣ ብጣዕሚ እየ ዘመስግነኪ፣ ብዙሕ እየ ዝመሃር ዘለኹ ካባኺ። ግን ሓንቲ ክሓተኪ ደለሲ ብዛዕባ Gebärmutterhalskrebs ምሽ ኣሎ፣ ኣብ ክታበት ትወስድ ኢኻ ምሽ ኣብ 13 ክሳብ 19 ዓመት። እንድሕር ኣፍልጦ ኣለክስ፣ ኣነ ሓንቲ ስዊዛዊት እንዳ ነጊራህኒ፣ እንድሕር ኣፍልጦ ኣለክን ንእሽተይ ተትብልና ደስ ምበለኒ፣ መታን ከይሓልፈና ከይሓልፎም እቶም ስድራስ ክታበት ከይወሰድዎ እተን ደቂ ኣንስትዮ ክብለኪ ደልየ። ብዙሕ ብዙሕ ኣፍልጦ የብለይን። ኣሰው ብሓፍተይ እየ ዝፈልጦ። እተን ቆልዑ ንመፃኢ ከምኡ ዓይነት ክሬፕስ ወይ መንሽሮ ንኸይመፀን፣ እሱ ሕጂ ኣብ ብስጋዊ ርክብ ዝመፅእ እዩ። እቲ ዓይነት ኣብቲ ሃልስ ናይ Gebärmutterhals ናይ ማህፀን ክሳድ ድዩ ዝበሃል፣ ኣብኡ ዝመፅእ ዓይነት ካብቲ ቫይረስ ናይቲ ሰብኣይ ብስጋዊ ርክብ ዝመፅእ እዩ ኖርማሊ። ኣብኡ ንኸይመፀን ኢሉ ዝወሃብ ክታበት እዩ። ሕጂ ሓኻይም ብዙሕ ግዜ ለባ ገብሩ እዮም፣ እተን ኣዋልድ፣ ንኣሽቱ ኣዋልድ ሲ ክኽተብኦ ኢሎም ይላበዉ እዮም። ሓደ ሓደ ግዜ ክስታይ ይስማዕ፣ ከምዚ ንሓደ ሓደ ውሕዳት ግን ከምዚ ዝኾነ ሳዕቤን የምፅኣለን ይበሃል። ግን ኩሉ ክታበት ሳዕቤን ኣለዎ እንተ ደኣ ዘይሰማምዓካ ኮይኑ፣ ዋላ እዚ ናይ ኮሮና ሲ ኣለዉ ገለገሊኦም ሪያክት ዝገብሩ። ስለዚ ከምኡ ኣሎ ይበሃል። ከምቲ ካልእ ክታበት ከዓኒ ዝፃረርዎ ኣለዉ፣ ዝድግፍዎ ኣለዉ። ሶ ግን እንተ ደኣ ውሕስነት ትደሊ ኮይንካ፣ እታ ጓል ምስ ዓበየት ምእንቲ እዚ ዓይነት ሪስክ ከይህልዋ፣ ከምኡ ዓይነት መንሽሮ ንኸይመፃ ኢልካ ክተኽትባ እንድሕር ደሊኻ ሽዑ ክትገብሮ ኣለካ። ያ ሞር እውን ዶክተር ፋና እውን ኣብኡ ትገልፆ ትኽእል ትኸውን። ፌቤ ምናልባት ዶክተር ፋና ኮርስ ኣብ ትህበሉ እዋን እውን ክንሓታ ንኽእል ኢና። ያ genau ያ ኣሶ ዝፃረርዎ ኣለዉ፣ ዘይፃረርዎ ኣለዉ። ሕጂ ሓፍተይ ኣላ ንክልተ ደቃ ኣየክተበተን፣ ክታበት ኣይወሰዳን just because እሳ ብሓፈሽኡ ንክታበት ቁሩብ ትፃረር ስለ ዝኾነት። ግን ብሓፈሽኡ እያ እምበር ስለ ንዕአን ከይጎድአን ገለ ኢላ ኣይኮነትን። ገሊኦም መብዛሕትአን ግን ይገብርኦ እየን፣ ምክንያቱ ድሓር ምእንቲ ከምኡ ዓይነት መንሽሮ ከይመፀካ። ምክንያቱ እሱ እንድሕር መፂኡካ መንሽሮ ሕማቅ እዩ። ክሬብስ ተድሊ ኮደር ክቐትለካ ክእል። ዳኒ ናይ ዓንተ ወይ ድያ? ናይ ዓንተ ወይ ተዘይኮይና ከዓኒ ኢድካ ሓፍ ኣቢልካ ኣለካ እሞ እንታይ ይብሉ ኣለዉ? ኣበይ ንረኽባ እታ መፅሓፍ ይብሉካ ኣለዉ። ኣብ ቻት ከምኡ ኢሎም ፅሒፎም ኣለዉ። ተዓፅያ ኣላ፣ ተዓፅያ ኣላ ዳኒ። ደሓን ዋላ ቁፅሪ ክፅሕፍ ከሎም እሞ ኣብ ኢበይ ይረኽባ ክኽእሉ እዮም። ኢበይ ኣብ ኦንላይን ሾፕ ተዘይኮይኑ ኸ ዋላ ይርከቡን እሞ ደሓን ብሓንሳብ ኮይና ቤሸደት ንገብራ። ኦኬ ፅቡቅ። ናፃ እታ እሞ እንተኽኢልካ እባ ቁፅሪ ከግደፈልና ዳኒ፣ ይቕሬታ። ኦኬ ዳኒ ፀሓፈሎም እሞ ንቁፅርኻ፣ ድሓር ኣብዚኣ ተፅሒፍካሎም ካብኡ ወሲዶም ክድውሉልካ ክእሉ እዮም። ቴንክ ዩ ዳኒ ሓወይ። ኣራይ ካልእ ኣለና ዲ ሓሳብ ሕቶ ወይ ተወሳኺ ሓሳብ እንድሕር ኣልዩ ኮይኑ፣ ኣለዋና ገላ 20 ደቂቕ። ኩሎም ቪድዮ ኣይወልዕዋን እዮም። ያ ሰማዕክ ኣለኹ ሳቢ። ኣራይ ኣነ ከዓ ንእሽተይ ሓሳብ ኣላትኒ ብዛ ናይ ፌቡ፣ ማለት ሲ ድምልኦ የብለይን ግን ንምድናቕ ዝኣክል እየ። ቀሊል ኣይኮነን ማለት ነቲ ኣብቲ ሕብረተሰብና ሲ ቁሩብ ክብደት ስለ ዘለዎ፣ እንደገና ካብቲ ኣመፃፅኣና ምስቲ ባክግራውንድ ናትና ብዙሕ ማለት ሲ ብግልፂ ኮይኑ ዝነግረካ ወላዲ ከምቲ ትብልኦ ዝነበርክን ኣይነበረን። ዝፈለጥናዮ የለን፣ ግን ብተመክሮ ጥራይ እናፈለጥካዮ ስለ ትኸይድ፣ ሎሚ ግን ግልፂ ኮይና ነንሕድሕድና ክንዘራረበሉ እሞ ዝበዝሓ ከዓ ደቂ ኣንስትዮ ቆልዑ ስለ ዘለወአን እተን ኣዴታት ብፍላይ ክሕገዛ ስለ ዝኽእላ፣ እቶም ኣወዳት እውን ንባዕሎም ክፈልጡ ስለ ዘለዎም ናይ ብሓቂ ፅቡቅ ኣርእስቲ እዩ። ግልፂ ኮይንና እንድሕር ተዘራሪብና ንሕና ዕቤት ክንረክብ ንኽእል፣ ደቅና ዕቤት ክረኽቡ ይኽእሉ። እቲ ዓመፅ ዝበሃል ድዩ እቲ ፀገማት ዝበሃል ድዩ እንዳተኣልየ ክኸይድ ስለ ዝኽእል፣ እቲ ኣፍልጦና እንዳዓበየ ስለ ዝኸይድ ናይ ብሓቂ ንፌቡ ድዩ ንዓኺ እውን ናይ ብሓቂ የመስግነክን። ብጣዕሚ ፅቡቅ ፕሮግራም፣ ናይ ብሓቂ ፅቡቅ ኣርእስቲ፣ ሰፊሕ እዩ። ካብዚ ንላዕሊ እውን ክንዛረብ ምኽኣልና፣ ምናልባሽ ግዜ ክሓፅረና ስለ ዝኽእል ተዘይኮይኑ እምበር ናይ ብሓቂ ብኣወንታ ዝግለፅ ኣርእስቲ እሞ ቴንክ ዩ። የቐኒልና ሳቢ፣ ብጣዕሚ የቐኒልና። ዳኒ ፅሒፍዋ ኣሎ እታ ቴሌፎን ናምበር ኣብታ ቻት ፅሒፍልና ኣሎ። ካብኣ ወሲድኩም ክንድውለሉ ንኽእል ኢና። መፅሓፍ ኣብ ዝደለናሉ እዋን ክንሓቶ ንኽእል ኢና ማለት እዩ። ተወሳኺ እንድሕር ኣለና ኮይኑ ኣብዚ ናይ ሎማዓንቲ ዝወዓለ ሓሳባት ምናልባት ኣነ ንእሽተይ ክውስኻ ዝደሊ ኣብ ስራ ኣብ ብዙሕ ፀቕጢ ኣይገበርኩን ነይረ። ኣብቲ ነቶም ቆልዑ ክንዛረቦም ከላ እንደገና ክደግማ ዝደሊ ሲ ፆታዊ ርክብ ይኹን ዋላ ፆታዊ ኣርእስትታት ከም ሕጂ ምዕራፍ ክትሓቶ ዝፀንሐት ንኣብነት እዚ ናይ Gebärmutterhalskrebs ወይ ከዓኒ ፆታዊ ርክብ እንታይ ማለት እዩ፣ እንታይ ስምዒት የምፅኣልካ፣ ብዙሕ ነገር ሲ ምስ ታሕጓስ ምስ ፍቕሪ ኣምላኽ ንዓና ከሕጉስ ኢሉ ከም ዝፈጠሮስ ክንነግሮም ኣለና። ከምዚ ጥራይ ብግዚኡ ጥራይ ይኹን እምበሪ ከምዚ ሕጂ እንታይ ይብሉ etwas Grusiges ገለ ከምዚ ሕማቕ ነገር ኣይኮነን፣ ረሳሕ ነገር ኣይኮነን። ረሳሕ ተዝኾን ኣምላኽ ኣይምፈጠሮን ነይሩ። ስለዚ ከምዚ ብኣወንታዊ ዓይኒ ንክንዛረበሉ ንሕና ከማንሲ ከም ንሕጎስ ብዕኡ እንተ ደኣ ሓቂ ኮይኑ ንሕስ የብልናን፣ ግን ከም ንሕጎስ ንዓና ከማን ከምዚ it's not just a duty፣ ከምዚ ፕሊኽት ጥራይ ኣይኮነን ኖ። እንታይ እዩ ዝበሃል ፕሊኽት? ከምዚ ግዴታ ኣይኮነን። ከምዚ ከም ንሕጎሰሉ ምስ ፍቕዲ ዝተተሓሓዘ ምዃኑ ያ ብከምኡ ዓይኒ ክንገልፀሎም ጽቡቕ እዩ። ጥራሕሲ መዓሰይን ምስ መንን ትገብሮ ያ። Und ከምዘይ ምልጠካ ከምዚ ናይ ግድና ብ14 ዓመት ክትገብሮ ኣለካ፣ 16 ክትገብሮ ኣለካ ማለት ኣይኮነን። ስጋዕ ትኣሪ ስጋዕ ትመውትሲ ሕጊ እንዳልካ ክትከይድ ትኽእል ኢኻ ትብል። ኖ ማለተይ ሲ ዋላ ምስ 18 ድዩ 19 ጌርካ ዋላ ከከም ፋሚሊኻ ገሊኦም ኣሎ። ሕጂ እንታይ ይበሃል ኣብ ናይ WHO ሰለስተ ዓይነት መግለፂ እዩ ዝህቦ ንሴክስዋሊቴት ከመይ ክትነግር ኣለካ። ሕጂ ገሊኦም እንታይ ኣብ ኣሜሪካ ምናዳ ንኣብነት ሕጂ ሞር እንታይ እዩ ስጋብ ርክብ ዳርጋ ክትፍፅም የብልካን ስጋብ ትምርዓው፣ ከመይ ጌርካ ንዕኡ ትፃወሮ ገለ ዓይነት እዩ ኣብኡ ዘድሃበ እዩ። ኣብ ናይ ኤሮጳ ከዓኒ ኣንፃሩ እዩ። ከምዚ ናይ ግድን ክትገብሮ የብልካ ማለት ዘይኮነሲ ሰልፍ ዴቨሎፕመንት፣ ነፍስኻ ከመይ ጌርካ ተማዕብል፣ ድሌትካ ከመይ ትፈልጥ፣ ኣብ ስጋዊ ርክብ ክትበፅሕ ከለኻ ሲ ምእንቲ እቲ መጀመርታ ክትገብሮ ከለኻ ሓጎስ ክፈጥረልካ፣ ርግፀኛ ንክትከውን፣ ነፍስኻ ኣሚንካ ክትኣትዎ ገለ ሞር ዝደፍኡ። ሕጂ ኣብዚ ውሽጢ ብዙሕ ኣረኣእያ ናይ ፋሚሊ ኣሎ። ኣብዚ ከምዚ ተኮይኑ ኣብዚ ከምዚ ንሕና ከዓ ኣብ ገለ ኣለና ማለት እዩ። ስለዚ ናትና መርገፂ ፈሊጥና ግን ቅድሚ መርዓ ዲኻ ንብሎ I don't know ነናቱ ኣለዎ ወደር ቅድሚ መርዓ ትግበር ዲኻ ትብሎም፣ ግን እቲ ኣገዳሲ ዝኾነ ምስ ኣወንታዊ ነገር ዝተሓሓዘ ምዃኑ፣ ታሕጓስ ከም ዘለዎ፣ ፍቕሪ ከም ዘለዎ፣ ኩሉ ግዜ ሓደ ዓይነት ከም ዘይከየድ፣ ሓደ ሓደ ግዜ ደስ ከም ዘይብለካ፣ ሓደ ሓደ ግዜ ከም ኩሉ ግዜ ከም ዘይኮነ ነፃ ኮንካ ሲ ክትዛረበሉ ኣለካ ምእንቲ እቲ ሰብ እቲ መንእሰይ ፈሊጡ ንክኣትዎ። Thank you ፌቤ። ምዕራፈ ናይ ዓንተቦይ ድያ ናይ ሕጂ? ኖ ኖ ናይ ዓንቶ እያ። ናይ ዓንተቦ እያ። ኦኬ ኣለኩም ተወሳኺ ገለ ድምፂ ሰሚዐ ነይረ። ማክዳ ኣላ ናይ ዓንተቦይ ድያ ናይ ሕጂ? I don't know። ማክዳ ናይ ዓንተቦይ ድያ ናይ ሕጂ? ናይ ሕጂ እያ፣ ናይ ሕጂ ኣብ ሳራ ኦኬ ማኪ ኦኬ። ፌቢ ነዛ ዝሓታ ሕቶ እኳ ምስ ትዛረበ ዘለኺ ትኸይድ ኣይትኸይድን ቁሩብ እንዳተጠራጠርኩ እየ። ብዛዕባ እዚ ፆታዊ ኣብ ወድን ጓልን ዘሎ ንደቅና ከመይ ጌርና ንገልፀሎም ዲ ክትዛረብ ፀኒሕኪ? እዛ ኣብ መንጎ ከምዚ ኣብ ትምህርቲ ሲ ፍራይቬሊክ እዩ ወዲ ምስ ወዲ ጓል ንጓል ከምዚ ክትከውን ገለ ኢሎም ምምህርዎም እዮም ዝብል ይሰምዕ እየ። ምክንያቱ ደቂ ገና ንኣሽቱ ዘለዉ ከምኡታት ስለ ዝሰምዕ ሕጂ እዚ ሲ ከመይ ጌርና ክነረድኦም ንኽእል? እዚኣስ ዓባይ ግድል እንድያ ዘላ። ሕጂ እዚኣስ ከመይ ጌርና ኣብቲ ደገ ሰሚዖሞ ዝመፁ እውን ድብልዎምን ኣብ ገዛ ከዓኒስ ምዚ ሕጂ ክንመሃሮ ፀኒሕናስ ከመይ ጌርናስ ኣተሓሒዝናስ ነረድኦም ወይ ንምህሮም ከመይ ጌርና ንምክቶ እየ ክሓተኪ ደልየ። Thank you። Thank you ማኪ። ትማሊ ስለ ዘይነበርክ እምበር ትማሊ ፅቡቅ ጌራ ኣስፊሓ ገሊፃታ እንድያ። ትማሊ ኣጋጣሚ ነበርክን ግን ሕጂ ከዓ ክትደግማ እያ። ሶሪ ሶሪ። ኖ ኖ ፀገም የብሉን። ድሓን ሕፅር ኣቢልኪ ድሓነይ። ኣሶሲሶ ኣብ ትምህርቲ ከም ትምህርቲ ማለት ኣብዚ ናይ ኣፍክለሩንግ ዝበሃል ምናልባት ክገልፁሎም ይኽእሉ እዩ። ኣብዚ ዓዲ ሲ ሰብኣይ ምስ ሰብኣይ ሰበይቲ ምስ ሰበይቲ ክኸዱስ ከምዚ ቅቡል ምዃኑ፣ ከምዚ ኣድልዎ ክትገብረሎም ከም ዘይብልካ፣ እቲ ሕጊ ክኽልክሎም ከም ዘይክእል ክገልፁሎም ይኽእሉ እዮም። ኖርማል ምዃኑ ከምዚ ኣድልዎ ክትገብሮም የብልካን፣ ከም መሰል ኣለዎም ፍቕሮም ንክገብሩ ከም ሰብኣይን ሰበይትን ንሳቶም ከዓ ክብልዎም ይኽእሉ እዮም። ኣብ ትምህርቲ ከም ትምህርቲ ኣብ ከምዚ ዝብለኪ ዘለኹ ከምዚ ዓይነት ትምህርቲ ክለዓል ከሎ ኣብኡ ከእትውዎ ይኽእሉ እዮም። እቲ ትማሊ ኣነ ዝበልክዎ ወይ እቶም ካልኦት ከማን ርእይቶኹም ክትቡ ትኽእሉ ኢኹም። ነቲ ንሕና ኣብ ገዛና ንሕና ክንምህሮም ዘለና እንታይ እዩ? ኣብዚ ዓዲ ቅቡል ምዃኑ ከም ሰብ መጠን ከም ሰብ ንሕና ክነኽብሮም ከም ዘለና ክንፀርፎም ከም ዘይብልና፣ እቲ ግብሪ ዝገብርዎ ንሕና ዘይንቕበሎ እንድሕር ኮይንና ንሕና እቲ ግብሪ ኢና ዘይንቕበሎ። ብመፅሓፍ ቅዱስ መጠን ድዩ ብባህሊ ድዩ ዋትኤቨር ንሕና እዚ ናትና ንሕና ኣይንቕበሎን ኢና። ግን ንሳቶም ከም ሰብ ኣይንፀልኦምን ኢና ከም ሰብ ኦደር ኢልናሲ ክንገልፀሎም ኣለና ነቶም ቆልዑ፣ ምእንቲ ድሓር ደገ ምስ ወፁ ዝኾነ ነገር እንተ ደኣ እዚኦም ክፉኣት እዮም፣ እዚኦም ኖርማል ኣይኮኑን፣ እዚኦም ገለ ኢልናዮም፣ መብዛሕትኦም ገይ ከዓኒ ተትሪኦም ጥዑያት ሰባት እዮም፣ ብጣዕሚ ለዋሃት ሰባት እዮም። ሶ ክረኦም ከለዉ ሽዑ እንታይ እዮም ዝብልዋ? እዚኦም ደኣ ጥዑያት እንድዮም፣ ስድራ እዮም ዘይፈልጡ ክብሉ እዮም። ስለዚ ካብኦም ንላዕሊ ፈሊጥካስ ከም ሰብ ንቕበሎም ኢና፣ ንፉዓት እዮም። ፖለቲከኛታት ኣለዉ፣ ስፖርተኛታት ኣለዉ፣ ናይ ቲቪ ሞደራተር ኣለዉ፣ ጋዜጠኛታት ኣለዉ። ኣብዚ ዓዲ ቅቡል እዩ። ግን ንሕና ካብኡ ስለ ዘይመፃና ንሕና ናትና ባህሊ ድዩ ናትና ርእይቶ ከምዚ ኢልካ ነቶም ቆልዑ ክትገልፀሎም ትኽእል ማለት እዩ። ተረዲኡኪ? ኣብ ቤት ትምህርቲ ግን ክሕስብሎም ኣይክእሉን እዮም። ኦኬ፣ ቴንክ ዩ ብስረይ፣ ቴንክ ዩ ኣብስሪ። ኦኬ ማኪ፣ ቴንክ ዩ ፌቢ። ሰናይት ኢድካ ሓፍ ኣቢልክ ኣለኺ፣ መፀኪ ነፃ። ንሰናይት ኢዳ ሓፍ ኣቢላ ኣላ እሞ። ሰላም ሰላም ሰላም፣ ከመይ ኣምሲኽን ውዒልክን? ሰላም። ኣብዛ ናይ ሕጂ ሓሳብ ንእሽተይ ክህብ፣ ብጣዕሚ ፅቡቕ መደብ እዩ ብኩሉ፣ ካብኡ እኳ ዝውስኾ የብለይን። ኣዝዩ ብሉፅ፣ ተባረኻ ኩልኻትክን። ኣብዛ ናይ ሕጂ ግን ከመይ ጌርና ንደቅናሲ ክንነግሮም ወይ ከዓ ከነረድኦም ንኽእል ኢላ ዝሓተተት ሓብትና ንእሽተይ ክብል፣ መጀመርያ ንደቅና ከም ክርስትያን መጠን ፍርሃት እግዚኣብሄር ኢና ከነእትወሎም ዘለና። ምክንያቱ መጀመርታ ጥበብሲ ፍርሃት እግዚኣብሄር ማለት እዩ። በዚ ነገር እዚ ኢና ቻለንጅ ክንገብሮም ንኽእል እምበረይ፣ ኣብኡ ዝሰምዕዎን ዝዛረብዎን ኩሉ ነገር ኩሉ ብኣእምሮና ክንረድኦም ኣይንኽእልን ኢና። ምክንያቱ ካብኣቶም ሓደ ወይ ሓንቲ የዕሩኽቶም መሓዙቶም ክኾኑ ይኽእሉ እዮም፣ ንደቅና ማለት እዩ። እንድሕር ሕጂ ነዚኦም ሲ ኣይትቕረብዎም ክንብሎም ኣይንኽእልን ኢና፣ ምስኦም ኣይትኺዱ ክንብሎም ኣይንኽእልን ኢና። ግን በቃ እግዚኣብሄር ሲ ዘይፈትዎ ነገር ከም ዝኾነ፣ እቶም ብከምኡ ነገር ዝኸዱ ከዓ እንታይ ዓይነት ነገር ክገጥሞም ምዃኑ ካብ ብንእሽትኦም ከነረድኦም ክንክእል ኣለና። እዚ ናህና ዋጋስ ክንከፍል ኣለና። በቃ ሕጂ እቲ ዘረድእ እግዚኣብሄር እዩ። ክርድኦም ድዩ ኣይክርድኦምን ንሕና ምንጋር ጥራይ እዩ ሓይልና ማለት እዩ። ሕጂ ቁርብ በዚ ነገር እዚ ከዓ መንፈሳዊ ነገር ከነተኣታቱን ንደቅና ብከምኡ ቁርብተይ ክንድግፎም ንገብር ማለት እዩ። የቐንየለይ፣ እዚኣ ጥራይ። Thank you ሰኑ። Okay, thank you ሰኑ። ኦኬ፣ ናፃ። ኦኬ፣ ኣነ ከዓ ኣብዚኣሲ ኣብ ደቀይ ዘጋጠመትኒ ክነግረኩም፣ ምናልባሽ ትሕግዝ ትኸውን ኢለ። ደቀይ ስካውት ይገብሩ እዮም። ኣብቲ ስካውት መሃሪኦም ሓደ ከምኡ እዩ ነይሩ ማለት እዩ። ኣጋጣሚ ይመፅእ እሞኒ ክሰዓዓምርዮ ወደይ ገሪምዎ ድዩ ደንፂዎስ በቃ እንታይ ክብለኪ ከም ገለ ኮይኑ ማለት እዩ። ደው ኢሉለይ ምሸት ምሸት ድውለሎም እየ ዳሃዮም ክፈልጥ። እዚ ሽዑ ግን በቃ ንማማ ግድን ክረኽባ ኣለኒ ኢሉ ደው ኢሉለይ፣ ኣብ ዘይ ሰዓቱ ደው ኢሉለይ ማለት እዩ። ሾክ እዩ ኮይኑ ንዕኡ፣ ቅድሚ ሕጂ ሪኡ ስለ ዘይፈልጥ ማለት እዩ። ካብኡ ኣነ እንታይ ኢለዮ፣ ኣዚ ወደይ፣ ንሕና ኦርቶዶክስ ኢና ኢለዮ። ብኦርቶዶክስ ሃይማኖትና ኣይፍቀድን እዩ፣ ከም ሓጢኣት እውን እዩ ዝረአ። ግን ኣብ ካልእ ሃይማኖት ነናቶም ርእይቶ ስለ ዘለዎም መሰል እውን ስለ ዝኾነ መሰሎም እዩ። እዚ ማለት ግን ፅቡቕን ክፉእን እዩ ክብለካ ኣይደፍርን እየ። ግን ሓንቲ ኣብነት ክህበካ ኢለዮ። ሓደ ዓርክኻ ሽጋራ ደስ ዝሰቲ እንተኾይኑ እቲ ግብሩ ኢኻ ትፀልኦ እምበሪ ንዑ ክትፀልኦ የብልካን። ድሓር ሽጋራ ክሰቲ ከሎ እሱ ኣብ ጥቕኡ ኣይትኹን፣ ምክንያቱ ንዓኻ እውን ብተመሳሳሊ ሳዕቤን ስለ ዘምፅኣልካ ካብኡ ክትርሕቕ ኣለካ። ድሕሪ እሱ ወዲኡ ናቱ ክስታይ ንምዃኑ ግን ነቲ ግብሩ ኢኻ ክትፀልኦ ዘለካ እምበሪ ንዕኡ ክተወግዶ የብልካን። ሕጂ ምናልባሽ እሱ ተጋጊኡ እዩ ትኽክል እዩ ኣይብለካን እዩ። እሱ ናቱ መሰሉ ስለ ዝኾነ ኣብቲ መሰሉ ኣሚንካ እስኻ ከም ሓደ ሰብ ከም ሓደ ሰልጣኒ ኣብቲ ንዓኻ ዝገብሮ ነገራት እንታይ ጉድለት ርኢኻሉ፣ እንታይ ፀሊካ ኢለዮ። በቲ ዝገብረልኩም ናይ ስካውት ነገር ዘጉደለልካ ነገር ኣሎ፣ ከምኡ ብምዃኑ ንዓኻ ዝፀልወካ ነገር ኣሎ ድዩ ገለ ኢለዮ። ኣይ ኣይፀለወንን፣ ግን ከምዚ ክሪኦ ከለኹስ ከምዚ ስዲ ኮይኑ ተሰሚዕኒ ኢለኒ። ኖ ከምኡ ይኮነን፣ ከምዚ ከምዚ ከረድኣካ ኢለ ገዛ ምስ መፀ ብዝያዳ ኣረዲእዮ ማለት እዩ። ሕጂ ኣብ ኢንተርኔት ደልየ ከዓኒ እንታይ ሳዕቤናት ኣለዎ፣ ከምዚ ዓይነት ሰባት ኣብ ጥዕንኦም ዘምፅኣሎም ሳዕቤናት ክህሉ ይኽእል እዩ የሎ እንዲ ገለገለ ትረክብ ኢኻ። ሕጂ ከምዚ ዓይነት ሳዕቤናት ክህሉ ይኽእል እዩ። ግን ሓንቲ ንዕኡ ዘእመነቶ እስኻ ኣብ ሂወትካስ ክትወልድ ትደሊ ዶ ኢለ ሓቲተዮ። ያ ኣነ ማማ ፋሚሊ ክህልውኒ ይደሊ እየ፣ ቆልዑ ክህልውኒ ይደሊ እየ። ሕጂ ቆልዓ ክህልወካ እንተደሊኻ ወዲ ምስ ወዲ ክምርዖ የብሉን ፋሚሊ ክቕፅል እንተኮይኑ፣ ጓል እውን ምስ ጓል ክምርዖ የብላ ፋሚሊ ክምርዖ። ሕጂ ክተረድኦም ኢኻ ዘለካ እምበር ፎ ሓጢኣት እዩ እዚ እንተልካዮ ሓጢኣት እንተኮይኑ ከመይ ብዙሓት እንዳበዝሑ እውን ይኸዱ ስለ ዘለዉ ሕጂ ንዓቶም ጋን ይኾኖም። እስኻ ኣብዚ ገለ ትብሎም፣ ካልእ ሰብ ከዓ ኣብ ካልእ ገለ ይብሎም። ሕጂ እቲ ሓሳቦም ፍርቂ ፍርቂ ይኸውን እሞ ንመን ከም ዝኣምኑ የብሎም። መርትዖታት ሂብካ ግን ልክዕ ከምታ ናይ ሽጋራ ድሃብክዎ ኣነ ዓቕመይ ስለ ዝኾነት እታ ናይ ሽጋራ ሂበዮ ማለት እዩ። ከምኡ ከዓ እቲ ሰብ በብዓቕሙ ከምኡታት ኢሉ ክነግሮም ኣብዚ ኢታት ከዓ እቲ ዘሎ ኩነታት ሓባቢእና ዘይኮነስ ብትኽክል ነጊርናዮ ከመይ ከ ክከላኸልዎ ይኽእሉ፣ ሳዕቤኑ እንታይ እዩ፣ እዚኢታት ኢና ክንነግሮም ዘለና እምበሪ ቁሩብ እዚኣ ተጋጥመን ስለ ዝኾነት እያ። ብጣዕሚ የቐኒልና። ኣዝዩ ኣገዳሲ እዩ። የቐኒልና። ወዲእና ኢና። ናይ መወዳእታ ሓንቲ ደቂቃ ኣላትና። ዝናብ ኢድካ ሓፍ ኣቢልክ ነርክ መስለኒ። ዝናብ ዕድል ክበክ እሞ ብኣ ክንዛዝም። ተዓፅያ። ኦኬ። እውይ ይቕሬታ ይቕሬታ ይቕሬታ። እታ ኣብ ሓሳበይ ዝነበረት ሲ ናፂ ስለ ዝገለፀታ እቲ ውሽጠይ ስለ ዝረኸበቶ ሲ ተመይሰ ኣውሪደያ። እቲ ሓሳባት ግን ከምኡ ተመሳሳሊ እዩ ነይሩ ናተይ ናይ ሂወተይ ተመክሮ እሞ በቃ እንድዕ ምሳይ ድያ ነይራ ገለ እየ ክብል ከምኡ ዓይነት ተመሳሳሊ ክስታይ ሂባ ናይ ጓል ያላትኒ ጓል 10 ዓመት ሲ ኩሉ ግዜ እቲ ኣረኣያናስ ከምዚ ሓጢኣት እዩ ፍንፉን እዩ ገለ ኢልና ኣይኮንናን ንነግራ ነዚ ናይ እዚ ነገራት እንዳበዝሐ ዝኸይድ ዘሎ ማለት እዩ። እንታይ ዳ ኢና ንብላ ማለት ከምዚ ከምቲ ዝበለቶስ ወለዶ ከም ዘይቅፅል ስድራ ቤት ክንከውን ከም ዘይንኽእል ግን ሰብ ሰብ ምዃኑ እግዚኣብሔር ሲ ንኩሉ ሰብ ከም ዝፈትዎ እግዚኣብሔር ድማ ንሰብ ከም ዘይፀልእ ወላ ነቲ ብዙሕ ጌጋ ድገብር እንዲና ንነግራ ነርና። ከምኡ ኣብ ትምህርታስ ረኪባ ሪኦም ፊልም ድዮም ሪኦም ወላ ሰብ ድያ ሪኣ ኣይፈልጥን እየ። ሓደ ወዲ ወዲ ከዓ ሞስሊም እዩ ከምኡ ከምዚ ሰንቢዱ ሰንቢዱስ ኡፍ እግዚኣብሔር ክፀልኦ እዩ ሓጢኣት እዩ ገለ ኢሉ በቃ ከተረድኦ ኣይከኣለትን። እግዚኣብሔር ኣይፀልእን እዩ ይፈቱ ጥራይ እዩ በቃ ይፈቱ ክፈቱ ጥራይ እዩ ዝኽእል ክፀልእ ኣይክእልን እዩ ንሱ በቃ ይፈቱ እዩ። ግን ምናልባሽ እቲ ስራሕ ሕማቕ ይኸውን ምናልባሽ ወለዶ ኣይቅፅልን እዩ ገለ ኢላስ ብጣዕሚ ተጨኒቓ መፅያ ኣብ ገዛ ከረድኦስ ኣይከኣልኩን። ንኣዲልስ ብኸመይ ከረድኦ ይኽእል? እሱ ኣብ ርእሱስ ሓጢኣት ኢሉ ካልኣይ ከዓ ፀሊእዎም ነቶም ከምኦም ሰባት ገለ ኢላትና እሞ መሰረቱስ መረዳእታ እዩ። ኣብ ገዛስ መረዳእታ እዩ ብዛዕባ ዘለካ ኣረኣያ ኣብቲ ነገር ሲ እንታይ ዓይነት ሜላ ክትጥቀም ኣለካ እዩ እምበረይ ቆልዑት ይርድኦም እዩ ይሓልፉ ከማን ልዕሌኻ ይሓልፉ ቅድሚት ይኸዱ በቃ ምሸሎ ዘይገመትካዮ ማዕረ እንታይ ሓቲታትኒ ደንጊፃትሎም ምሽ ደኣኒ ከምዚ ዕቑር እንትን እንታይ እሞ ክብሎ እየ ብትግርኛ ዘርኢ ወሲድካ ገለ ምፍራይ ምሽ ኣሎ ከምኡ ክጥቀሙ ይኽእሉ ይኾኑ ትብለን ከምኡ ገይሮም ክወልዱ ዶ ይኾኑ ትብል እሞ ሕጂ ቆልዑት ብጣዕሚ ካባና ስለ ዝዓቢ ርእሶም ኣይ ምሻሎ ይቕድሙና እዮም ኣይንበፅሖን ኢና። ያ ይሰምዕዎ ይሰምዕዎ ገለ ንዝመፅእ ዘሎ 20 ዓመት ከምኡ ብዙሕ ቆልዑ ከምኡ ክህልዉ እዮም ብከምኡ ዝተወለዱ። ያ ቴንክ ዩ። ያ እታ መሰረታዊት ነገር ሲ ኣባና ቅቡል ኣይኮነን። ንሕና ኣባና ኣብ ሕብረተሰብና ኣብ ሃይማኖትና ኣብ እምነትና ቅቡል ኣይኮነን። ንዕኦም ኣብኣቶም ግን ቅቡል እዩ ኢልካ ንዓኣቶም ብዝርድኦም መንገዲ ምርዳእ እምበር ከም ፍንፉናት እንድሕር ቆፂርናዮም ፅባሕ ንግሆ ንዓኣቶም እውን እንተ ደኣ ፈንፊኖሞም ምስ ዓበዩ ከምኡ እንድሕር ዓብዮም ክሕትቶምዎ ንኽእል እዩ። ብሕጊ እውን ሕተካ እዩ እንተ ደኣ ፈንፊንካዮ ወይ ከዓ ኣንፃር ናቲ ናቶም እምነት እንድሕር ከይድካ ንምባል ኢና። ፌቤ ብልቢ ኢና ነመስግነኪ። መደብና ክንዛዝም ኢና ሕጂ። ኣዝዩ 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 ኣገዳሲ ዝኾነ መደብ ኢኺ ኣቕሪብክልና። ንኩላትኩም ኣብዚ ሓሳብኩም ዝሃብኩም እዚ ምሳና ዘምሰኹም ኩላትኩም 53 ሰባት ብሓንሳብ ኣምሲና ኣዚና ኢና ነመስግነኩም። ኣብዚ መደብ እዚ ክቐርብ ኣለዎ ትብልዎ ኣርእስቲ እንድሕር ኣልዩ ኮይኑ ኣብቲ ናይ ዋትስኣፕ ግሩፕ ናይ ኤሪዙም ኣቲኹም ብዛዕባ እዚ ኣርእስቲ እንተንዛረብ እንድሕር ኢልኩምና ንሕና ከዓ ሰባት ደሊና ሰባት ነዚ ብዛዕባኡ ዘቕርቡልና ሰባት ኣቕሪብና ከነምፅእ ንኽእል ኢና ማለት እዩ። ደጊመ ንኩላትኩም ስለ ተሳትፎኹም ብልቢ የመስግን። ፌቤ ከዓ ስለ ተቐፃሊ ኣበርክቶኺ ደጊመ የመስግነኪ። ኣብ ዘዘለናዮ ሰላምን ጥዕናን ንዓና ንኩላትና ይኹን። ካብ ዘሎ ኩሉ ሕማማት እግዚኣብሔር ባዕሉ ይሓልወና። ሰናይ ቅነ። የቐኒልና።